بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ትኾኑ? ከመይ ቀኒኹም? ደሓን ዲኹም? ሰላም ክትህልዉ ተስፋ ይገብር። ድንጉይ መፅየ ኣለኹ። ሰላም፣ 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 ሰላም ኩልኹም። ከመይ ቀኒኹም? ከመይ ውዒልኩም ሓዲርኩም? ተጣፊእና፣ ብዙሕ ኣይተራኸብናን። መዓስ ኣትየ ነይረ እኳ ንእሽተይ ናይ ንግሆ። ሕጂ ከዓ ንእሽተይ ሓደ ሰዓት ዝኸውን ገለ ክንዕልል። ህላዊ ኩነታት ቃልስና ካበይ ናበይ ዝብል ኣርእስቲ፣ ኣብ ምንታይ ኣሎ፣ እንታይ ኣሎ፣ እንታይ ይበሃል ኣሎ። ያ፣ ሸር በልዎ። وعليكم السلام ورحمة الله وبركاته። ሸር ኣይትረስዑ ኢኹም። እና ሰላም ክብለኩም። እንደገና ከዓ እቲ ቃልስና ናበይ ይኸይድ ኣሎ፣ ከመይ ይኸውን ኣሎ፣ ሓደ ሓደ ነገራት ክንዕልል። ከምኡ ከዓ ሰለስተ ሰሙን ተሪፍዎ ኣሎ ረመዳን፣ ጾም ማለት እዩ። እንሻኣላህ ረቢ ጾምቲ ይግበረና። ጾይሞም ከዓ ረቢ ዝቕበሎም ይግበረና። ሰላም፣ ሰላም ኩልኹም፣ ሰላም፣ ሰላም። وعليكم السلام ورحمة الله وبركاته። ከመይ ኣለኹም? ያ፣ ስለዚ እሱ ከምኡ ተስፋ እንዳገበርኩ ንረቢ እንዳለመና፣ ያ፣ ብዛዕባኡ ክንዛረብ ኢና። ረመዳን እውን እንሻኣላህ ፕሮግራም ክህልወና ተስፋ ይገብር። ደሓን ይጽንሓና፣ ጸወምቲ ይግበረና። ምኽንያቱ ረመዳን ሓደ ካብቲ ኣገዳሲ፣ እወባ፣ እንተ ሓፍትና ክትኣትው ከላ ክንገርኒ ስለ ዝበለትኒ ከይርስዖ። ኣገዳሲ ማለት እዩ ንኹላትና። እስኪ ክትብለላ በላ። ኣሜን፣ ኣሜን። እወ፣ እንታይ ደኣ፣ ስጋብ ሽዑ ድማ ናይ ህዝብና ረቢ ኸይር የስማዓና። እንታይ ክንብል ኮይና፣ ብጣዕሚ እቲ ኩነታት ዝሕዝን ኩነታት እዩ ዘሎ። ኦኬ። ኣለኹ። ያ፣ ሰላም፣ ሰላም። وعليكم السلام ورحمة الله وبركاته። እወ፣ ማለት እቲ ኩነታት ዘሎ ሕጂ ብጣዕሚ የተሓሳስብ፣ ይሕዝን እዩ ናይቲ ዘሎ ኩነታት ብምሉኡ። شكرا، شكرا. منورين، أنتم منورين بوجودكم. እዚ ፌስቡክ እዩ ዝንውረካ። ንሕና ኣይኮናን። أنتم منورين بوجودكم. ስለዚ ኣብ ረመዳን ከዓ ስጋብ ሽዑ እንሻኣላህ ክኸፈት ተስፋ ንገብር ማለት እዩ። ማለት ኣይፍለጥን ናይ ረቢ ነገር። እቲ መንገዲ ተተኸፊቱ ህዝብና ብዙሕ ሓገዝ ስለ ዘድልዮ፣ ንኸምኡ ንኽበጽሕ ተስፋ ንገብር ማለት እዩ። እንሻኣላህ ናቱ ሰብ ረቢ ይግበረና። ያ፣ ክትድውሉ እውን ትኽእሉ ኢኹም። እስኪ። ያ፣ ሰላም፣ ሰላም። እወ፣ ትማሊ ናይ ደቂ ኣንስትዮ መዓልቲ ድማ ነይሩ ክነግረኩም። ቁርብትለይ ንሱ ከዓ ክንዝክሮ። ኣትዮ ኣለኹ ላይቭ፣ ሕራይ ዶ? እሺ፣ እወ፣ ኦኬ፣ ሕራይ። ሰላም፣ ሰላም፣ ኩልኹም ሰላም። እወ፣ ትማሊ ጠብዓን ናይ ደቂ ኣንስትዮ ብዓመት ሓንሳእ ኢትለይ ዝገብርዎ እንድዮም። ኣብ ናይ ደቂ ኣንስትዮ ዝኸበረለን ብዓመት ተባሂሉ እዩ። ግን የቐንየለይ፣ የቐንየለይ። መን ኢኺ? በላይነሽ። ኦኬ፣ حبيبتي። ያ፣ ኣለኺ ዲኺ? ተዊ ኢኺ። ደቂ ኣንስትዮ ሲ ኣብ ዓመት ይኽበረለን ማለት እንዲ ተባሂሉ፣ መሰልን ደቂ ኣንስትዮ ተባሂሉ። ኦኬ፣ ኣባ መጺኺ ዶ ንኢ? እንኳዕ ደሓን መጻኺ። እስኪ ከመይ ገይረ እየ ትእትወኪ ኣለዋ ድየ ካሜራ እዚኣ? ኦኬ። ከመይ ደኣ እስኪ ጽንሒ ቀይሮሞ ድዮም? እስከ ሰይድ እስከ vill du att du har ställt målgruppen offentligt? ኦኬ። Lägg till። እስከ ሰይድ ደልክ ኣለኹ። ናትክ ጽቡቕ ነይሩ። ሰላም ሰላም፣ ከመይ ቀኒኺ ዶሪ? ደሓን ኣልሓምዱሊላህ። ሰይድ ደልክ ኣለኹ። ኦኬ፣ ኣቲኸ ዶ? ሰሪሓ ማለት እዩ። ሰላም ሰላም። ይስማዕ ኣሎ ድምፅኺ? ድምፂ ይስማዕ ኣሎ? ንዓይ ይስማዓኒ ኣሎ። ብጣዕሚ ርሒቑ ኣሎ ናትኪ። ንዓይ ይስማዓንን ዘሎ ዳርጋ። ኦኬ። እስኪ ኣቕርብያ እታ ሽምኺ። ሕጂ ኸ? እስኪ በዚ ክፍትነኪ። ንዓይ ብጣዕሚ ርሑቕ እዩ ዘሎ ድምፅኺ። ሰላም ሰላም። እወ ይስማዕ፣ በዚ ይስማዕ ኣሎ። ኣባ ንዓይ ዳ ይጸቢቑ ዘይስማዓኒ ዘሎ። ደሓን ንዕኦም ግን ጽቡቕ ይስምዖም ኣሎ። ኣነ ከብል እየ ደሓነ። ኦኬ፣ ኣለኸ ዶ ኣባ? ኣለኺ? ኣለኸ ኣባ? ስማዕ ኣሎ ንዓኹም። ኦኬ ኣባ ሄዳ ምስለኒ። ዝኾነ ኮይኑ ስጋብ ትመፅእ ፅቡቕ ኣሎ። ኦኬ፣ እንታይ ይመስለኩም እዚ ናይ ደቂ ኣንስትዮ ኣብ ዓመት ሓንሳእ 8 ማርች እንዲ ዝኽበር? ኣነ እኳ ብዙሕ ታእሽሙ ኣይብለሉን እየ። ምክንያቱ ኣብ ዓመት ሓንሳእ ኢልካ ከምዚ ዝተፈላለየ ንሹም እዩ ዝግበር እምበር በቲ ፕራክቲክ ክትሪኦ ከለኻስ። መፂኺ ዶ? እዋ መፅእ። ይስማዕ ኣሎ ድዩ ወላስ ኣይስማዕን? ኣብኡ ይስማዕ ኣሎ። ንዓይ ከም ዝርሒቅክኒ እምበር ንዕኡ ፅቡቅ ኣለኺ። ፅቡቅ ይስማዕ ኣሎ። ኦኬ ኦኬ፣ ፅቡቅ። ጾም ዲኺ ዘለኺ? ፀርፊ የለን እዩ። ጾምኪ ኢኺ ዘለኺ ምሽ? ኣረ ንክትፃረፍ እየ፣ ክትፃረፍ እየ። እንታይ ፀገም ኣለዎ? እቲ ባዕለይ እንደ ዝጅመሎ። ፀርፊ ኖ ፀርፊ፣ ጾም ቀሪቡ እዩ። ናህና ናትኪ ድማ ጾም ኣለኺ። ተገልቢጡ እዩ ዘሎ ካሜራኺ። ኣሕመድ ዓብደልቃድር እንዴት ነህ? ሰላም ነህ? ደህና ነህ? እንኳን በሰላም መጣ ወደዚህ። ትግርኛ ነው ትሰማለህ? ትግርኛ ወይስ ምንድን ነው? ኦሮምኛ እኔም አልችልም። ኣይስማዕን? ኦኬ፣ ኣይስማዕን። ሕጂ ኣይስማዕን ዘሎ? አይሰማም? ወፂያ እኮ ኸይዳ። ናተይ ኣይስማዕን ዘሎ ሕጂ? እስኪ ንገሩኒ በጃኹም። በዚ ክሰምዖ። ድሕር ሰብ ኣትዩ ወፂሲ ፅቡቅ ኣሎ። ኦኬ፣ ከምኡ ይገብር እዩ። ፅቡቅ ኣሎ መስለኒ። እወ፣ እስኪ ፅቡቅ ኣሎ። ኦኬ፣ እሞ እንድዒ ከይዳ ኣላ ኣባ። ዝኾነ ኮይኑ ስጋብ ትመፅእ። ኣይስማዕን? ኦኬ፣ ኣይስማዕን። ሕጂ ኣይስማዕን ዘሎ? ኦኬ፣ ይስማዕ ኣሎ። ፅቡቅ። ሸር በልዎ ኢኹም እሞ ሸር ኣይትስነፉ። ያ፣ ኤኒወይ ስጋብ ትምለስ ክትድውሉ ትኽእሉ እንዲኹም። ያ፣ ክትኣትዊ ትደሊ ዲኺ? ክትኣትዊ ትደሊ በላይነሽ? ኣልጋነሽ እስኸ በላይነሽ። ኦኬ፣ ኣልጋነሽ መሲሉ መፀኒ። ያ፣ ሕራይ መዓረ የቐንየለይ። ብጣዕሚ ዘመስግነኪ። ይስማዕ ኣሎ። ኦኬ፣ ዝኾነ ኮይኑ እንታይ እዩ፣ ደቂ ኣንስትዮ ክበሃላሲ ኣብ ሓደ ሕብረተሰብ ብሓደ መዓልቲ ዘይኮነስ፣ ወፂኦ ዶ? እወ ወፂኺ። ሕጂ ካልኣይ ዶ ከብለልኪ? ብሓደ መዓልቲ ዝኽበር፣ ኦኬ፣ ሕጂ ፅቡቕ መፂ ኣሎ። ክኽበር ብሓደ መዓልቲ ዘይኮነ ዝግብኦ ሲ ሙሉእ ዓመት ትቐስነሉ፣ ሰላም ትረኽበሉ እዩ ክኸውን ዝግብኦ። ስለዚስ ይደጋግም ኣሎ እሞ እንድዕሉ ኣዋ ሰይደልክ ኣለኹ። ኣይመፀክን መስለኒ። ናበይ ደኣ ኸይዳ? ብሎክ ገይረኪ ከይከውን መቸም ተስፋ ገብር። እስኪ ወይ ጉድ፣ ብሎክ ገይረ ኣቱም ሰባት። እንታይ መዓት እዩ? ከምታ ናይ በቐዳማይ ኮይና ሕጂ ከዓኒ። ፅንሒ ኣለምየ፣ ሓንሳ ኢትለይ እሞ ንዓ ከእትዋ ብሎክ ገይረያ ከይተረዳእኒ። ወይ መከራ። ኣገዳሲ እንታይ ሽሙ ነይሩ ሲ? ብሎክ ኬሪንግ ኣበሎ፣ ብሎክ ኬሪንግ። እወ ሪኺ፣ ብሎክ ገይረኪ ከይተረዳእኒ። ኦኬ፣ ወፂኺ እተው እሞ ካልኣይ እንደገና ኣባ። ኦኬ፣ ቢለይ ኣለኹ ኣብዚ ከዓ። ዋይ፣ ገርም እዩ። ስሓቅ ዘለኻ? እዋ፣ ገርም እኳ እዩ። እስኪ እተዊ ካልኣይ ኣበባ። እዚ እሞ ክንድውለላ። ሃንሳ ኢትለይ። ኢምፖርታንት ዝኾነ ጉዳይ ክትዛረበሉ እውን ኣበባ ደልያ ስለ ዝነበረት በዚ ክብላ ደልየ። እዚ የለ ብድምፂ ዋላ በዚ ክንገብሮ ኢና። ኣበባ፣ እንታይ ኮይኑ ደኣ ንእዩ እስከ ካልኣይ እተዊ፣ ከም ናይ ብቐዳማይ ብሎክ ገይረኪ እንደገና መሊሰዮ ኣለኹ። ኣለዉ። እስከ ካልኣይ እተዊ፣ ካልኣይ እተዊ እሞ ንኢ። እሺ፣ ሓረት ፈትኒ። ኣለም ክንድውለልኪ ስጋብ ሽዑ እሞ። ቀፅሊ፣ ፅቡቅ ኣሎ። ኦኬ። ማዕበል ይገብር ኣሎ። ማዕበል እንድዕሉ። ሰላም፣ ሰላም። ሰላም፣ ሰላም። ከመይ ውዒልኪ? ደሓን ዶ? ፅቡቅ፣ ኣልሓምዱሊላህ። ፅቡቅ ዶ ይስማዕ ኣሎ? ያ። እንታይ ደኣ ቦልኪ ኣበባ? እወ። ክእትዋ ክብልሲ ብሎክ ገይረያ። ከም ናይ በቐዳማይ መጀመርታ ኣትያ ነይራ ወፂያ፣ ድሓር እንደገና ክእትዋ ክብል ዝኾነ ኮይኑ ክትምለስ እያ። መን እዩ ዝኸነ? ዓብደልቃድር መስዑድ ይብል ኣሎ ሓደ ሓደ። ኦኬ፣ ተዛረቢ እሞ ወረቓትን ቢሮን ክሕዝ ፅሕፈኩም። ያ። ኦኬ። ብዛዕባ እንታይ እዩ እሞ ተርእስቲ? ማለት እዚ ህላዊ ኩነታት ናይ ቃልስና ካበይ ናበይ እዩ ዝብል ተርእስቲ ዘሎ ዝቐነየ ኩነታት እዩ። ሓደ ሓደ ርእስቲ እንዳልዐልና ክንዛረብ ሓሲበ። ኦኬ። ያ፣ ብዛዕባ እቲ ህላው ኣብዚ ሚድያ ንሪኦ ዘለና እዩ እምበር፣ እወ። ንሪኦ ወይ እዚ ዝመፅእ ዝነበረ ብዛዕባ ስደተኛታት ዝብል ደብረፅዮን እውን መልሲ ሂቡሉ እዩ። ብዙሕ ሓሶት ምዃኑ ሲ ተዛሪቦምሉ እዩ። ያ። እወ፣ ፀርፍታት ሚድያ በዚሑ ይመስለኒ ስዋድ ከምኡ እዩ ዝበሃል ዘሎ። እሺ። እና ዓገብ ዓገብ በሉ ንበሃል ኣለና። እንታይ እሞ ክንብል? እሺ፣ ንመን እስኪ ንገርና። ሕጂ ፅቡቅ ኣሎ። ንመን? ባንዴራታት ናይ ባንዴራኹም ኣቃፅሉ ዶ ንስዋኣትኩም ፅረፉ ንበሃል ኣለና። እና ከመይ ጌርና ኢና ንስዋኣትና ክንፀርፍ ባንዴራ ክነቃፅል ኢሉ ሳሙኤል ዓንተው ኣትዩ ነይሩ። እሺ። ኣነ እውን ኣትየ ዕድል ሂብኒ ነይሩ ማለት እዩ። ኣነ ንሓደ ኤርትራዊ ባንዴራ ከቃፅል ከም ዝግበር ክብል ኣይክእልን እየ ብወገነይ። ንዓይ ዝድግፈኒ ማለት እዩ። እየ ንዝመፀ ይብለን፣ ምክንያቱ ኤርትራዊ ምዃኑ ይፈልጦ እየ። ስዋዕ ተረዲእኪ? ኤርትራውስ ባንዴራ ከቃፅል ኢለስ ባንዴራ ኣቃፂሉስ ንዓይ ክሕግዘኒ ክመፅእ ዘይመስል ነገር እዩ። ዘይመስል ነገር። እወ። ሕዝስ ባንዴርኦም ናይ ባዕሎም ድዮም ኣቃፅሉ ተባሂሎም? እወ ከምኡ ተባሂልና። እንደገና ነዘን ተጋሩ ገሊአን እንድዒ ምስኦም ዝቃለሳ ድየን እንታይ ዝገብራ መስለኒ፣ ክትሕረዳ ኢኽን ክትከላ ይበሃላ ዶ ገልመልታት ይብል ነይሩ። ብዝኾነ እዚ ለሓስሓስ እውን ኣብኡ ተላዒሉ ነይሩ። እዚ ለሓስሓስ ንዓኻ ይምልከትን እዩ። ኖ ሞር ለሓስሓስ፣ ኖ ሞር ለሓስሓስ። እዚኣ ፓርቲያ ኮይና በቃ ማሕበር መናእሰይ ናይ ተጋሩ ኣብ ኤሮጳ ዘለዉ ማሕበር ከፊቶም ኣለዉ። ድሕሪ ሕጂ ለሓስሓስ ዝበሃል የለን። እወ። ኣነ ከዓ ኢለዮ ንዓኻ ለሓስሓስ ዝበለካ ሞር የለን። ግን ነተን ዝምልከተን ከም ዝፈልጦ ከዓ ባዕልተን መልሓሰን ሰብ ትዛረቦ እዩ ዝመዝነካ። ሓቀይ ዶ? ካብ መልሓስካ ዝወፅእ ዘረባ እዩ መምዘኒኻ ኩሉ ግዜ ስዋዕድ። እና ኣይንዓይ ተጋሩ እንታይ ትገብሩለይ? ኤርትራውያን ድዮም ምሳይ ኮፍ ኢሎም ዝሓድሩ ዝብላ ስለ ዘሎ ኣንዐአን ሞር ሓስሓስ ተተባሃለ ኣነ ኣይግድሸኒ። ያ ግን ሕጂ ሳሚ ዝገብሮ ዘሎ ዶ ተረዲእኪ? ያው ብዛዕባ ያው እውን ኣበባ ክትዛረበሉ ብዝበለፀ ኣብቲ ናቱ ላይፍ ስለ ዝነበረት ኣጋጣሚ ኣነ ኣይነበርኩን። ግን ዝገብሮ ዘሎ ቅድሚ ሕጂ ዝኩሉ ንኤርትራውያን ልክዕ ከምታ ቅንፊዝ ሓፍቱ ገዲፍና እታ ዕንቅርቢት ሓፍቱ፣ እታ ዕንቅርቢት ሓፍቱ ከምኡ እያ ትብል ነይራ። ህዝቢ ኤርትራ ከም ዝደኹን ኣብ ኤርትራ 80 ትተርታዕ ዶ እንታይ ትቀደድ ዶ እንታይ ዶ እንታይ ደኣ ትብል ነይራ። እዚ ኩሉ ዘረባ ዝነበረ ሓሶት ኮይኑ ፀኒሑ ሕጂ ካልእ ኮይና ማለት እዩ። ሕጂ ድማ ሳሚ ከዓ ልክዕ ከምኡ እዩ ክገብር ፀኒሑ። ብውሽጢ ብዋትስኣፕ እንዳኣተወ፣ ሓግዛኒ እንዳበለ ገንዘብ እንዳለመነ ጎፋንድሚ ኣብ ደገ ብላዕሊ ከይዱ ካልእ ይዛረብ። ኣንቲ እዚኣቶም ነዚኦም ሲ ከመይ ገይሩ እዩ ሰብ ዝኣምን ኣነ ኣይርድኣንን እዩ ክነግረኪ። ሕጂ፣ ኣብ ሰዓት እዚ ግን ህዝቢ ኣይተልዕሉለይ ዶ ነቲ ትግራዋይ ባንዳ ዶ ገለመለ እንዳበለ ኣንተ ንባዕለይ ኣነሲ ኣብ ላይፍ ምስ ሓደ ወዲ፣ ወዲ ራያ ኢሉ ጌታቸው ረዳ ወዲ ራያ ዶ ገለ፣ ሕጂ ኩሉ ወዲ ራያ ዝተባሃለ ወዲ ራያ ኣይኮነን። ከም ትፈልጥዮ ኤርትራውያን ንባዕሎም ወዲ ራያ ዶ ወዲ ሽረ ዶ ወዲ ገለ ዶ እንዳበለ እዮም ፃወትና ዝውዕሉ ዘለዉ። ብጣዕሚ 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 ነዚኣቶም ወላሂ ረቢ ዳ ባዕሉ ይኽኣሎም እምበረይ ንሕናስ ኣይከኣልናዮምን፣ ኣይከኣልናዮምን። ትፈልጢ ኤርትራውያን ሓስቡና ላህ ወኒዕመል ወኪል ፊሆም። እንታይ ገይሩ መስለኪ? ኣትዩ እንታይ ይብል ነይሩ መስለኩ? እዚኣ ሰዓዳ ኣነ እንዳሰማዕክዎ እኮ እየ ኣብቲ ላይፍ ኮፍ ኢለ ከለኹ፣ እዛ ሰዓዳ ርኢኹም ከምዚ ነዚ መንእሰይ ተባላሽዎ ዘላ፣ ከምዚ ኢላ ትሰብኮ ዘላ ኢሉ ዘይኮነ ኢንፎርሜሽን፣ ሓሶት ኢንፎርሜሽን ይዛረቦም ነይሩ። ሕጂ ኣጋጣሚ ሰሚዐዮ ኣነ ፅሒፈ ማለት እዩ። ግደፍ፣ ዘይኮነ ኣይትዛረብ፣ ኣይትሓሱ፣ እትወኒ ኢለዮ ነቲ ወዲ ማለት እዩ። እትወኒ ምስኡ ኣነ ኮይነ ክዛረብ ኢለዮ። ንዓይ ሽዑ ከይፅሕፍ ከልኪሉኒ ማለት እዩ። ድሕሪ ወፂአ ገዲፈዮም ከይደ። ስለዚ ንሳቶም ዝገብሩ ዘለዉ፣ በዓል ሳሚ ዝገብርዎ ዘለዉ፣ ነቲ ትግራዋይ ክበታትንዎ፣ ነቲ መንእሰይ ከዓ ናሃቶም ኣተሓሳስባ ሒዙ ንክኸይድ ማለት እቲ ናይ ኣጋእዝያን ወዲ ኣጋእዝያን ኩሉ ትግራዋይ ፈሊጥዎም እንዲ፣ ወላ እቲ መንእሰይ እውን ገጢምዎም እዩ። ገሊኡ ዳ እዩ ናቶም ተኸቲሉ ዝኸይድ ዘሎ እምበር፣ እቲ ዝበዝሕ ሲ ንሕና ኣጋኣዚ ዝበሃል ኣብ ትግራይ ኣይንደልን ኢና ኢሉ ኣርባዕተ ነጥቢ ገይሩሎም እዩ። ግን ንሳቶም እቲ ቃልሲ እቲ ጦርነት ከም ዝደለይዎ ስለ ዘይኮነሎም መሊሶም እንደገና ነቲ ተሪፉ ዘሎ እዮም ክበታትንዎ ደልዮም ዘለዉ። በዓል ሳሚ ከዓ ዓበይቲ ሰለይቲ እዮም፣ ሓደ ኩሊት ሸየጥቲ እዮም። በዓል ሳሚ ሲ ከመይ ጌርካ ትኣምኖም? ከመይ ጌርካ እዚኣቶም ዝጠቕሚ ኣለዎም ንትግራዋይ ኢልካ ዝተሓስቦም? ትማሊ ንህዝቦም ዘይኮኑ፣ ትማሊ ንደቂ ዓዶም ሸይጦም ገንዘብ ዝበልዑ በዓል ሳሚ ሲ እንታይ እዮም ክገብሩልና ንዓና፣ ኣለም? ማለት ኣነ ንሱ ብትክክል ክሳብ ዘይረኣኹሉ እዚ ክብለካ ኣይክእልን። ስውዓት ሓቂ ዘረባ፣ ብዛዕባ ናይ ኪያ ጓል ግን ተዛሪበዮ። ኩሉ ሰብ ከምኡ ኮይኑ ስለ ዝርከብ ዘሎ፣ ኣብ መቐለ እውን ሰለይ ኮይንኩም ስለ ዝተረኸብኩም፣ ህዝብና ስለ ዘወዳእኩሞ፣ ብኡ መጠን እቲ ፀርፊ እውን እሲ ክውሕደኩም እዩ ኢለዮ ማለት እዩ። እና ነቲ ገንዘብ ዝወሃብ ዘሎ ከዓ ስውዓድ፣ ኣይንደልን ምለስዎ ይብሉ ኣለዉ ይብል ነይሩ። ኣነ ምለስዎ ኣይትምለስዎ ይብልን እየ። ምክንያቱ እቲ ህዝቢ ጠምዩ ኣሎ። ዝጠመየ እቲ ናህና ስርዓት እውን እዩ ናብ ዝዳሪግዎ ዘሎ ክንፈልጦ ዘለና ስውዓድ። ስለዚ እቲ ካብ ጥሜት ዝመውት በሊዑ እንተሓደረ ይሓይሽ እየ ዝብላ ኣነ። ኣነ እዚ ናተይ ኣቕዋም እዩ ማለት እዩ። ግን ንሕና ብሓይል ሰኩሪቲ ክንሰርሕ እዩ ዘለና እምበር ፊት ንፊት መፂኻ ኣይኸውንን። ግን ከመይ ጌርና ነቲ ሰብ እጅ በፈንጂ ንሕዞ ክንሰርሕ ኣለና ማለት ከምኡ እየ ዝብል ኣነ ማለት እዩ። እቲ ጌጋ ዝሰርሐ ጌጋ ትሰርሕ ኣለኻ ክበሃል ኣለዎ። እቲ ትኽክል ዝሰርሐ ደሞ ትኽክል ትሰርሕ ኣለኻ ክበሃል ኣለዎ። ሸፋፊንካ ዝኸየድ ነገር የለን ማለት እዩ። ሕዚ ዋላ ንዓኸ ዋቴን ክንደይ ዝብላ ነይረን፣ ግን ኣነ ዝንዝም ክብል ኣይክእልን እየ። ግን ፀርፊ ገዲፍና ፊት ንፊት በቲ መርትዖ ነገር ሒዝና ነቲ ሰብ ረቲዕና ክንቃለሶ ጥራሕ ኣለና። እሞ ዝገርመኪ ኣነሲ ሓንቲ መዓልቲ ሓንቲ ቃል ተፃሪፈ ኣይፈልጥን፣ ግን ካብ ማንም ንላዕሊ ትግራይ ኣይትውክልን ገለመለ ዝብላ እውን ነይረን። እሱ ትግራይ ንዓና ኣይትውክልን ዶ ገለመለ ዝብላ ተጋሩ ዕለን ተጋሩ ድየን ገለ ኣይፈልጥን እየ። ብቻ እተን ይዛረባ እየን። መን እዩ ዘይውክል? ሳሚ ድዩ ደኣ ዝውክል? ሳሚ ድዩ ደኣ ዝውክል ንትግራይ? ተፈሊጣ። ወይ ጉድ ረኺብና። እዚ ናይ ሰልጠነ ዘምፅኦ ናይ ህልኽ ዘረባታት ምስ ጓዓዳ ክተርፍ ኣለዎ። ተዋሲቦም ከምዚ ተጋሩ ዶ ኤርትራውያን እንዳበለ ሼር እንዳገበረ ናብ ዘይኮነ እዩ እቲ ሰብ ዝመርሖ ዘሎ ኢለዮም ማለት እዩ። እወ። ያ፣ እወ፣ እሱ ሓቂ ክትህልኽ ናብ ብዙሕ ነገር እዩ ዝዘዙ ዘሎ፣ ብዙሕ ነገራት ክፍጠር ኣሎ መንጎ ኢሉኒ። ብዝኾነ ኣነ ውፅየ፣ እዚ ፀርፊ ንሰብ ግን ሓገዝ ኣይኮነን። ንስኺ እኳ ኣይትፃረፍን ይርእየኪ እየ፣ ግን እቲ ክገብሮ እቲ መርትዖ ሒዝና ግን ክንቃለሶም ናይ ግድን ኢለየ። ገበል ነይሩ ኣብ ኤርትራ ወታደር እዩ ዋላ ካልእ እዩ፣ ግን ማንም ዝለቆ የለን። ኣብቲ ባይታ ዝተረኸበሉ ግዜ ክህረም እዩ። ሳሙኤል ስለ ዝተዛረበ ወይ ስለ ዝደገፈ ክተርፍ ኣይኮነን ማለት እዩ። ያ፣ እሞ ሕጂ እሱ እዩ ዘሎ። ርኢኺ እቲ ንሳቶም ዝደልይዎ ዘለዉ ሲ ንሕና ዝበልናኩም፣ ተጋሩ ኤርትራውያን ዝኣዘዝናኩም ስምዑ ዓይነት እዩ። በቃ ብሓፂሩ ዝተኣዛዝ እዩ። እንታይ ክስምዓና ኣለዎ? ቅድሚ ሕዚ ነጊረ እየ። ሓንቲ ነይራ መንግስቲ ናይ ቆልዑ ትባለ ገለ ኢላ ናይ ትግራይ ክለዓልን ፈረቓን ኢላ እያ ዘውፅያ። ክለዓልን ፈረቓን ኤርትራውያን ኣእትዩ ኣብዚ ክሳብ ዝስልሉ ዘብፅሖም እሱ እዩ። ያ። ነግረክ ሓይል ሰኩሪቲ ብዘይምንባር እዩ ኣብ ትግራይ እዚ ኩሉ ሰብ ሃሊቑ ዘሎ። ያ። እዚ ስቕ ኢልካ ዓይንኻ ዓዊርካ ትግራዋይ ክንካ የብሉን ዶ ገለመለ ዝበሃል ታሪክ ከምኡ ዝበሃል የለን። እቲ ልክዕ ዝሰርሖ ልክዕ፣ እቲ ጌጋ ዝሰርሐ ጌጋ ክበሃል ኣለዎ። ኣነ እውን እየ ዝኣምን። ኣብቲ ጅግንነት ግዜ ጅግና፣ ኣብቲ ጎደሎ ዝተረኸበሉ ደሞ እዝን እዚን ጎደሎ ኣለዎ ክስተኻኸል ኣለዎ እምበር እንዳተሸፋፈንካ ወይ ብጉቦ ዝኸይድ፣ ተለማሚጥካ ዝሕለፍ ነገር የለን። ገንዘብ ስለ ዝደገፈንስ ክሽፍነሉ ገበኑ ኖ፣ ፈትዩ ዝደገፈ እቲ መልሲ ግብረ ደሞ ክወሃቦ እዩ። በቃ ያ። ኣነ እውን እየ ዝኣምን። ያ፣ እሞ ሕጂ ሲ ኣብ ሰዓት እዚ ንሕና ብዛዕባ ኤርትራዊ፣ ብዛዕባ ኤርትራውያን፣ ብዛዕባ ኤርትራ ኣይትዛረቡ ዝበሃል ሎጂክ ኣይኮነ፣ ትኽክል ኣይኮነ። ምኽንያቱ፣ እቲ ወራር ዝገበረ፣ በደል ዝገበረ ኤርትራን መንግስቲ ኤርትራ፣ ወታደር ኤርትራ፣ ደጋፋይ ድማ መዓት ህዝቢ ኤርትራ ወፃኢ ዘሎ፣ ካልእ ይትረፍ ማለት እዩ። ወላ ናይ ውሽጢ ዘሎ ወላ እኳ ተዘይበልና እቲ ደገ ዘሎ ብሕልፊ ስጋብ ዝኾነ ሲ ብዛዕባ ኤርትራውያን ኣይትዛረቡ ዝበሃል እዚ ሸፈጥ፣ እዚ ልዕልነት ወይ ድማ ነቲ ህዝቢ፣ ቃንዝኡ ከይኽእል፣ ፀገሙ ከይኽእልስ እንደገና ከዓ ኣብ ላዕሊ ኮይኖም ወኒኖም ከዓ ኣይትዛረቡ። ምኽንያቱ በቃ ተጋሩ ኢኹም፣ ተቐተሉ፣ ዝኾነ ይኹን ኩኑ ኣፍኩም ሒዝኩም ኪዱ እዩ ዝበሃል ዘሎ። እዚ ድማ ፍፁም ትኽክል ኣይኮነን። ኣይንስማዕማዕን። ተጋሩ እውን እወ። መብትና ክንሓት፣ ንመብትና ክንቃለስ መብትና እዩ። ምሽ ደን ያ። ኤርትራዊ ደብረፅዮን እውን ጌጋ ተኾ ተዛሪቡ ኣነ ክዛረብ እየ። ስቕ እወ። ኢለ ክስቶ ክፈትወኒ ኢለ ዝሓልፎ ሸለልትነት የለን። ያ፣ እቲ ፀርፊ ዝብልዎ ዘለዉ ድማ፣ ኣለም፣ እቲ ፀርፊ ዝብልዎ ዘለዉ ድማ ፀርፊ ክትፍጠር ከላ ፋብሪካ ኣብ ኤርትራ፣ ኣብ ኤርትራውያን እያ። ከምቲ ንሳቶም ዘለኣለም ዕድሚኦም ሙሉእ ዝፃረፍዎ ንትግራዋይ እምበሺ ተፃሪፉ ኣይፈልጥን እዩ። ሕጂ ከዓ ሓደ ሓደ ተተፃረፉ፣ ወፂኦም ተተፃረፉ፣ ተተፃረፋ ኣብዚ ስለ ዝበፅሖም፣ ተረዲእክኒ? እወ። ፀርፊ እንዳሰምዐ ስለ ዝነበረ ኣነ ብወገነይ ኣይድግፎን እየ። ግን ተፃረፈ ትግራዋይ ግን ንምንታይ ትፃረፍ ኣለኻ ንትግራዋይ ደኣ? ኣነ ግን ሕጂ ፀቕጠት ኣይገብረሉን እየ። ምኽንያቱ ካብ ምንታይ መፂኡ፣ መን ምስ ጀመረ እዩ? መን ምስ ጀመረ እዩ ከምዚ ኮይኑ ዘሎ ትግራዋይ? ሕጂ ሲ ፀርፊ ንሳቶም ንባዕሎም ተፃሪፎም ንትግራዋይ ከም ዘይፈልጡስ ሕጂ ተጋሩ ይፃረፉ ኣለዉ ኢልካ በቃ እዚ ኩሉ ታእሽሙ ምግባር እዚ ዓመፅ እዩ፣ ትኽክል ኣይኮነን። ንዝፀረፈካ ትፀርፎ፣ ንዝቐተለካ ትቐትሎ፣ ንዝሃረመካ ትሃርሞ እምበር ስቕ ኢልካ እስኻ፣ ተጨፍለቕ፣ ስቕ ኢልካ ተሃረም፣ ስቕ ኢልካ ተፀረፍ ዝበሃል እዚ፣ ወላ ብሕጊ ናይ መሬት ትኽክል ኣይኮነ፣ ወላ ብናይ ሰማይ ትኽክል ኣይኮነ። ምኽንያቱ ሓደ ሰብ ንዝሃረሞ ከማነይ ክከላኸል ነብሱ ተፈቒዱሉ እዩ፣ ተፈቒዱሉ እዩ። ስለዚ ንምንታይ እዩ ትግራዋይ ሕጂ፣ ትግራዋይ ብፀርፊ ኣይፍለጥን እዩ። ትግራዋይ እሞ ብልሓስሓስ ተዳ ኣይፍለጥ ኮይኑ፣ እሞ ዳ ክንብርከኽ ዳ ኣለዎ ዳ ኣይፍለጥ ኮይኑ፣ ንምንታይ እዩ ንኤርትራውያን ኣብ ሰዓት እዚ እንታይ ሽሙ ዝገብሮም? በቃ እዚ ንዚ ምባል መን ጭንጭሮ ለጊፅዎ? ሱቕ ዘይብል፣ ሱቕ ዘይብል። ንሳቶም ኣትዮም ግን ፖለቲካ ናይ ዓዶም ገዲፎም፣ ስርሖም ገዲፎም ኣብ ናህና እዮም ለይትን ቀትርን። ኪዲ ናቶም ሜድያ ረኣዮም። ብጀካ ናይ ትግራይ ካልእ የብሎምን። ብጀካ ብዛዕባ ተጋሩ ካልእ የብሎምን። ግዴታ እዩ ክንዛረብ እያ ብዛዕባኦም። ምክንያቱ እቶም ድዮም ህዝብና ዝጭፍጭፉ ዘለዉ፣ ካሊእ ዜጋ ኣይኮነን ዘለዉ። ግድን እዩ ብዛዕባኦም። ንሶም ከማን ኣብ ገዝኦም ዘይከደ ሓዊ ስቕ ኢሎም ዝዛረቡ ዘለዉ፣ ኣብ ገዝኦም ምስ ከደት ሓዊ ከማን እንታይ ከም ዝገብሩ ንዒ። ግን እቲ ሓዊ ኣብ ትግራይ ንሕና ሓዊ ከመይ ከም ተዛረብና መብትና እዩ። እዚ ስቕ ኢልካ ከምዚ ንስታ ናታቶም ትገብሮ ስቕ ኢልካ ናይ ብዕልግና ካብ ኣግባብ ዝሓለፈ ግን ንሕና ኣይንዛረብን እየ ዝብል። ምክንያቱ ጥቕሚ እውን ስለ ዘይብሉ፣ ጥቕሚ የብሉን። እዚ ስቕ ኢልካ ከምቲ ንሳ ትገብሮ ዝነበረት ርኢኽያ ትማሊ። ሕዚ እንታይ ዓይነት እዩ እዚ? ሕዚ ፀርፊ ድዩ ዝበሃል? እዚ ብዕልግና እዩ። ድዒ ማለት እሲ ፀርፊ እውን እሲ ኣለዎ፣ መጠን ኣለዎ። ደሓር ንሰብ ብቃልሲ ኢኻ ክትረትዖ ዘለካ። እቲ ልክዑ እቲ ዝበለካ ክትምልሰሉ ግዴታኻ እዩ። እቲ ኣነ ዘኽበረኒ ከኽብሮ እየ፣ ዝፀረፈኒ ደሞ መልሱ ክህቦ እየ ማለት እዩ፣ ንዕኡ ዝምጥኖ መልሲ። እዚ እየ ክብለክ ዝደሊ። ካሊእ ደሞ እንታይ እዩ እዚ ናይ ደቂ ኣንስትዮ በዓል ነይሩ ትማሊ። ያ ኣነ እኳ ብዙሕ እንትን ኣይኮንኩን ከም ትፈልጥኒ፣ ግን ያው ከምቲ ናይ ዓለም ክትወስዶ ከለካ ደስ በሃሊ እዩ። ግን ኣነስ ሓደ ነገር ሓሲበ ካብ ከምዚ ገንዘብ ኣዋፂና ሲ ኩላትና ኣብዚ ዘሎስ ናይ ደቂ ኣንስትዮ ዝተዓመፃ ድየን ገለ ተንሰድድ ፅቡቅ ነይሩ። ስዋዕድ ሓፍተይ ኣነ ከምኡ ይሓስብ። ከምዚ ዕቁብ ዓይነት ጌርና ኩላትና ኣብዚ ናት ክንሳተፍ ምስዳድ ፅቡቅ ይብል። ፆም እውን ስለ ዘሎ ፅቡቅ እዩ። ካብኡ እውን ረመዳን ክኣቱ ይመስለኒ። ያ እወ ኩሉ ብሓደ ጌርና ሕጂ ገለ ተንሰምዕ ኢና ንብል ዘለና እምበር ወላ ሕጂ እኮ ገንዘብ ስደት ዘለውን ኣብ ምእታው ሽግር ኣሎ መስለኒ እንድዒ። ኣይ እንተኸምኡ ንግበር እሞ ንሪኦ። ኩሉ ናይ ባዕልና መንገዲ ጌርና ክነጉዶ ንኽእል ኢና። ፅቡቅ ፅቡቅ። ከምዚ ናተይ ሓሳብ ዘለዎ ሰብ እንተለዋ ደቂ ኣንስትዮ ገለ እተን ዓቕምና 50 ዶላር ድያ 100 ዶላር ድያ ከምኡ ጌርና ተረዳእና ፅቡቅ እየ ዝብል ማለት እዩ። ኣይ ፅቡቅ፣ ብጣዕሚ ፅቡቅ። ከምኡ ንገብር ኢና እንሻኣላ። ክንዘራረበሉ እሞ ከምኡ ንገብር። እዋ ከምኡ ንገብር። ሕራይ። ሓደ ቁሩብ ፅቡቅ እዩ። ሕራይ። ፅቡቅ። ሕራይ ዓለመይ የቐንየለይ። ሰላም በልያ ግን ብዙሕ እንትን ኣይትበልበልያ። እሺ የላን ወረገ ኣብይዋ እያ መስለኒ ኣትወትን። እሺ የቐንየለይ። ሕራይ። እወ ከፊተያ ነይረ መሊሰያ፣ ግን ድዒ ብሓንሳብ ኣይኣቱን ኣይከውንን መስለኒ። ደሓነይ ዋላ ብቴሌፎን ከእትዋ እየ፣ ብድምፂ ከእትዋ እየ። እወ ደሓን ቴሌፎን ናተይ ጌርካ እትውያ። ያው እግዚኣብሔር ይሓግዘና ዝተረፈ። እሺ ዝሓፍተይ ሕራይ። ኣሜን። ከምቲ ዝበልኩ ንግበር። እሺ እሺ የቐንየለይ። ሕራይ። ኖ ኖ የለን። ዝሓለፈ ዝበዝሕ ስለ ዝኸደ ቀሪብና ኢና፣ ብሓይሊ ረቢ ቀሪብና ኢና። እንታይ ይበል ገታሽ ዘብል። ሕራይ የቐንየለይ። እሺ ዝሓፍተይ። እሺ ሕራይ። ሰጋር እመኒ እብኒ ዓረ። እንታይ ይመስለኩም ኩሉ ግዜ ኣነ ናይ ትግራይ ክኽፈት እሞኒ ናይቲ ህዝቢ ኢንትረስት ጥራይ ክሰምዕ ዝደሊ። መቸም ርግፀኛ እየ ካብቲ ናተይ ዝገደደ እምበር ካብቲ ናተይ ዝቐለለ ኣይኮነን ርእይቶ ዘለዎ፣ ርግፀኛ እየ። ምክንያቱ እቲ ህዝቢ ተበዲሉ ስለ ዝኾነ ኣነ ናይቲ ህዝቢ ቃንዛ ይርዳእኒ እዩ። ኣማቶም ካልኦት ናይ ህዝብኩም ዘይዓጀበኩም ናይ ካልእ ተቀባጥሩ ትውዕሉ ግን ትሕዝኑ ኢኹም። ሰላም ሰላም። ሰላም፣ ከመይ ውዒልኪ? ከመይ ምሲኺ? ደሓን ዶ? ኣለና። ያ። እዚ ብዛዕባ ናይዞም ኤርትራውያን ብዙሕ ሰብ፣ ብዙሕ ትግራዋይ እንተዘይግደሰሉ ደስ ይብለኒ ብወገነይ ማለት እዩ። ንሳቶም ተስፋ ዝቆረፁ ስለ ዝኾኑ ሃገሮም ገዲፎም ክንደይ ዓመት ሙሉእ ብስደት እዮም ዝፈልጡ፣ ዓለም ትፈልጦም። ስለዚ ንሕና ሕጂ ኣብቲ ዘለናዮ ፀበባ ቢዚ ክገብሩና፣ ብዛዕባ ሃገርና ከይንገብር፣ ብዛዕባ ህዝብና ዝጠምት ዘሎ ህዝብና ከይንገብር ኣጀንዳ እናፈጠሩ ለል ክብሉ ዝውዕሉ ንሳቶም ስራሕ የብሎምን። ስርሖም ስደት እዩ። ኣብ ስደት እዮም ናብርኦም እውን ኩሉ ነገሮም። ተስፋ ቆሪፆም እዮም ማለት እቲ መንግስቲ ዘየንብሮም ዝዓይነቱ ምዃኑ ምስ ረኣዩ ብዓለም ኩሉ ፈሲሶም ሃገሮም እናናፈቖም ግን ሃገሮም ክነብሩ ዘይክእሉ ሰባት ስለ ዝኾኑ ንዓና እውን ከምዚ ከምኦም ፋሕፋሕ ኢልና ሃገርና ኣርኪብና ከምዚ ከምኦም ሃገሮም ገዲፎም ዝጎዩ ዘለዉ ንሓደ ሰብ ኣልዮም ንዘይምባል ንሕና እውን ከምኦም ክንከውን እዩ እቲ ድሌት፣ እቲ ዕላማ ይመስለኒ። ይመስለኒ ዘይኮነስ ከምኡ እዩ። ስለዚ እዚኡ ፈሊጥና ንሕና ተጋሩ እንተዘይንግደስ ማለት ስራሕና ክንደይ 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 ጉድ ኣለና፣ ክንደይ ክንደይ ዝስራሕ ስራሕ ኣለና። እገለ እንታይ በለት፣ ማንም ዕዋላ መሃይም እናወፀ ኣፉ ስለ ዝኸፈተ ትምህርቲ ብርእሱ ዘይሩ ዘይፈልጥ ካብ ዱር ጎዩ ንኣውሮፓ ዝኣተወ ኤርትራዊ እንታይ በለ እንታይ በለ እናበልካ እናተኸታተልካ ግብረ መልሲ ምሃብ እዚዩ ከምቲ ንሳቶም ዝደልይዎ ርእስና ቢዚ ገይሮም ቁም ነገር ከይንሰርሕ እዩ። እዚስ እቲ ትግራዋይ ከመይ ገይሩ እዩ ዘይርድኦ እዩ? ክንደይ ሻዕ እዩ ዝንገሮ? ይመስለኪ? ኖ ኖ፣ እንታይ ድመስለኪ? ግብረ መልሲ ኣብቲ ዘድልዮ ሰዓት ኣድላይ እዩ። ምክንያቱ ኣብ ሰዓት እዚ እንዳተዘረበ እንከሎ ንሕና ናይ ቅድሚ ሕጂ የጣዕሰና ኣሎ። ብዙሕ ነገር ክዛረብ እንዳኸኣለ ትግራዋይ ከይተዛረበ፣ እንታይ ከም ዝሰርሕ ከይተዛረበ፣ ፀገሙ ከይተዛረበ፣ ኣብዚ ኩሉ ህዝብታት ወላ ኣብ ኢትዮጵያ ብኢትዮጵያ ደረጃ ይኹን ወላ ብኤርትራውያን ሓሶት ዘየለ ታሪክ እንዳተዘረበ ብኣና ትግራዋይ ሱቕ ኢሉ ዘለኣለም እንዳሓለፈ ንምንታይ ሱቕ ዝበሃል? ንምንታይ ግብረ መልሲ ዘይወሃብ? ንምንታይ? ምክንያቱ ንምንታይ እንድሕር ዘይህብኪ ግብረ መልሲ ከይሃብኪ ተተሪፍኪ እቲ ናቶም ታሪክ ዝተርፍ እምበር ናትኪ ዝገልፅ ንዕኡ ዝተርፍ ነገር የለን። እዚ ኩሉ ንሳቶም ኣብ ዝኾነ ድራማ፣ ኣብ ዝኾነ ፊልሚ፣ ኣብ ዝኾነ ደርፊ ክዛረቡ እንከለዉ ብዛዕባና ሕማቅ ክበሃል እንከሎ ታሪክ ንሕና ወላ ሓንቲ መልሲ የለን። ንዕኡ ምስኡ ዝተሓሓዝ መልስስ የለን። ኣይትረክብን ኢኸም ናይ እንዳተጋሩ ታሪክ የለን። ስለዚ ንምንታይ ዘይዝረብ? ኣብዚ ሰዓት እዚ ኩሉ እንዳሰራሕካ እቲ ካልእ ስራሕ እንዳተሰርሐ እቲ ግብሪ መልሲ ዝወሃብ ከዓ ይወሃብ። ተዘየለ ግን ንምንታይ ሱቕ ንብል? ንምንታይ ሱቕ ንብል? ትክክል። እቲ ዓላምኦም እየ ዝብለክ እምበር ትግራዋይ ብርግፅ ነቲ ኣድላይ ዝኾነ ግብረ መልሲ ምሃብ ኣለዎ። ግን ናታቶም ዓላማ እየ ዝብለክ ዘለኹ። ስራሖም ገዲፎም ብዛዕባ ትግራዋይ 30 ዓመት ሎሚ ጥራሕ ዝጀመርዎ ኣይኮኑን። ናይ ሎሚ 30 ዓመት ጀሚሮም ባዕሎም ንገንፀል ሃገር ንኹን ኢሉ ሕራይ ኢሉ መለስ ፈሪሙ ዘይነበሮም ንብረት ባሕሪ ማንም ኣምሓራይ ዝፃወተሉ ዝነበረ ሕሊፉ ሂቡ ጎይታ ባሕሪ ጎይታ ሃገር ገይርዎም ኣይከኣሉሉን። መሊሶም ንዓና ከም ከልቢ ስኖም ስሒሎም 30 ዓመት ሙሉእ ዓጋመ እንዳበሉ 30 ዓመት ሙሉእ 30 ዓይነት ሬድዮን ቴሌቪዥንን ከፊቶም ንትግራዋይ መፅረፊ ንሱ ንፈልጦ ኢና። ግን እሞ መዓስ ጠቒምዎም? ጠቒምዎም ዶ ኣይጠቐሞምን? ስለዚ እንታይ ንምባል እየ፣ ንሳቶም ክሓምዩ ሽሽ ክብሉ ላል ክብሉ ይውዓሉ። ከመይ ዘይጠቕሞም? ከመይ ዘይጠቕሞም? ንገርኒ እሞ ከመይ ዘይጠቕሞም? ስለ ዝጠቐሞም እንዲዮም ንዓና ኣብዚ መፃወድያ እዚ እትዮምና ዘለዉ። ስለ ዝሰርሑሉ እኮ እዮም 30 ዓመት ሰሪሖም ብኩሉ ሜድያታት ንሕና ከም ንፅላእ ገይሮምና። ኢትዮጵያ ባዕልና ዝሃነፅናያ ሃገር ኣብኡ ከይተረፈ ኣትዮም ሲ ዓብ ግደ ከም ዝህልዎም ገይሮም ንዓና ክንነብረላ መገዛ ዓድና ኢትዮጵያውያን ኮይንና ክንነብረላ ዘይንኽእል ኣብፂሖምና ዘለዉ ኤርትራውያን ደይኮኑን እዮም። ናይ ባዕልና ነፃ ሜድያ ተዝህልወና፣ ናይ ባዕልና ሜድያ ንህዝቢ ነረድአሉ እንታይ ይስራሕ ኣሎ፣ እንታይ ንገብር ኣለና፣ መን ፀላኢና እንታይ ይገብር ኣሎ ዝዝረብ ተዝኸውን ነይሩ እኮ ናይ ትግራዋይ ጠባይ እንታይ ይመስለኪ? ደሓን እንዶ ግደፍዎ፣ ሰሪሕና ብስራሕ ክረኣይ እንድዩ። እንታይ ምዝራብ ኣድልዩና? ሱቕ ዘይትብሉ ኢኹም። እዚ እኮ ናይ ትግራዋይ ጠባይ እዩ ክነግረኪ። ኩሉ ግዜ ኣብ ዝኸድክዮ ኺዲ ንክትዛረቢ ከማነይ ኩሉ ግዜ ሰብ ኣፍኪ እዩ ዘትሕዘኪ። ሸላ ዘይትርእዮ ኢኺ፣ እንታይ ክገብረልኪ እዩ ዝብለኪ እቲ ሰብ። እዚ ድማ ዓቢ ጉድኣት እዩ። ኣብዚ ዘመን እዚ ዘለናዮ ናይ ሜድያ ግዜ ዘሎ ግዜ ተረዲእኪ እንድሕር ስኻ ልክዕ ከም ትዛረብ ካብያ በዓል ጣብሲ በዓል ኣፍ ዝበሃል ንምንታይ ድዩ ደኣ? ንምንታይ ደኣ? ንስኺ በዓልቲ ዋና እንዳሃለኺ ናትኪ ዋና ናትኪ ሓቂ ጠፊኡ ተሓሳዊ ብመልሓሱ ገይሩ ናትኪ ሓቂ ይወስዶ ኣሎ። ንስኺ ድማ ነቲ ሓቂኺ ክትማጎቲ ክትክእሊ ኣለኪ። ኖ፣ እዚ ዝብሎ ዘሎ ሓሳዊ እዩ፣ ኣነ ዝገብሮ ዘለኹ እዚ እዩ፣ ኣነ ዝሰርሖ ዘለኹ እዚ እዩ ተዝብል ነይሩ ትግራዋይ 27 ዓመት ኣብ ስልጣን ነይሩ ኣብዚ ከምዚ ኩነታት ክንበፅሕ ኣይግባኣናን እዩ ክነግረኪ፣ ፍፁም ኣይግባኣናን እዩ። ግን ኮይኑ ትኽክል እኮ ሰዓድ ሓፍተይ፣ ትኽክል እኮ ኢኺ። ሕጂ ከምዚ ከማኺ ጎበዛት ኣክቲቪስት ኣለዉ ሕጂ ተጋሩ ግብረ መልሲ ዝህቡ ከም እነ ጂጂ እስኺ ኣለዉ ካልኦት እውን። ንሳቶም ያው ዝህብዎ መልሲ ኣሎ ከም ዘሎ ኮይኑ ፅቡቅ ኮይኑ እቶም ኣክቲቪስታት ዝገብርዎ ዘነጥፍዎ ከም ዘሎ ኮይኑ ግን ኣነ ንምባል ዝደለኽዎ ነቲ ብሓፈሻ ነቲ ህዝቢ ትግራይ እዩ መልእኽተይ። ማለት እቶም ኣይኮን ዝኾኑ ሰባት ኣብ ኣክቲቪስት ዝኾኑ እወ ይሃቡ፣ ግን ኣነ ብሓፈሻ ንምባል ዝደለኹ እቲ ህዝቢ ኣእምርኡ ገዚኦም ቢዚ ገይሮም ማለት እዩ። ሓሜተኛ በቃ ሓሜተኛታት ስለ ዝኾኑ ሓሳዳት ስለ ዝኾኑ ከምዚ ከምኦም ብርግፅ ንህዝቢ ትግራይ ሽም ንምጥፋእ እወ 30 ዓመት ብዙሕ ሽርሒ ሰሪሖም እዮም ምስ ኣምሓሩ ኮይኖም ማለት እዩ። ነቲ ሕጂ እውን ኣብ ልዕሌና ዝበፅሕ ዘሎ መዓት ሓደ ምኽንያት ንሱ እዩ። ኣይ ኣግሪ፣ ብጣዕሚ እየ ዝሰማማዕ ብሓሳብ። ኣነ ንምባል ዝደለኽዎ ግን ብሓፈሻ ከምዚ ከምኦም ሓሜተኛታት በቃ ሓሳድ ናትካ ናብራ ገዲፍካ ብዛዕባ ተጋሩ ተጋሩ ክትብል ምውዓል ግን ንሕና ከም ዝበለ ጠባይ የብልናን ተጋሩ። We only mind our business, we only mind about our life እምበር ከምዚ ከምኦም ናትካ ገዲፍካ ሕስድና ናትካ ሃገር ዕኒኻ ገዲፍካ ጎይኻ ወፂኻ ከም በቃ ፈኸራ ስኢልካ ከም ጥዑይ ሃገር ዘለዎ ከምቲ ከምኦም ኣይንኹን ንምባል እየ እምበር እሱማ ልክዕ እዩ። ግብረ መልስማ ብዘይ ምሃብና ትግራዋይ ደሓን ግደፍዎ፣ ደሓን ሕለፍዎ፣ ደሓን ኣሕዋትና እናበልና ኢና ኣብ ልዕሌና ሕጂ ወፂኦም እዚ ኩለይ ግፍዒ ዝሰርሑ። መልስማ ምሃብማ ኣድላይ እዩ። ንምባል ዝደለኽዎ ግን ከምዚ ከምኦም 24 ሰዓት ሙሉእ ዝልፍልፍዎ ግን እንድሕር ምስኣቶም እንተኣሽሙ ኢልና ተመላሊስና ስራሕ እውን ኣይክንሰርሕን ኣእምሮና ቢዚ ክገብርዎ እዮም ንምባል እየ እምበር እሱማ ሓቅኺ። ሱቕ ትግራዋይ ነዚ ሕጂ ኩሉ ዝኩለይ እዚ በደል ምኽንያቱ ሱቕ ምባል እዩ። እሞ ሕጂ እንታይ ይመስለኪ፣ ኩላና ሲ ኣብ ኩሉ እቲ ስራሕ ሲ ኣብ ኩሉ ተኸፋፊሉ ኣሎ። እቶም መሪሕነት መራሕቲ ዘለዉ ስርሖም ይገብሩ ኣለዉ። TDF ስርሑ ይገብር ኣሎ። ኣብ ሜድያ ዘሎ ከዓ ናይ ሜድያ ዝሰርሕ፣ ኣብ ናይ ኣድሚኒስትሬሽን ዘለዉ ኣሕዋትና ከዓ ኣብ ናይ ኦምና ድዩ ኣብ ናይ ትዊተር ድዩ ኣብ ናይ ገለ ድዩ ለይትን ቀትርን ዝሰርሑ ዘለዉ ንሳቶም ከዓ ንዓና ሰሪሖም ይሰዱልና። ንሕና ከዓ ኩላትና ናይ ትዊተር ዘይብሉ ትግራዋይ ድማ የለን። ኣብ ትዊተር ይሰርሕ፣ ገንዘብ ክወፅእ ዝግብኦ የዋፅእ፣ ክውደብ ዘለዎ ውድባት ከዓ ይውደብ ማለት ሲ ኩሉ ነናትካ ሓደ ሰብ ኩሉ ክሰርሕ ኣይኽእልን እዩ፣ ግን ኩሉ ነናቱ ስራሕ ተሰሪሑ ኣነ እታ እጃመይ ተሰሪሐ፣ እስኺ እታ እጃምኪ ተጌርኪ፣ እቲ ሓደ እቲ እጃሙ ተገይሩ በቃ እቲ ኩሉ እቲ ስራሕ ይስራሕ ኣሎ ማለት እዩ። ተረዲእኽኒ? ስለዚ ንሕና ሜድያታት ድማ ናይ ትግራዋይ ሜድያታት ከዓ ፅሩይ ናይ ትግራዋይ ሜድያታት እዚ ዳርጋ ኩሉ ዘሎ ክነግረኪ ዝበዝሕ ዘሎ ናይ ሜድያ ናይ ተጋሩ ዝበሃል ናይ ተጋሩ ከይመስለኪ ኩሉ ብናይ ኤርትራውያን ኢንተረስት ዝሰርሕ እዩ መብዛሕቱ። ኣይትረኽብን ኢኺ ወይ ኣይትፈልጥን ኢኺ። ብሕልፊ ዩቱብ ሒዞሞ ዘለዉ ብመዓስ ሓደ እዚ ናይ ትግራይ ኦንላይን ብጣዕሚ ዝገርም ወፂኡ ተዛረቦ ንኤርትራውያን ሓልዮት ወፂኡ ዴሞንስትሬሽን ግበሩ ዶ እንታይ ዶ እንታይ ዶ እንታይ ኢሉ ዝዛረብ ዝነበረ ብጣዕሚ ዝገርም እዩ። እዚ እሞ ትግራይ ኦንላይን ኢሉ ከዓ እዩ ወፂኡ ከፊቱ ዘሎ። ብዛዕባ ትግራይ ፖለቲካ እንዳተዛረበ ግን ናይ ኤርትራውያን ኢንተረስት እዩ ዝዛረብ ነይሩ። ስለዚ እዚኣቶም ተጋሩ እዮም ማለት እዮም፣ ተጋሩ ዝሓልዩ እዮም። ስለዚ ኣብ ሰዓት እዚ ከመይ ጌርኪ ክትፈልጥዮ ትፈልጢ ትኽእሊ ዲኺ? ትኽክል። ያ ስለዚ እሱ ብኣኺ ብጣዕሚ እየ ዝሰማማዕ። ኣነ ከም ዝበልኩኺ ብሓፈሻ ኢን ጀነራል ነቲ ህዝብና ማይንዱ ቢዝነስ ቢዚ ከይገብርዎ እቲ ዝሰርሓሉ ኣእምርኡ ኦኪፓይ ገይሮም ከምዚ ከምኦም ሓሜተኛ ከይገብርዎ እምበር እሱማ ሓቅኺ። ኣብ ሚድያ ዘሎ እቶም ኣክቲቪስትማ ስርሖም ብጣዕሚ ክቕፅሉሉ ኣለዎም። ግብረ መልሲ እውን ብምሃብ ብኩሉ መዳይ ከምዚ ከምኦም ብፀርፊ ዘይኮነስ ዘይምፍላጥ እንዲሆም ዝገብሮም ዘሎ ንሳቶም። ትግራዋይ ግን ሕጂ ተማሂሩ እዩ። ካብኣቶም ብጣዕሚ ምሳቶም እውን ዝወዳደር ርእሲ የብሉን ትግራዋይ። ስለዚ ከምዚ ከምኦም ሓሜተኛ ኣይንኹን፣ ርእስና ኣይነብል ንምባል እዩ። ላላ ኣነ እንታይ መስለኪ ሓሜተኛ ኣይኮነን። ኣብ ሜድያ ወፂኻ ዘሎ ኩነታት ምዝራብ ንኣብነት ብፈጣሪ እኳ ንኣብነት ሓሜት ክልኩል እዩ። ኮፍ ኢልኪ ብዘይ ምኽንያት ተልዕልዮ ክልኩል እዩ። ግን እስኺ ንዓይ ተበዲልክኒ ኣነ ብዛዕባ በደለይ ክዛረብ ግን ይፈቕደለይ። ስለዚ ንሕና ሕጂ ኣብዚ ሰዓት እዚ ንዛረብ ዘለና ብዛዕባ ህዝቢ ትግራይ ዝወረዶ በደል ኩላትና ንሕና ንባዕልና ሲ ዓድና ኢልና ኣብ ዓመት ሓንሳብ ንግዜ ንኸዶ ንበርና ከማን ህዝብና ክንሪኦ ቤተሰብና ክንሪኦሉ ተኸልኪልና። ተረዲእኪ? ማንም ዘይወፅዓ ዘይወረዶ የለን ትግራዋይ ኣብ ሰዓት እዚ ይውሓድ ይንኣስ ማለት እዩ። እቲ ብኣውርኡ ከዓኒ ጀኖሳይድ ተኣዊጁ ዘሎ ህዝብና ቀሊል ነገር ኣይኮነን። እዚ እንኳን ዶ ክትዛረበሉ 24 ሰዓት ክትዛረበሉ ከማን ኣይኣኽለካን እዩ ክነግረኪ፣ ኣይኣኽለካን። ስለዚ እዚ ንሕና ንዓና ወፂ ብከምኡ ሓሜት እዩ ገለመለ ክበሃል ኣይግባእን። ንሳቶም ከማን ሓሜት ዘይኮኑ ዝገብሩ ዘለዉ ንዓና ንጀኖሳይድ ንኸጥፍኡና ለይትን ቀትርን ይሰርሑ ኣለዉ። በዓል ሳሙኤል በዓል እዚኦም ትሪኦም ኣለኺ ብዘይ ዕረፍቲ እዮም ኣብ ሜድያ ኮይኖም ክሰርሑ ዝውዕሉ። ንምንታይ? ይኽፈሉ እዮም፣ ተኸፈልቲ እዮም። ተረዲእኪ? ልኡኻት እዮም፣ ግዙኣት እዮም። ንሕና ኣብታ ድሕሪ 8 ሰዓት ሰሪሕና መፂና ኢና ከማን ኣብ ትርፊ ግዜና ኢና ንወፅእ ዘለና። ንሳቶም ግን ረኣዮም ኣርባዕተ ግዜ፣ ሓሙሽተ ግዜ፣ ሽዱሽተ ግዜ ኣብ መዓልቲ ላይፍ ይወፁ። ንምንታይ? እስከ ንምንታይ? ሓሜት ኢሎም ገዲፎሞ መስለኪ? ንምንታይ ይሰርሑ እዮም ዘለዉ ንሳቶም? ነቲ ትግራዋይ ኣብቲ ዝደለይዎ ነጥቢ ስለ ዘይበፅሓሎም ሕጂ እውን ተሪፉ ዘሎ ይሰርሑ እዮም ዘለዉ። ስለዚ ንሕና ከምኡ ክንብል የብልናን። ብተኻኣለ መጠን ንሕና ነቲ ሰብ ነቲ ዝገብሮ ዘሎ ተኽኢልና ክነባራትዖ፣ ተዘየለ ከዓ ሼር ንብል፣ ናይ ባዕልና ኣብ ናይ ባዕልና ሜድያ ከይድና ንስራሕ። ነቶም ናይ ባዕልና ምሽ ናሃቶም ከይዶም እንታይ ሽሙ ንገብረሎም። ንሳቶም ትማሊ በዓል ሳሚ ወፂኦም ተረዲእኪ ኤርትራውያን ንተጋሩ ባንዳ ክብሉ መን መሰል ሂብዎም እዮም ንሳቶም ንተጋሩ ባንዳ ክብሉ? ሓደ ንዓና ከባእሱና ኣብ ክልተ መቒሎምና። ሕጂ ንምንታይ እቲ ለሓስሓስ ዝብል ዘሎ ምስ ኤርትራውያን ንዕኡ ዝማሳገን ዝውዕል ዘሎ ኤርትራዊ ንዕኡ እንዳደገፉ ዝገርመኪ ኣትዩ ሲ ኣብ ዝኾነ ኣትዩ ኣብ ቲክቶክ ኣትዩ ንኣብነት ፈሊጦም ገንዘብ ይሰድሉ ገለ ይገብርሉ መታን ናሃቱ ሓሳብ ንኸራምድ ማለት እዩ። ናቶም ሓሳብ ስለ ዝደልይዎ ፈትዮምና ኣይኮኑን ሕጂ ኤርትራውያን ከምኡ ዝብል ዘለዉ። ወንጀለኛታት ከይበሃሉ፣ ገበነኛታት ከይበሃሉ፣ ሓፊሮም ደኒኖም ከይኸዱ። ኤርትራውያን እኮ ብሰዓት እዚ ደኒኖም ክኸዱ እዮም ዝግብኦም። ማንም ኤርትራዊ ኣፉ ክኸፍት ንትግራዋይ ኣይግብኦም ብሰዓት እዚ። ይኣክል። ተረዲእኪ? ሕጂ ከምኡ ደኣ ክኸውን ዘለዎ እምበር ንሕና ሕጂ ናይ ስምዒት ናይ ኤርትራውያን ንሕና ክንሓስብ ኢና ኣይንሓስበሎምን ኢና። ሓሲቦምልና እውን ኣይፈልጡን እዮም ንሳቶም ናህና ስምዒት። ንሳቶም እዚ ኩሉ ፀርፊ ከውርዱልና ከለዉ ካብ ቀደም ካብ ጥንቲ ጀሚሮም ናህና ስምዒት ተጋሩ ክስምዖም ኢሎምና ኣይፈልጡን። እንታይ ኢልና ኢና ሕጂ መፂኦም ኣብ ዓድና ዘጥፍኡና መይስና ንዖም ብዛዕባኦም ክንሓስብ? ክንዛረብ ኢና ብዛዕባኦም፣ ገበኖም ክንዛረብ ኢና፣ ክንደጋግሞ ኢና፣ ክፍኣቶም ክንዛረብ ኢና። ምክንያቱ ይፍቀደና እዩ ክንዛረብ። እዚ ከዓኒ ህዝብና ኣብቲ ትግራይ ኮይኑ ዘሎ ህዝብና ከዓ ምስ ወፀ ምስ ተፈቀደሉ ምስ ክዛረብ ከዓ ክትርኢ ኢኺ። ካብዚ ኣነ ዝብሎ ተዘይተዛሪቡ እንታይ በለት ሱዓድ በሊ። ትኽክል። ኣነ እኮ ምሳኺ ብጣዕሚ እየ ዝሰማማዕ ብሓሳብኪ። ንምባል ዝደለኹ ግን ብሓፈሻ ነቲ ህዝብና እንታይ ሽሙ ንምባል እዩ፣ ብፍላይ ማለት ፍራስትሬት ንምግባር እዩ እቲ ዓላምኦም ንምባል እየ እምበር እስኻትኩም ኣብ ሚድያ ዝነጠፍኩም ሰባትማ በልዎም ኣፋፎም። ንምንታይ ትግራዋይ ክሳብ ሕጂ ዘጥቅዖ ዘሎ እዚ ሱቕ ምባል ገርህነት እዩ። የቐንየለይ ክብርቲ ሓፍተይ፣ ንካልኦት ከዓ ዕድል ክህብ ብጣዕሚ እየ ዘመስግን። ሕራይ ሕራይ፣ እሺ ሕራይ፣ የቐንየለይ። ሕራይ ዝሓፍተይ፣ እሺ። ያ። ዘጋርፍ መስለኒ። ይድውለልካ ኣለኹ እዚ ተጋር ዝብል ይድውል ኣለኹ ኣብዚ ዘለኺ። ካልእ ሰጋር ድዩ ደኣ? ሰጋር እምኒ ዓረ ይድውል ኣለኹ። እትውኒ ኢልካ ነርካ ወላ ኢልኪ ነርኪ? ኦኬ፣ ካልኣይ እሞ ደውል። ያ፣ ካልእ ሰጋር ዝብል የለን። ምዃን ክልተ ሰጋር እዩ ዘሎ። እስከ ናይ ክልቲኹም ከዓ ናይ ህወሓት ሽሙ እዩ። ክልተ ሓደ ዓይነት ሰጋር ዝብል ረኺበ። ናይ ክልቴኹም እውን ናይ ህወሓት እዩ ዝብል ተኣሽሙ ፕሮፋይልኩም። ይድውል ኣለኹ ሰጋር እናዓረ። ኦኬ፣ ተመሊስኩም ደውሉ እንድሓደ። ስለዚ ሲ ንሕና፣ ወዓለይኩም ሰላም ወረሕመቱላሂ ወበረካቱ። ያ፣ ንሕና ሲ ኣብ ሰዓት እዚስ ከመይ ኢልና ኢና ከምኡ ንብል፣ ኣነ ኣይርዳእንን እዩ። ምክንያቱ ሲ እቲ ቃልሲ ዝኸይድ ዘሎ ኣብዚ ናይ ሕጂ እስከ ረኣይዎም እስከ ኡክራንያ ጸላእቶም ሓጊዞምና ኢሎም ከመስግኑ ዶ ይመስለኩም? ከምዚ ናህና የቐንየልና መቓልስትና ገለመለ ዝብሉ ይመስለኩም? ከምዚ ናህና ፍጹም ኣይብሉን እዮም። መን ኢኻ ካልኣይ እትውን ኢልካ ነርካ? ዓብድልቃድር መስዑድ። ኦኬ፣ ደልየካ። ስለዚ ሲ ንሕና ሲ ክንዛረብ ሲ ግዴታና እዩ። ሓደ ሓደ በለኒ ካልኣይ። ዓብድልቃድር ዓንቶ ዝበልካና ኣበይ ኣለኻ እሞኒ? ንኣብነት ፕሮፋይልካ ይፈልጦን እየ። እንታይ እዩ ነይሩ? ሓደ ሓደ በለኒ እንድሕር ኣለኻ ኮንካ፣ ካልኣይ ሓደ ሓደ በለኒ እሞ ክሪኦ እቲ ፕሮፋይልካ። ኣየና እዩ? ክልተ እዩ ዘሎ። ወዓለይኩም ሰላም ወረሕመቱላሂ ወበረካቱ። ዓብድልቃድር እስከ ሓደ ሓደ በለኒ። ኦኬ፣ ያ። ስለዚ እቲ ሓደ ንሱ እዩ፣ ሓደ ድማ እቲ ብዛዕባ ናይ ስደተኛታት። ኦኬ፣ ትብል ኣለኻ ዓብድራሕማን ዓብድልቃድር። ኣሰላሙ ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። እንዴት ነው? ሰላም ነው? አልሐምዱሊላህ፣ ሰላም ነህ? አለን፣ አለን። ያ። እንዴት ነው? እኔ እኮ ስልካችሁ ተጠለፈ ብዬ እኮ ሰው ጋር ብደውል አታያነሱም። በቃ ሰው ጠይቄ አይ ልጅቷ የኛ ናት ምናምን አሉኝ። እኔ ከተጋሩ ጋር ብዙ ልጆች ያውቁኛል። ገባሽ? ያ፣ አዎ፣ ላይቭ ነው ያለሁት አሁን። ወደ ላይቭ ነው የደወልከው? አይደለም፣ እኔ እኮ የተጠለፈብሽ መስሎኝ ነው እንትኑ። አይደለም፣ ነው፣ አይደለም። እኔ ነው የሰጠኋት፣ በራሴ ነው የሰጠኋት። እሷ ተዘግቶ ነበርና። ናቸው። አዎ፣ እኔ ነኝ፣ በራሴ ነው የሰጠኋት። አሁን ላይቭ ናችሁ? እኔ አሁን ላይቭ ነኝ። አዎ። ኦኬ፣ እኔ እኮ ላይቭ መሰላችኝም። የተጠለፈ በቃ ለማረጋገጥ ነው የደወልኩት። ምን ላይ ናችሁ? እኔ ሀሳብ መስጠት ስለስተሽ። ኸይር ኢንሻአላህ። ምን ነው? አይ፣ ባለው ሁኔታ ነው፣ በትግሉ ነው የተናገርን ያለው፣ በትግርኛ ነው። ያ፣ በዛ ነው። ኦኬ። ያ። ኦኬ፣ ኦኬ። በቃ እኔ ሳያችሁ እኮ በቃ እንኳን ደስ አላችሁ ለማለት ነው። እኔ መጀመሪያ እንትን የተሰረቀ መስላችሁኝ ነው። እና እንኳን ችግር የለም። እሺ፣ እሺ፣ አመሰግናለሁ። እሺ፣ ባረከላህ። እሺ፣ እሺ፣ ሰላም ዓለይኩም። ያ፣ እዚ መቃልስትና ወዲ ኦሮሞ ሓውና እዩ። ሕጂ ናተይ ኣበባ ሒዛቶ እንድያ ቀንያ፣ እንታይ ሽሙ መሲልዎ፣ ተሰረቀ መሲልዎ እዩ። ሰላም ኡስታዛ። ኦኬ። በዚ ኣቲኹም ዘለኹም ከብረልኩም ይኽእል እየ። እስኪ እንድሕር ክትዛረቡ ደሊኹም በዚ ሰዲደልኩም ኣለኹ። ያ፣ እዚ ናይ ሎሚ ቅነ ዝቐነየ ከዓ እዚ እንታይ እዩ ዝበሃል፣ ዓብዱልቃድር ሰዒድ። እወ፣ ኦኬ፣ ዓብዱልቃድር ሰዒድ ዲኻ ትብል ዳ? ዓብዱልቃድር መስዑድ ነይሩ ዓንተወይ። ሕጂ ካሊእ፣ ኦኬ፣ ጅሙል፣ ጅሙል፣ ሓንሳእ ይተለይ እምበኣር ክሪአኩሞ። ኣፀሓሕፋ ትፈላለዩ ስለ ዝኾነ። ኦኬ፣ ርእየ ነይረ። ዓብዱልቃድር ሰዒድ። ኦኬ፣ ፅሒፍካ ነርካ ኣብዚ ኣይረኣኹን። ያ፣ ኦኬ፣ ንህዝቢ ትግራይ ዘለዉ ተጋሩ፣ ነቶም ፀላእቲ ትግራይ ኣሕዋትና እዮም እናበሉ ኣብ ሚድያታት ትግራይ እናዓደሙ ዘጣቕዑ ዘለዉ ደናቑር ፀረ ህዝቢ ትግራይ። ምስኪን መን እዩ እዚ? ንህዝቢ ትግራይ ኣሸጊሮም ዘለዉ ተጋሩ መሲሎም። እወ፣ ትኽክል። ነቶም ፀላእቲ፣ እወ፣ ትኽክል። ብጣዕሚ ንሱ እንድዮም ደኣ ፀጊሞም ዘለዉ ደኣ። ያ ዓብደልቃድር ሰዒድ፣ ድውለልካ ኣለኹ፣ ኣይትቕበልን ዘለኻ። ሰላም፣ ሰላም። ኦኬ። ያ፣ ኦኬ። ካልኣይ ደውል እሞ። ያ፣ ስለዚ፣ መዓስ ኢኺ ሰዲድክለይ ነርኪ ደኣ? ኣሎ፣ ሰላም ዓለይኩም። ሰላም ወረሕመቱላሂ ወበረካቱ። ኣህለን ኡስታዝ። كيف الحال? ወይ ድምፂ ሰዲድክለይ ነርኪ ኣይሰማዕክዎን፣ ሕጂ ሪኦ ኣለኹ። ኣብሽር ሓቢብቲ። ኣስባ፣ ወይ። ኣልሙሂም ክረኽበኪ ደስ ስለ ዝበለኒ ዋዕሮና ስለ ዝኾንኪ፣ ኣላህ ይስጥክ። ብዓብዩ ክረኽበኪ ኩሉ መኣንቲ ደስ ዝብለኒ፣ በቃ ክርእየኪ ክሰምዓኪ ከሎ ብጣዕሚ እየ ዝሕጎስ። ሓንቲ ዋዕሮ ትግራወይቲ እስካበይ ተረኺባ እየ ዝብል። ብፍላይ ከዓ ንቕሕቲ ሙስሊም፣ ማሻኣላህ፣ ሰላት ዓለ ነቢ፣ ኣላህ ይጠውል ብዕምርኪ ያ ረቢ፣ ዓፍያ ይሃብኪ፣ ካብዞም ፀላእትኻ ረቢ ይኸልክልኪ። ኣሚን፣ ኣሚን። ባረከላሁ ፊኪ። ብዙሓት ርጉማትን ክፉኣትን ኣለዉ። ኣይትጨነቕሎም፣ ወላ ከማን ኸበር ኣይትሃብሎም። ኣዎ። ንስኺ ስራሕኪ ጥራሕ ቀፅሊ። ለኣንሁ ልክዕ እቲ ዘሕፍሮምን እቲ ተግባሮምን ስለ ትነግርዮም ዘለኺ ነብሶም ቀጨው ጨው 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 ዝብሎም ዘሎ። እወ፣ እወ፣ ሰሒሕ። ግብርኻ ክነግረካ ከሎ ሰብ ብጣዕሚ እዩ ቀጨው ጨው ዝብለካ፣ ኣይትቕበሎን። ያ፣ ናይ ብሓቂ። ሱብሓነላህ። እወ፣ ምክንያቱ ሓቂ መራር እያ። ኩሉ ግዜ መራር እያ። ከምኡ ኮይኖም እዮም። እታ ዝቐለለት ሲ፣ ጌጋኻ ኣሚንካ ንምዕራይ እያ እታ ዝበለፀት። ግን ወዲ ሰብ ለባም ከምኡ ጥራሕ እዩ ኩላትና ዝፈልጣ። በኒ ኣደም ከምኡ እንድዩ። ወላ ንዓና እውን እኮ ረብል ዓለሚን ኣሚንኩም ምፁ፣ ጌጋኹም ኣሚንኩም ምፁ ክቕበለኩም እዩ ዝብለና። ወዲ ሰብ እውን እኮ ፈጣሪ ይኮና፣ ንሕና ምስ ፈጣሪ ንወዳደርን። ግን ኩሉ ግዜ እቲ ዘሎ ጌጋ፣ እታ ነፍስያ ሲ በቃ ናብ ጌጋ ጥራይ እያ ትመርሖ እምበር ካልእ ደኣ ወላ ሓንቲ እንታይ ተባሂሉ። ነቲ ሓቂ ግን ክትኣምን ከለኻ ግን ንኹላኻ እያ ፅብቕቲ። ያ። እያ፣ ብትኽክል። እሲ ኩሉ ግዜ ከዓ እቲ ዝበልክዮ ቅድሚ ምዃኑ ንቕሑ ተጋሩ፣ እቲ ሓቂ ፍለጡ፣ እቲ ሓቂ እዚ እዩ። እዚኦም ሸፈነ ኣብዝሕሉ፣ ክብድልኹም እዮም፣ ዳግማይ በደል ከይትቕበሉ ኢልኪ ትህብዮ እሞ ተመሊሱ ዝበልክዮ ኩሉ ሓቂ ስለ ዝወፅእ፣ ሓቂ ስለ ዝኸውን ከዓ ኣብ ሚድያ ስለ ዝዝርጋሕ ቀጨው ጨው ይብሎም። በቃ ሱብሓንላህ። ያ። ከይኮነ ከሎ ተጠንቀቑ ስለ ትብልዮም፣ ሱብሓንላህ፣ ከምዚ ኢላ ነይራ ኡስታዝ ኢሎም ደሓር ይዝርግሕዎ። እወ። ከይኮነ ከሎ ክኸውን እዩ፣ ተጠንቀቁ ኢልክዮም። ስለምንታይ ቀጨውጨው ዝብሎም ነይሩ? ስብሓንላህ፣ ሓቂ ፈርሕዋ። እወ፣ ሕጂ እንታይ ድዩ መስለኪ፣ ኣትሊስት ካልእ ትረፍሲ ካብቲ ዝሓለፈ ሽግር፣ ካብቲ ተገበረ እኮ ብዙሕ ትመሃር ኢኻ። ተማሂርካሲ ማለት ክልተ ግዜ ሰለስተ ግዜ መቸም እንድሕር እንታይ እዮም ዝብሉ፣ ወላ በቲ ናይ ዓለም ትምህርቲ ሲ ሓደ ግዜ ትጋገ፣ ክልተ ግዜ ሰለስተ ግዜ ተጋጊኻ ሲ ናትካ ጌጋ እምበር ናይቲ ዝጋገ ዘሎ ጌጋ ኣይኮነን ይብልዎ። ስለዚ ንሕና ከዓ ከምኡ እዩ ዘጋጥመና ዘሎ። ካብ ጥንቲ ጀሚሩ ኩሉ ግዜ ንጨፍጨፍ ተኮይንና ናይ ባዕልና ጌጋ ንገብሮ ዘለና ስለ ዘሎ እዩ እምበር ነቲ ካልእ ዝጋገ ዘሎ ጥራይ ክንብል ኣይንኽእልን ኢና። ሕጂ ከዓ መሸፈኒ፣ ንዕኡ መሸፈኒ ደልዮም ከዓ ዝፅዕርዎ ዘለዉ እሱ እዩ እምበር እቲ ሓቂ ሓቂ እዩ። ዘይተገበረ የለን፣ ዘይተገበረ የለን፣ ዘይተነገረ እምበር ኮይኑ ዘሎ ናይ ኣዱንያ ነገር። ሓፈሻዊ እዚኣቶም ገና ዕምርን ዓፍያን ረቢ ተሂቦም ብዙሕ ነገር ክገብሩ እዮም እዚኦም። ከመይ ከም ዳይናሶር ንፀንት ተጋሩ እዩ በቃ ሕልሞም፣ ትምኒቶም፣ ተግባሮም ኩሉ ዝገብርዎ ዘለዉ። እሱ ኣብቶም ኣብ ዓዲ ዘለዉ ኣይገደፉ፣ እቶም ደገ ዘለዉ ኣይገደፉ። ክልቲኦም ማዕረ ማዕረ እዮም ዝሰርሑ ዘለዉ፣ እቲኦም ብሚድያ፣ እቲኦም ብኣካል። እዚኦም ከዓ ብገንዘቦም ብሚድያ ይሕግዞም ኣለዉ። ተጋሩ ከዓ ናቶም ኣንጨብጨብቲ ንኸውን ኣለና ካብ 100 80 ፐርሰንት። ኣብ ክንዲ ንሃገርና ንሕግዝ፣ ንሃገርና ደቂ እዚኦም ናህና ኣክቲቪስቲ ክንዲ ንብል ነባራታትዕ፣ ንዕኦም ክንወቅስ፣ ንዕኦም ክነውድቕ፣ ንዕኦም ዳውን ዳውን ክንብል ንውዕል ኣለና። ተግባራት ናይ ኣሕዋትና ዘለኹም የባልዑና ኣለዉ እምበረይ፣ ኣትዮም ሲ የባልዑና ኣለዉ። ብጣዕሚ ዝገርመኪ ኣነ ሕጂ ሲ ኣብ ቲክቶክ ኣትዩ ሓደ ይዛረብ ነይሩ ሰሚዐዮ ሲ ኣብ ትዊተር ኮይዱ ከዓ ትግራዋይ ኢሉ እዩ። ዝገርመኪ ኤርትራዊ ኮይኑ ትግራዋይ እዩ፣ ትግራዋይ ኢሉስ ኤርትራዊ ከሎ ማለት እዩ። ሕጂ ኣብቲ ናይ ቲክቶክ ኣትዩ ሲ እንታይ ይብሎም ነይሩ መስለኪ? እንታይ ይመስለኩም ሕጂ ሲ ስቕ ኢልና እንዶ ናይ ትግራይ ንሕሰብ፣ ናይ ግደፍዎ እንዶ ናይዞም ኤርትራውያን እንታይ ዶ እንታይ ዶ፣ በቃ ካብ ኣዘራርባ ኢኺ ትፈልጥዮ እዚ ሰብ እዚ እንታይ ዓላማ ከም ዘለዎስ ኣይጠፍኣክን እዩ። ሓሰውቲ ካብ በዓል ድሓነት፣ ካብ በዓል ሳሚ፣ ካብ በዓል እዚኦም ናይ በዓል ስቶኮለም ማን እዮም ዝበሃሉ፣ ረቢ ይልዓሎም። ካብኣቶም ትግራይ ትግራይ ተጋሩ ተጋሩ ክብሉ ልብዮም ውዕል ነይሮም። ላኪን ዝደልይዎ ስለ ዘይተሳክዐሎም ኣብ ግዜኦም ተቐንፂሎም። ስብሓንላ፣ ኣኑ መላእነት ይብሉ፣ መላእነት ይብሉ እዩ። ንሓቂ ይኮነ ሰብ ቢዝነስ እዮም ዝቐርቡና ነይሮም። እቲ ናሃትካ ግን ናትካ እዩ። ስለምንታይ ናህና ስለ ዝኾንኩም ስቲል ናው ትቕፅልዎ ኣለኹም ማለት እዩ። ግዴታ ስለ ዘለኩም፣ ለኣኑ ንምክሰብ ዝኾነ ነገር ዓይነት ኣይኣትኹምን። ግዳይ ስድራን ግዳይ ሃገርን ግዴታ፣ ግዳይ ግዴታ ስለ ዘለኩም። እሶም ግን ወላ ሓንቲ ጉዳይ የብሎም። ከባልዑና በቲ በቲ ምሳኹም ኢና እንዳበሉ ብሚድያ ቀርቡ። ንምንታይ? ገንዘቦም ክረኽቡ ብፌስቡኮም ድዮም ወላ ብዩቱቦም ድዮም ከዕብዩ ብካልእ ካልእ። በቲ ከዓ ካባና ሓሳባት ተቐቢሎም ንናሃቶም ጃሱሳት የብፅሑ። በቃ ወላ ሓንቲ እዩ። እንታይ ይብል ነይሩ ሓንቲ ወሳምስ ኣብ ቲክቶክ ዝገርመኪ፣ ስምዑ እስከ ብቲክቶክ ሲ እንታይ ጃሱስ ክርከብ እዩ፣ እንታይ ሰላይ ክርከብ ይብል። ዋ፣ እዚ ኩሉ ሕጂ ሲ ረእዮ ስጋብ ክንደይ ምትላል ከም ዝፍትኑ ዘለዉ። እንታይ ኮይኑ ኣብ መንጎ ኣትዮም ንሳ ባዕላታ ዕንቅርቢት ሓፍቶም ከማን ኢላ እኮ ኣብ መንጎኹም ኣትየ ሲ ስራሕ ይሰርሕ ነይረ ዓመትን ገለን። ውሽጠ ወሻጦ ክትፈልጥ ከለኻ ጸላኢኻ ደኣ ከመይ ገይሩ ዘጥቅዐልካ? ኣብ ውሽጥኻ ኣትዩ ዘጥቅዐልካ እምበረይ ብድሕሪ ብደገ ኮይኑ ደኣ ከመይ ገይሩ ከጥቅዐልካ? ድኽመትካ ንኣብነት ቀደም ክምስላ ከለዋ ወለድና ሲ ሓያል ሰብኣይ ነይሮም፣ በዓል ስልጣን ዝነበሮ ሰብኣይ ነይሩ እሞ በቃ ከመይ ጌርና ክነውድቆ ጨኒቕዎም ኢሎም። ከመይ ጌርናስ ክነውድቆ በቃ ዓቕሎም ፀይብዎም ስኢኖምሉ። ሰብኣይ ዝመውደቒ እንታይ ገይሮም? ኣብ ገዝኡ ክኣቱ እንከሎ ተዓዚቦሞ ማለት እዩ። ንገዝኡ ክኣቱ ከሎ ከመይ ኢሉ ካብቲ ዝነበሮ ሕይልና ጥንክርና ሲ ከም ቅልብስ ከም ዝብል ከም ዝቕየር ማለት እዩ። ሕጂ ምስ ሰበይቱ፣ ሰበይቱ እያ ንዕኡ ተጥቅዖ ነይራ። ካብቶም ሓየልቲ ብርቱዓት እታ ሰበይቱ እያ ተርክበሉ ነይራ። ስለዚ ኣበይ ሰዓት ብኸመይ ጌርና ከም ዝነውድቆ ኢሎም ፈሊጦም ማለት እዩ። ስለዚ ውሽጥኻ እዩ፣ እቲ ውሽጥኺ ዘሎ ማለት ሰበይቱ ደኣ ናይ ግድን ንጉስ ክኾነላ ኣይክእልን እዩ። ዋላ ንጉስ ተኾነ ሲ ሰብ ከም ሰብኣያ እያ ትሪኦ እምበር ከም ንጉስ ኣይትሪኦን እያ። ኣይረኣይን በቃ ኣብ ደገ እዩ። ኣብ ገዝኡ እሞ ንጉስ ክኸውን ኣይክእልን እዩ። ኤግዛክት። ሕጂ ንሳቶም በቃ እምበኣር ኣብ ገዝኡ ክኣቱ ከሎ ኢና ነጥቅዐሉ ንኽእል ኢሎም ተማሻጢሮም ማለት እዩ። ስለዚ ሲ እሳቶም ከዓ ኣብ መንጎና ኣትዮም ሕጂ በፂሖም ተጋሩ ኢና ይብሉ ከለዉ፣ ሕጂ በፂሖም ንፈትወኩም ኢና፣ ሕጂ በፂሖም ንፍቅሪ ስበኹ። ኣበይ ነይሮም እዚ ኩሉ ጥንቲ ግዜ? ኣበይ ነይሮም? ኣበይ ነይሮም እስከ ሕጂ መፂኦም? ኣይኮነን ንሶም እቲኦም ስደተኛታት ኢና ኢሎም ኣብ በዓል መዓስከር ዓዲ ሓርሽ ማይ ዓይኒ ዘለዉ ቀንዲ መጥፈእቲ ህዝቢ ትግራይ ኮይኖም ዘለዉ እሶም እዮም። ጃሱሳት ናይ ተጋሩ ናይ ፍቐዱ መቐለ ኺድ ኢልኪ፣ ሽረ ሸራሮ ኺድ ኢልኪ፣ ንኡም ሓጀር ኣመላለስቲ ዝነበሩ እሳቶም እዮም። ብርግፅ ኣንሕና ብዓይንና ዝረኣናዮ ዝሰማዕናዮ ንሕና ኣሕዋትና ኢልና ፀይርናዮም። ግን ብመሓጀር እንዳተመላለሱ ኣሕዋትና ምስ መኪንኦምን ምስ ገንዘብን ዘቃፀልዎም ኤርትራውያን እዮም። ኣነ ሸሂድ ክኾነኪ ሰብኣይ ሓፍተይ መዓረይ ነጋዴ ክገብሮ ስርናይ እንዳተመለሰ ንሱን ገንዘቡ ሽይጥ ድወዓሎ ድኳኑ ሓርብ ምስ ተጀመረ ክሃድም ንእንትጮ ክመፅእ ማይ ኣብዚ ናይ እንታይ ዝበሃል ሴሮ ዝበሃል ከባቢ ኣሎ መእተዊ ንእንትጮ ማለት እዩ። ቃፂሎሞ መን ተበልካ ድሓን ኪዱ ሓወኩም ከምዚ ኢሉ ኢሎሞ ኣልዕልዎ ኢሎሞ ነቶም ዓበይቲ ኣሕዋተይ ማለት እዩ። እንታይ ኮይኑ ወላሂ ፈጥነ ግን ኪዱ እከለ ነጊርና ይትበሉ ኪዱ ኢሎሞ። መን እዮም እዚኦም? እቶም ኤርትራውያን ንኣሕዋትና ኢልና ዜና ዝሓዝናዮም ምሳና ኣብ ገዛና በሊዖም ሰትዮም ተማሂሮም ሰብ ሓዳር ኮይኖም ኣሕዋትና ተዋሲቦም ኣቅተልቶም ከዓ መን እዮም እሶም? እሳቶም። እንታይ ዳ ጃሱስ ናይ ምን ሕዘ ነርና ከይሮም እንታይ ኢሎሞ ነቲኦም ተጋሩ ወፂኦም ዘለዉ ሓርብ ስታይል ዘብሉ ዘለዉ ናይ ትግራይ ስታይል ገንዘብን ምግብን ገለ እንደብፅሑ ዘሎ ሰራሕተኛታት ናይ ጎረስርና ኢና እንዳበሉስ በዓል እዚኣቶም እዮም ኢሎም እዮም ኣጃሲሶምሎም ኣቕቲሎሞ መናእሰይ ህፃውንቲ ቆልዑ መፃኢ ናይ ፅባሕ ከዋክብቲ ዝኾኑ ቆልዑ ማለት እዩ። ደቀም ስዒኖም ኣይፀገቡ፣ ኣንስቶም ሓቂፎም ኣይፀገቡ ለይለይ ድብሉ መናእሰይ እዚኦም ዘይገበርዎ እምበር ዘይተነበረሎም እምበር ዘይገበርዎ ነገር የሎም። እዚኦም ወላሂ ዕንቅርቢት ተሓይሽ ዕንቅርቢት ነኺሳትኪ ኣብ ቦታ ኣሲርክያ መርዛ ተውፂእና እዚኦም መርዚ ግን ብተኣምር ዕድሜ ክልተ ኣይወፅን እዩ። حسبنا الله ونعم الوكيل እንታይ ክበሃል ኮይኑ ብጣዕሚ። حسبنا الله ونعم الوكيل ዓሊኦም። ወላሂ ብጣዕሚ እሞ ከዓስ ነዚ ከዓስ ክሽፍንዎ ይፍትኑ ኣለዉ። ብጣዕሚ እዮም እኳ ደፋራት። እንተዝኾኑሎም ክንደይ ይገብሩ። ወላ ትንፈር እምበር ፀላም ጤላ የብሉኺ እዚኦም ዳ ትንፈር እምበር ፀላም ጤላ ኣቶም እያ ለኣኑ ብድዐን ብትምክሕትን ብፅልእን ዝዓወር ዓይኒ ሒዞም እዮም ዓብዮም። ከስ ካልእ ተምሃሮን እዮም። ብሓደ ወገን ከዓ ክትሪኦም ኮ ፍቅሪ መሓባ መሓና ናይ ኢንሳን እኮ የብሎም እዮም ኣይፈልጡን እዮም። ዕድሚኦም ልክዕ ሰዋ ዕድሚኦም ልክዕ ኩናት ሓንቲ ነገር ፍረ ዘይብሎም ተማሂሮም እኳ ከም ተጋሩ ክሃንፁን ክህነፁን ሃገር ክመርሑን ክምርሑን ኣይተረኸቡን እንትርፊ ኣብ ኩናት። ንሱ ንዕኡ ቢልዎም እንዲ ዳ ትርኢ ኣለኽን ኢትዮጵያ ኣብ እንታይ ኣብፂሖማ ዘለዉ። ዝኾነ ኮይኑ ግን እቲ ትግራዋይ በቃ ይኣኽለኒ ክብል ክእል ኣለዎ። ትግራዋይ ሃገር ይግብኦ እዩ። ንሃገር ኮይኑ ናይ ባዕሉ ሒዙ ናፍትን ናፍትን ከይተፀግዐ ምስ ኩሉ ብሕግን ብምሕደራን ብደንብን ዳ እዩ ክነብር ዘለዎ እምበር ድሕሪ ሕጂ ምስ ማንም ሓው ኮይኑ ክነብር ኣይክእልን እዩ። ምክንያቱ ሓወይ ክትብሎ ከለካ ሓወይ ተበለካ እዩ እምበር ብሓደ ሳይድ ሕውነት ዘይከውን እዩ፣ ዘየለ እዩ። ኣይከውንን ኣይከውንን። ተራእዩ ድማ። ሰብ ብዙሕ ተሸዊዱ እንድዩ ግን። እወ ሕጂ እውን ርኢኺ ንሳቶም ተስፋ ኣይቆረፁን። ክበታቱና ይፅዕሩ ኣለዉ ግን ኣይኮነሎም እዩ። ዝገርመኪ ረቢ ዘቃልዖም ሳሚ ሕጂ ሲ በቃ ኣብቲ ቲክቶክ በቃ ረቢ ቃሊዕዎ ላይፍ ትማሊ ዝገበሮ መዓት ትግራዋይ ልቡ ከም ዝምለስ ገይርዎ ኣልሓምዱሊላህ። ዝገርመኪ ኣነ ብጣዕሚ እየ ዝሕጎስ። ሓስቦ ረቢ የንስሮ እንድዩ እሶም ዝሓስቡ ካሊእ ብረብል ዓለሚን ከዓ ክሻፋ ረቢ ከዓ ርእዮም ከም ዝኸሸፍኪ ይኸሽፉ። ለኣኑ ከይረኣኻ ወይ ከይሰማዕኻ ወይ ሰብ ፅልኢ ይመኽረኒ ኣሎ ፀብኢ ይምዕደኒ ኣሎ እንዳበለ ይፀንሕ ተትግራዋይ ልቡና ብጣዕሚ ርህሩህ እዩ። ንይቕሬታ ብጣዕሚ ኣብ ቀረባ እዩ። ስብሓንላህ። ምክንያቱ ግን ስለ ዝጎደአና ግን በቃ ክያኽለና በቃ ኩሉ ግዜ ዘለኣለም ከምኡ እንዳበልካ ግን እንታይ ይመስለኪ ካብ መጠን ንላዕሊ ምልዋህ ድማ ናብ ዕሽነት እዩ ዝኸይድ። ካብ መጠን ንላዕሊ ኣብ ቦትኡ ምስ ዝግብኦ ድማ ተረዲእኽኒ ምስ ዝግብኦ ለዋህ ተኾንካ ፅቡቅ ምስ ዘይግብኦ ሰብ ግን እዚኦም ኣይግብኦምን እዩ። እዚኣቶም ንሕና ለዋሃት ክንከውን ምስ ኤርትራውያን ፍፁም ፍፁም ዋላ ከምኣቶም ተንኮለኛታት ተዘይከኣልናዮ ክንጥንቀቀሎም ኣለና ብሓፂሩ። ያ ያ እና ክድውለልኪ እየ በቃ ዝሓፍተይ የቐንየለይ። ሳምሕኒ ኣይረኣኽዎን ሕጂ ርእየዮ እቲ ታእሽሙኺ ይሰምዕ ምክንያቱ ኣቢሉ ነይሩ ማለት እዩ። ያ እሺ ማለት የቐንየለይ። ዱዓ ንረሳሳዕ ረመዳን ቀሪቡ እዩ። ኣብ ረመዳን ዘክሩን ኢኹም ኩልኹም ዱዓ ግበሩለይ። وعليكم السلام وعليكم السلام። ቀዳማይ በላይን በላይን ኣይተኸኾን ሕጂ ክብለል ከለኹ እስኪ ቅርሺ ንህዝቢ ሓጊዛ ኣሎ ብማለት ሓውካ ቀቲሎም። እዎ ጋር ነብሲ፣ እዎ ጋር ነብሲ እምበር ስቕ ወረ ጋር ነብሲ ከማነይ ከምቲ ግቡእ ጋር ነብሲ ተዝኸውን እኮ ደሓን ነይሩ እዩ። ዝገርመካ ስቕ ኢልካ እምበረይ ሳናቲም ሂብካሲ። ሰላም ሰላም። ሃሎ። ሃሎ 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 ሃሎ፣ ሰላም። ቀስ ኣብልያ፣ ሳናቲም ሂብካሲ። እወ ብላይቭ ኣለኹ። ኣሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ቀስ ኣብልያ እቲኣ ምሳኺ ዘላ እሞ ተዛረቢ። እወ እወ ይስማዓል፣ ይደጋገም ኣሎ እቲ ናትኪ ድምፂ። ኦኬ፣ ዓጫት ደኣ እንታይ ደኣ ዓፂኽያ? ትዛረቢ ሓሰብክን? ንበይነይ ዲኺ ደሊኽኒ ዋላ ናብ ላይቭ? ኦኬ፣ እሞ ቀስ ኣብልያ እታ ድምፂ ዘላ፣ ምክንያቱ ይስማዕ ኣሎ እቲ ናህና እንደገና። ቀስ፣ እሺ ተዛረቢ። ኦኬ ትፈደሊ። ላይቭ ላይቭ። እወ ተዛረቢ። ሕጂ ኸ? እወ ሕጂ ፅቡቕ፣ ተዛረቢ። ከመይ? ኣሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኡስታዛ፣ ማሻኣላ ተባረከላ፣ ትገብርዮ ዘለኺ ኩሉ ብጣዕሚ ደስጅዕን ደሐጉስን እዩ። ሓቢብቲ የቐንየለይ። ጀዛከላ ኸይር፣ ኣላ ይጠውል ዕምርክ። እያኩም። ካልእ ክብለክ ደሊ፣ እቲ ኩሉ ድግበር ደሎ ኩሉ ቅድም ዝበልክዮ እንድዩ። ጎሪሕና እንዲና ደለና ሕጂ። ማንም ሰብ ኣትዩ ኣብ መንጎናን ሽውሽረናን የብሉን እዩ። ካልእ እታ ፅልልቲ መን እያ ሽማ እቲኣ? ኣነ ብዙሕ ግዜ ደዊለ ይረኸብኩኹን እታ ዕንቅርቢት፣ ዕንቅርቢት ኢና ኢልናያ። ጥሒና ድያ? ጥሒና እቲኣ ስኢላ ሓንቲ። እወ። ንሳ እውን ተጓሒፋ ደስ ኢለና እዩ። እወ። ናይ ኢና በቃ ተጓሒፋ ደስ ኢለና እዩ። ኣልሓምዱሊላህ። ካልእ ዝኸውን ዘሎ ነገራት ኩሉ ትገብርዮ ዘለኺ ነገራት ኩሉ ትስጅዒ፣ መሻላ ተባረከላ። ቀፅልሉ ቀፅልሉ፣ ዋዕሮ ኢኺ ዋዕሮ ኢኺ፣ ጀግና ኢኺ። ብልፅቲ ብልፅቲ ናይ ለም ዘመን ብልፅቲ ተቓላሲት ዝረኣኽዋን ዝክተላን ንስኺ ኢኺ። ሕጂ እውን ኣጆኺ፣ ዋዕሮ ኢኺ ዋዕሮ ኢኺ፣ ምሳኺ ኣለና። እዞም ኣግኣዝያን ጋዕጋዓዝያን ገለመለ ድበሃሉ ማንም ድድግፎም የለን፣ ይኺዱ። ትግራይ ንተጋሩ ጥራይ እያ። ተጋሩ ድበሃል ኣግኣዝያን ኣይንፈልጥን ኢና ንሕና። ሕጂ ድማ ንሃገርና ባዕልና ኣለና ኣላ። ኣትዮም ሓዘንቲ መሲሎም ኣትዮም ክንደይ ነገር ገይሮምና፣ ክንደይ በዲሎምና እዮም። ድሕሪ ሕጂ ሕውነት ድበሃል የለን ምስኣቶም። እሞ ንስኺ በቲ ትሰርሒ ዘለኺ ብጣዕሚ ሕጉሳት ኢና። ኣብ ኩሉ ኩሉ ኣብ ውሽጢ ከዛርበኪ እየ ደሓር። ሕጂ መሽቁል ነይረ ኮይነ እየ ኣይደወልኩን። ብዛዕባ ናይቲኣ ከማኒ ሰዲደ ኣለኹ። እዚኣ መን እያ ሽማ እሞ እዚኣ ፅልልቲ ታጥሒና ድያ ገለ ፅልልቲ ብዙሕ ሰሊማ ትብል ነበረት። ንሳሲ ኣድሒና ኣድሒና ሓንቲ ረሳሕ ኣድሒና ኣይትምጥነክን እያ ንዓኺ። ንሳ በይ ንስኺ በይ። እወ ንሳ በይ ንስኺ በይ። ሕጂ ደኣ በቃ ኩሉ ሰብ ስለ ዝፈለጣ። ተጓሒፋ ተጓሒፋ። ሕጂ እውን እወ ዕንቅርቢት ኢና ኢልናያ ዘለና። ትናኸስ እንድያ ዘላ፣ ዕንቅርቢት እያ ኮይና ዘላ ሕጂ። እዋ ክደፍንባ ዘይትደሃል ከዓ ዘይትሓፍር እምበር። ብላዕሊ። ዘይትሓፍር እዚኣ ኣነ ክትፍንፍና መዓት እየ። ንምንታይ ቅድም ቅድሚ ናብዚ ናይ ምእታዋ ምስ ፃዕዳ ኮፍ ኢላ እንዳምለሰት ገለ ሰዲዳ ነይራ ኣብ ሊቭ። ንሱ ንሱ ኣኪቦም ደቃ ወሲዶምላ። ደሓር እንታይ ኢላ? ኡስታዛ፣ ዋ ኡስታዛ ደኣ ወሪድኪ። እዋ ንሳ ናብኣ ናብ ታሕቲ እንታይ ከውርደክን? ንሳ ደኣ ታሕቲ እንድያ። ናብኣ ክትወርዲ? ወሪድን ኣነ ሓቀይ ወፅአን እውን ተዛሪበን፣ ኣልሓምዱሊላህ ባዕላ ከም ዝሃበቶም ደቃ። ሕጂ ግን እንታይ ድዩ መስለኪ፣ ሕጂ ንሳ እቲ ህዝቢ ትግራይ ቅድሚ ሕጂ ጆኖሳይድ ዝኣወጀቶ ከምቲ ግቡእ ብሕጊ ተሓታቲት እያ። ምክንያቱ ሓንቲ ካብቲ ናይ ሻዕብያ ፕሮግራም ኣፀቢቓ ተንቲና ተዛረበቶ እያ። ልክዕ እንታይ ከም ዝግበር ኣብ ትግራይ ተዛሪባቶ እያ። ቅድሚ ሕጂ ኩሉ እቲ ተገበረ ኣብ ትግራይ ከዓ ተዛሪባቶ እያ። ወዮ እቲ ትግራዋይ ይቕረ ኢላ እያ ኢሉ መፂኡ ተቐቢልዋ እምበር ኣነ ፍፁም ተቐቢለ ኣይፈልጥን። ንዘለኣለም ተረዲእኪ እዚኣ ጆኖሳይድ ዝኣወጀት ንህዝቢ ትግራይ ብሕጊ ክትሕተት ዘለዋ ኢለ እየ ዝኣምን። ተሓታቲት እያ። ሕጂ እውን ተሓታቲት እያ። ሕጂ እውን ብጣዕሚ እያ ሕማቕ ትዛረብ ዘላ። ሕጂ እውን ሕማቕ ከምቲ ግቡእ ትግራዋይ እቲ ኣብዚ ዘሎ ብሕልፊ ስዊድን ዘሎ ሲ ስጉምቲ ክወስድ እዩ ዝግብኦ። ኣነ ናተይ ዝግብኣኒ ገይረ ኢለ እየ ዝኣምን። ብዛዕባይ ትገብሮ ዘላ ፀለመ ከማን ቀሊል ፀለመ ኣይኮነን። ኣብ ብዙሕ ክንባፃሕ ንኽእል ኢና። ኣነ ግዜ ስለ ዘይሃብኩሉ እየ እምበር እንድሕር ቀፂላቶ ግን ናብ ሕጊ መጠረሽትኡ ምብፃሕ ኣይተርፍን እዩ። ምክንያቱ ቀሊል ነገር ኣይኮነን ትብሎ ዘላ ማለት እዩ። እወ ሕጂ እውን ትዛረብ ኣላ፣ ብዙሕ ትዛረብ ኣላ፣ ሕጂ እውን ትዛረብ ኣላ፣ ሕጂ እውን ትዛረብ ኣላ። እንታይ ድዩ እዚኣ ጀኖሳይድ ገይራ ተብል እንድያ ደላ ሕጂ እውን ንዓኣ ስኒ ሱቅ ክበሃል የብሉ። ንምንታይ ሕጂ እቶም ንዕንቶ ርኢኺ እቶም ቅድሚ ሕጂ ተጋሩ ወፂአን ይዛረባ ኣለዋ ይፃረፋ፣ ኩሎም እዞም ኩሎም ደለይቲ ፋሕፋሕ ርኢኽዮም ኣለኺ። ወላ ሓደ ወፂኡ ንዓኣ ንምንታይ ሕማቕ ትዛረበላ ኣብ ህዝቢ ትግራይ ዝበለ የለን። ኩሎም ወላ ሓደ ካብኣቶም ረእዮም ኣፅቅጥ ኩላቶም ኣፅቂጦም። በዓል ተመስገን ዲኺ ትብሊ በዓል ኩላቶም በቃ መን ምክብለኪ ኩሎም ኣፅቂጦም። ቅድሚ ሕጂ ጎፋንድሚ ክትወሃብ ኣለዋ ተቃሊሳትልኩም እያ ዝበሉ ሰባት ከይተረፈ ሕጂ እንዳተፃረፈት ከማን ኣፎም ሒዞም ረእዮም ኤርትራውያን። እወ ኤግዛክት ምስ እኮ እየ ዝብለኪ ዘለኹ። ንሳቶም ብሓደ ኮይኖም እዮም ዝሰርሑ ኩሎም። ወላ ባእሲ ዘለዉ ዝመስለኪ ብውሽጢ ውሽጢ ብሓደ እዮም ዝሰርሑ። ህዝብና እንዳጠመየ ገንዘብ ንዓ ዘይተዋሃበት እንታይ እዚኣ እዚኣ ሰራቂት እንታይ እዚኣ እዚኣ ሲ ደቃ ከማኒ ኣነ እፈልጥ እየ፣ ኩሉ ታሪኻ እየ ዝፈልጥ። እንዳሰኸረት ፃዕዳ ተመሪዓ እንዳቀጥቀጠቶም እንዳቀጥቀጠቶም ሒዞም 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 ፖይንት መወዳእታ ሒዞሞም ከይዶም ደቃ። መሊስካስ ናብ ኡስታዛ ኡስታዛ ደኣ ኣበይ ናበይ ተራኺበን እዚኣ ወሪድኪ። ኣልሙሂም ንሳሲ ኣነስ ንዓ ኣለኹላ ነጊረያ እየ ከማን ስጋዕ ዝኣኽላ ነጊረያ እየ። ሕጂ ከማን እዞም ኣግዓዝያን ድዮም ጋዕጋዕዝያን ንሕና ኣይንፈልጥን ኢና። ንሕና ሃገርና ተጋሩ ተጋሩ ኢና። ካልኣይ ድማ እቲ እንዳለኣኹ ነቲ ሳሚ ዲ ሳሚ ድበሃል ድህቦ ተጋሩ ከማን ጌገኛታት እዮም። ሓደ ተጋሩ ከማን ኣትዮም ኣብዚ ንምንታይ ትዛረብዎም፣ ንምንታይ ኤርትራውያን ምሳና ጠጠው ኢሎም፣ ንምንታይ ገለ ድብሉ ዘለዉ እሳቶም ንገዛ ርእሶም ይፃረይ እንታወት ከም ዝኾኑ። ኣብዚ ሰዓት እዚ ትግራዋይ ናይ ህዝቢ ትግራይ ቃንዛ ዘይሕመሞ ትግራዋይ ፀጉዑ ይሓዝ። ምክንያቱ ንካልእ ሰብ ስራሕ ኣይከልክል። ንሱ ንባዕሉ ፍርቂ ወላ ሙሉእ ፀላኢ ተዘይኮነ ፍርቂ ፀላኢ እዩ ክነግረኪ። ምክንያቱ ፀላኢ ምድጋፍ ማለት ናይ ህዝብካ ሕማም ዘይሕመካ ምዃን ማለት እዩ። ካልእ የለን። ሱቕ እኮ ጥዑም እዩ። ሱቕ ይበል ተደልዩ ሱቕ ይበል። ትግራዋይ ኮይኑ እዚ ክወስድ ዘይደልዩ እዚ ሱቕ ይበል ተደልዩ። እንተዘየለ ግን ንኤርትራውያን ክውድስ ክውዕል ግን እዚ ሓደ ርህርህና ዘይብሉ ናይ ህዝቢ ዘይስምዖ እንታይ ዓይነት ትግራዋይ ምዃኑ ኣነ ኣይርዳእንን እዩ። ይገርም እኮ እዩ። ይገርመና ኣሎ፣ ይገርመና ኣሎ፣ በቃ ይገርመና ኣሎ። እንዳረኣናዮ በቃ ይገርመኒ ኣሎ። ኣነ ንገዛ ርእሰይ ጭከና እዩ ባዕሉ እዚ ተረዲእካ ሓደ ካብ ናይ ጭከና ምልክት እዩ። ጨካን ትግራዋይ ክኸውን ኣለዎ ናይ ህዝቡ ዘይሓስብ ትግራዋይ። እንታይ እዮም በዓል ሳሚ በዓል ሰልጠነ ድዩ ስልጣንያ ድዩ እቲ ገለመለ ገለመለታት እኽብካብ እዞም ጠገም ናይ እንታይ ሽሙ እዚኦም ናይ መደብር እኽብካብ እንታወት እዮም ንሳቶም ንተጋሩ ሲ እንታይ እንታይ ኣለዎም ኣብ ትግራይ? እሳቶም ክልምኑ ገንዘብ ክእክቡ ጎፈንድሚ ክእክቡ እዮም እምበር ንተጋሩ ሎሚ ኮነ ካብ ቀደም ጀሚሮም ፀላእቲ እዮም። በቃ ሕጂ ኮነን እኮ ካብ ቀደም በቃ። ንሕና ወዲእና ኢና እኮ ዘረባ ኣልዒልክያ እምበረይ ኣይንዛረብን ዘለና ብዛዕባ ዓፂና ኢና ወዲእና ኢና። ማለት እያ ኩሉ መዓልቲ ክንዛረበላ ኢና። ንምንታይ ሱቕ ዘይበለ ይዓፅወት ምስ እሱ ሱቕ ኣይበለትን እያ። እሱማ ሱቕ ኣይበለትን፣ ሱቕ ኣይበለትን። ሱቕ ዘይበለት ትፃረፍ እንድያ ደላ። ኣነ ርእያ ሎማዓንቲ ብኦ ትማሊ ርእያ ትፃረፍ ነይራ። እሱ ሕጂ እንታይ ይመስለኪ? ሕጂ እቲ ብዛ ዓዲ ዘሎ ትግራዋይ በቃ ብሕጊ ከትሕዛ ክኽእል ኣለዎ። ብዙሓት ኣለዉ እዮም፣ ማሕበራት ኣለዉ እዮም። እወ ሕጂ ኢሎም ኣለዉ። ኣነ ኣለዉ ኣሕዋት ኣብ ከባቢናታ ዘለዉ ካላስ ንኣኻ ክኢና ዘለና ከነብላ ኢና ኢሎም ኣለዉ። እንሻላ ኣብ ቀረባ እዋን እንሻላ እዚኣ ሰብ ኣይኮነትን፣ ሰብ ኣይኮነትን። ብህዝቢ ትግራይ ብደ ትግራይ ትላገፅ ሰብ ኣይኮነትን። ውሽጣ ኣትያ እንታይ ምስጢር ይኾን ንዓ ከድህባ መን ኣሎ ንዓ ሚስጥር ትህባ ጓል? እንታይ ኢሎም ክህብዋ ነዚኣ ደኣ እንታይ ኢሎም እዮም ክህብዋ? ናይቶም ኣግኣዝያን እዩ ዘለዋ ምስጢር፣ ምስጢር ናይ ኣግኣዝያን ከይተውፀለን ፈሪሖም ዘለዉ። እሞ ደይንፈልጦም ደይንፈልጦም ንሕና ጋዕጋዓት ደይንፈልጦም ደይንፈልጦም ኣይንፈልጦምን። ጋዕጋዓት እንታይ ኣለዎም ኣብ ትግራይ ንሳቶም ረሳሓት። ኣልሙሂም እዚ ኤርትራዊ ኮይኑስ ኣብዚ መፂሲ ብህዝብኩም ግዳ ዘይተሓስባ ይብለኒ ኣሎ። ብኣኻ ሰበብ እንዲ ግዲ፣ ብኣኹም ሰበብ እንዲ ኣንቱም ርጉማት፣ ብኣኻትኩም ሰበብ እንዲ ግዲ ብዛዕባ ህዝብና ይዛረብ። ንሳቶም እምበር ናይ ዓዶም ዲሓስቡ? የእሷ ርባት የሰው ታማስላለች ይብሉ ምሓሩ። ናይ ዓዶም ገዲፎምስ ናይ ሰብ ዓዲ ዓዶም ጥሜት ዝመውት ዘሎ ህዝቢ ክንደይ ሽግር ዘለዎ ናቶም ደይገብሩ ንሳቶም እምበር ናቶም ግበሩ። ንሳቶም እምበር ሓሲዶምና ትግራይ ተዓርያ ኢሎም ሓሲዶምና መፂኦም ብዙሕ ሽግር ተውልና። ሕጂ እንታይ ድዩ መሲልክ ኡስታዛ ቀፅልሉ፣ ጀዛከላ ኼር። ንስኺ መሻኣላ መሻኣላ ተባረከላ ብልፅቲ ህድእ ኢልኪ ንዓድኽን ንህዝብኽን ትቃለሲ ዘለኺ ጀግና ዋዕሮ ኢኺ። በቃ ዋዕሮ ኢኺ፣ ንሕና ከማን ምሳኺ ኣለና። እሺ፣ የቐንየለይ፣ ብጣዕሚ እየ ዘመስግን። እሺ፣ እሺ፣ مع السلامة። مع السلامة። ደሓን ሕደሪ። ኣበይ ሪኦካ ክትብለካ እየ ጸኒሐ፣ ትርሓስ ቅድሚ ሓደ ኢላ መስለኒ። ደሓር ካብ ጸሓፍ። ሰላም ሰላም፣ ሕጽር እንዳበልኩም። ሰላም ሰላም ዝሓፍተይ። ከመይ ደሓን ሰላም ዶ? ጽቡቅ ኣልሓምዱሊላህ። ሰላም። ከመይ? ሰላም ኣምላኽ ይመስገን። ደሓን ኣልሓምዱሊላህ። ኣብ ላይፍ ኣለኻ ዶ? እወ እወ፣ ትዛረቢ። ኣብ ኣጋጣሚ ስልክ ደዊለልኪ ስሒዝክና ርከና። እወ ሕጂ ርእየያ እወ። እሞ ሰላም ዶ? እወ ሰላም ኢና ኣልሓምዱሊላህ። ያ። ጽቡቅ። እና እንታይ ክብለኪ ደልየ፣ ኣነ እውን ርእይቶ ክህብ ስለ ዝደለኹ እየ። እሺ። ያው እቲ ናይ ዓድና ከም ዘሎ ኮይኑ ብዛዕባ እዚ ናይ ኤርትራውያን እዩ። ያ። ያኒ ኣብ ናታቶም ኣትዮም ክፈልጡ ዘይክእሉ ኣብ ናህና ኣብ ትግራይ ኣትዮም ክፈልጡ ግዴታ ከም ዘይብሎም እዩ። ቦታዎም ክንህቦም ከም ዘይብልና በቲ ዘለኽዮ ንስኺ ግን ብጣዕሚ ቀፅልሉ፣ ፅቡቅ መንገዲ ኢኺ ዘለኺ። ያ። እቲ ሓደ ሓደ ካብተን ደቂ ኣንስትዮ ድዩ ዋላ ካብቶም ደቂ ተባዕትዮ ድዩ ተጋሩ ካባኺ ሪኦም ንክመሃርሉ፣ ያኒ ካባኺ ሪኦም ብዙሕ ነገር ንክወስዱ ክንልምኖም ንፈቱ። ያኒ ክፍተት እንዳሃቡ ዓድና ህዝብና ባዕሎም ንክዕብይዎም ዝገብሩ ዘለዉ ንኤርትራውያን ሓገዝ ከም ዝህብዎም ዘለዉ ብዓርስና ኢና በቃ ክፍተት ስለ ንፈጥረሎም ዘለና እዩ። ያ። እና ያው እዚ እዞም ናታቶም መንገዲ ኣብዚ ናታቶም ቦታ ኣየሸይ ቦታ ላይፍ ዝወፁ በቃ እቲ ጎይ ናብኡ እዩ ዝኸይድ እቲ ህዝብና። ያ። ንምንታይ እንዲ ኣብ ማንኛውም ቦታ ከድኪ ኣብዚ ናይ ትግራይ ግን ዕሽሽ ኢሎም ሓሊፎም ይኸዱ። እወ እወ፣ ኣይመፅን እዮም። ረኣይ እንዶ ኣብዚ ዝኣትዉ ተበዚሖም 100፣ 150 ገለ እዩ። ኣብ ናሃቶም ኬድኪ ረኣዮ፣ እቲ ትግራዋይ ድማ ዝበዝሕ ዝርከብ ስጋብ 1000 ይበፅሕ፣ ስጋብ 500። ምክንያቱ እንታይ ይመስለኪ፣ እሱ ባዕሉ ፀገሙ እንድሕር ዝፈልጥ ኮይኑ እቲ ትግራዋይ ናብ ንዕኡ ዝምልከቶ ደኣ ክኸይድ ኣለዎ እምበር ናብኡ ክኸይድ ኣይግባእን። ግን ከምኡ እዩ ዘሎ፣ እቲ ኩነታት ከምኡ እዩ ዘሎ። ግን እቲ ንህዝቡ ዝሓምም፣ እቲ ህዝቡ ዘግድሶ ግን ኣይኸይድን እዩ፣ ኣይኸይድን እዩ ማለት፣ እቲ ኩነታት እንታይ ከም ዝበሃል ዘሎ ንክሰምዕ ፀገም የብሉን። ግን ማዕረ ላይቭ ኣትዩ ግን ምስኣቶም ግዜኡ ከሕልፎ ግን ትኽክል ኣይኮነን እዩ። ግን ወላ ሓንቲ በቃ ኣብ ሰዓት እዚ እኮ ንኩላህና እዛ ጦርነት እዚኣ ንኩሉ እያ ፈተና። ይፃረ እዩ ዘሎ ንባዕሉ ትግራዋይ እውን። እወ ፅቡቅ ኣለኺ። ሓደ ሓደ ትግራዋይ ብዙሕ ተማሃረሉ ነገር ኣሎ። ሓደ ሓደ ዝኒሀው ሕጂ ዘይተማሃረሉ ንምንታይ፣ ምሳሌ ኣሎ እዩ። ሰው እንደ ቤቱ እንጂ እንደ ጎረቤቱ ኣይኮንም እዩ ዝብሉ በኣማርኛ ምሳሌ ኣሎ። ሰብ ኣብ ናይ ባዕሉ ገዝኡ ኣትዩ ከምዕብል ዝግብኦ ያ። ንዕኦም የምህርዎም የስልጥንዎም። መብዛሕትኡ እኮ ሕጂ ትግራዋይ ከምዘይ ኢሉ ዝዛረብ ሰብ የለን። ሕጂ በተለይ በዚ ሕጂ ሰዓት ኣብዚ ሰሙን እዚ ኣብዚ ወርሒ እዚ ያ። የለን። ንምንታይ ክፍተት ንፈጥረሎም ክርደአኒ። ዋላ ኣነ ንዓርሱ ብዙሕ ከምዚታት እኳ ናይ ይከታተል እምበር ከምዚታት ንዓርሱ ብዙሕ እንትን የብለይን። እወ። ያኒ እቲ ዘለዎ ዓዲ እውን ናፅነት ዘለዎ ዓዲ ስለ ዘይኮነ ኣይጥዕመኒ ከምዚ። እወ እወ። ሰብ ከቢድ እዩ። እና በቲ ዘለኽዮ ንስኺ ግን ቀፅልሉ፣ ብጣዕሚ ፅቡቅ እዩ። ያ። ኣበባ እውን ኣላ ለማኣነ ኣበባ እውን ፅቡቅ ናራ ግን ንእሽተይ ኣበባ ኣብ ፀርፊ ሓውሲ ትገብረሉ፣ ኣኽቲ ሓይሊ ትገብረሉ። ያ። ብፀርፊ ኣይኮነን ከዓ ንሕና ሽግርና ክንፈትሖ ንኽእል። ያ፣ እንታይ ዝመስለኪ ኩሉ ኣብ ሰዓት እዚ ሲ፣ ንሳ እውን ብጣዕሚ ስለ ዘሕመማ ናይቲ ህዝባ እቲ ዝግበር ዘሎ ብጣዕሚ ስለ ዝመረረ፣ ስለ ተረዳኣ እቶም ኤርትራውያን ዝገብርዎ ዘለዉ ሕርር ስለ ዘበላ እያ። እምበር እሳ እውን እኮ ተፃራፊት ካብ መጀመርታ እውን ኣይኮነትን። ግን ኣነ ኣነ እውን ክመኽራ ኢለ ያኔ ክተልዕለኒ ኣይከኣለትን። ያ። ይናደካ እዩ እውነቱም ሓቂ እዩ። በቲ ሓደ ገፅ በቲ ሕጂ ንባዕለይ ክሪኦ ከለኹ ማለት እዩ። ኣብ ናይ ማንኛውም ሜዳ ከይዶም ምስቲ ናይ ኤርትራውያን ተሰሊፎም ትርእዮም፣ ኮመንት ክፅሕፉ፣ ላይክ ሸር ክገብሩ ክትርእዮም ከለኺ ትሓዝን ኢኻ፣ ይስምዐካ እዩ። ያ። በቲ ሓደ ወገን ብዙሕ ናህና ኣካውንት ገይሮም ናህና ባንዴራ ገይሮም ኤርትራውያን ብጣዕሚ ይሳተፉ ኣለዉ እዮም። ኩሉ ዝኣተወ እውን ኤርትራዊ ትግራዋይ ከይመስለና ኣትዮም ኤርትራውያን ዝበዝሑ እዮም ሓደ። ምክንያቱ እቲ ኤርትራዊ ብዙሕ ኣካውንት እዩ ዘለዎም ክነግረኪ። ናይ ትግራዋይ ሒዞም ሹም ኣሎ፣ ናይ ክርስትያን ሹም ገይሮም ይጥቀሙ፣ ናይ እስላማይ ሹም ገይሮም ይጥቀሙ። ዘይጥቀምዎ ስልቲ የለን ክነግረኪ። ብጣዕሚ ከምቲ ኩነታት ኣበይ ኣትዮም፣ ንኣብነት ኣብዚ ናተይ ኣትዮም ፈሊጦም ክርስትያን መሲሎም ንዓይ ናይ እስላም ፀርፊ ይፀርፉ። ሓሰውቲ እዮም፣ ኤርትራውያን ኣነ ፈልጦም እየ፣ ተጋሩ ይኮኑ። እወ ከም ተጋሩ ኮይኖም ግን ኣነ መታን ክስምዓኒ ተጋሩ ከምዚ ይብሉኒ ኣለዉ ክብል እየ ዝደልዩኒ። ግን ኣነ ይፈልጥ እየ እንታይ ከም ዝደልዩ። ናብ ካልእ ድማ ይኸዱ። ካልእ ከይዶም ከዓኒ በቃ ከምቲ ዘድልዮ ብጣዕሚ ብስማርትነት እዮም ዝሰርሑ ዘለዉ ንሳቶም። እቲ ትግራዋይ ዳይ ብገርህነት ዝሰርሕ ዘሎ እምበር ንሳቶም ብጣዕሚ ብጉርሒ እዮም ዝሰርሑ ዘለዉ። ንነዊሕ እዋን ከዓ ንሳቶም ፕራክቲስ ገይሮሞ እዮም። ንነዊሕ እዋን ፕላን ገይሮም እዮም ትግራዋይ ጀኖሳይድ ክእውጅሉ ከለዉ ስቕ ኢሎም ኣይኮኑን ገይሮሞ። ብዙሕ ሓሲቦምሉ፣ ብዙሕ ምሂዞምሉ፣ ብዙሕ ተኣኪቦምሉ። ሕጂ እውን ክነግረኪ ኣብ መሰንጀር ተኣኪቦም እስኻ ንእከለ ከምዚ ከድካ ከምዚ በሎ፣ ንሱዓድ ከምዚ ጌርካ ከምዚ ግበረራ እንዳበሉ እዮም ዝገርመኪ ዝሰርሑ ንሳቶም። ንሕና ግን ከምኡ ይኮና። ስቲል ኣነ ሕጂ በይነ ዝሰርሕ፣ ምስ ማንም ኣኺባ የብለይን፣ ምስ ወላ ሓደ ሰብ ዝዘራረቦ የብለይን። ንሕና ከምኡ ይኮና ንሰርሕ፣ ንሕና በብውልቀና ኢና ንሰርሕ። ተረዲእኽኒ? ንሶም ግን ለሚዶሞ እዮም ከምኡ። ተወዲቦም እዮም መፅኦም ዝወቅዑና። ከዕፅውኒ ተደልዮም ንዓይ ተወዲቦም መፅኦም እዮም ዘዕፅውና። ከምኡ እዮም ዝገብሩ። ፅቡቅ ኣለኺ። ስለዚ ክንነቅሕ ኢና ንሕና ዝግበኣና ፀቢቕና። ዝግበረልና ዘሎ ቀሊል ኣይኮነን። ብጣዕሚ ክንነቕሓሉ ዝግበአና እዩ። ንምንታይ ንሶም ብኣና ተማሂሮም ብናይ ትግራይ ኣትዮም ኣበይ ደረጃ ከም ዝበፅሑ ዘለዉ እንታይ ዘይፈልጡ ነሮም እዮም። ኣየናይ ሃገርና ኣየናይ ሜዳ ደኣ እሞ ነርዎም ደኣ እሞ ወሪድዎም መሳኪን ኣብ ትግራይ ዓንዲሮም ወፂኦም ንውጭ ከም ዝግበረሎም ገይሮም ትግራዋይ ንኸይወፁ እኳ ንሶም እንዳወፁ ነሮም። ያ ብትክክል ሓደ ሓደ ትግራዋይ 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 ክብሉ ይኽእሉ እዮም። ኣብ ሽመልዋ ተቐቢሎም ካብ ሸራሮ ድዩ ካብ ሽረ ድዩ እስካብ እሳቶም ንፍዓቶም ኣብ ትግራዋይ ዝረአ እምበር ኣብ ማንም ቦታ ካልእ ኣይረኣይን እየ ክነግረኪ። ንፍዓቶምን ሓይሎምን ኣብ ትግራዋይ ጥራይ እዩ። ግን ብካሊእ መንገዲ ደኣ እዮም ስለ ትግራይ ክብሉ ዝኽእሉ እምበር ኣብ ፖለቲካ ናይ ትግራይ ስለ ዓዶም እምበር ስለ ናይ ትግራይ ክምልከቶም ኣይኽእልን። ብኣይ ብወገነይ ንዓሱ ማለት እዩ። እቲ ኣነ መን ፈቒድሎም ግን? መን ምስ ፈቐደሎም? መን ምስ ፈቐደሎም? ናይ በዓል ሆላንድ ርኢኽዮ፣ በዓል እዚ ተኽላይ ዝበሃል ትግራዋይ ፍርቂ ጎኒ ኤርትራዊ ድዩ ወላ እንታይ ኣይፈልጥን፣ ንበዓል ውፍይ ኣምፂኻ በቃ ኣብ መድረኽ የቐንየልና። ንበዓል ውፍይ ብናይ ትግራይ ፖለቲካስ ጀጋኑ ክግበሩ ብናይ ዓዶም ዘይኮኑ እንታይ ኣለዎም? እንታይ ኣለዎም ኣብ ናህና መድረኽ መፂኦም ንሳቶም ዝካፈሉ? መን ምስ ከፈተሎም? እቲ ትግራዋይ ናህና እዩ ዝኸፍተሎም ዘሎ። ስለዚ መፀም ተረገፁና፣ መፀም ተነዓቁና፣ ንሕና ባዕልና ኢና ክንነዓቕ ስለ ዝገበርና እምበር ንሳቶም ንዕኦም ኩሉ ነገር ክንብሎም እውን ኣይንኽእል ኢና። ናይ ባዕልና ጌጋ እዩ፣ ናይ ትግራዋይ ጌጋ እዩ። ትኽክል ኢኺ። ንምንታይ ንሕና ክፍተት እቲ ህዝብና ክፍተት ስለ ዝሓወም እዩ። ያ ከምኡ እዩ። ገዝኦም ክዕብዩ ዝገብሩ ሓንቲ ትዕልልሲ መሓዛኣ መፅያታ ኣብ ገዝኣ እሞ ነቲ ሰብኣያ እንታይ ትብሎ፣ በቃ ተባኢሳ መፅያ ሽግር ኣለዋ እሞ ኣዕልላ ኢኻ ገለ መሌላ ትገድፎ፣ ትገድፋ ምስቲ ሰብኣያ ነታ ሰበይቲ ትገድፎ። እሳ ከይትኸይድ ናብ ክሽንኣ ገለ መሊኣ ክትሰርሕ ካልእ ስራሕ ንዓቶም ቡን ክተምፅእ ገለ መለ ተብል። ንሳ ብግርህነት እያ መጠረሽቱ ግን ርኢኺ ሰብኣያ ትወስደላ ማለት እዩ። ከምኡ ማለት እኮ እዩ። ባዕላ እቲኣ ጓል ኣንስተይቲ እዚኣ እዚ እኮ ሰብኣይ እዩ፣ ጓል ኣንስተይቲ ካልእ መፅያ ኢላ ክትሓስብ ክትጎርሕ ዳ ኣለዋ እምበር እንታይ ኣምሲላ መንገዲ ትኸፍተላ ንዓኣ? ተረዲእኽኒ? ሕጂ ከዓ ናህና እውን ከምኡ እዩ ዝመስል። ተረዲእኽኒ? ኣሕዋትና እንዲዮም መቃልስትና እንዲዮም ገለ እንዳተባሃለ ባዕልኻ በሪ ትኸፍተሉ። መቃልስትና እሞ ኣይኮኑን ኣሕዋትና እሞ ኣይኮኑን። ኣሕዋትና እንተዝኾኑ ከምኡ ክገብሩ ኣይኽእሉን። ንምንታይ እዘን መንዞም ኤርትራውያን ብትግራይ ገይሩ ኣብ ትግራይ ዘይዓበየና ኤርትራውያን የለን። ቢያንስ ትኽክል እዩ። ኣብቲ ውጭ ዘለዉ ኣብ ካልእ ዓዲ ዘለዉ ኣብ ስደት ዘሎ ዓዲ ኣብ ኤርትራዊ ሓው ወይ ሓፍቲ ዘይብሉ ኣይኮነን። ብኸመይ መንገዲ ጠሪቅ ከም ዝመፀ ወይም ከም ዝወፀ። ያ ሰምዓክ ኣለኹ። ድምፂ ከይዱ ይቆራረፅ ኣሎ ድምፅኻ። እወ መፂኻ ሕጂ እወ። እና ንምንታይ ንፈልጦም ኢና። ገዝኦም ሰብ ገዝኡ ከየለዓለ ምድብሬቱ ከይኮስተረ ኣብ እንዳማቱ ገዛ ከይዱ ክኮስትረ ይኽእል? ላ። ኖ ያ። ኣብ ምሻይ ገዝኦም እዮም ክዕብዩ ዝግብኦም። ስለ ትግራይ እንታይ ይፈልጥዋ? ዘይፈልጡ ስለ ትግራይ ስለ ትግራይ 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 ይብሉ። ንምንታይ እዩ እዚ? ነቲ ህዝብና ንምምዝማዝ እዩ። ንሱ ንኽፈልጥ እዩ። ሓራይ ሓፍተይ፣ ሓራይ ትርሓስ፣ የቐንየለይ፣ ብጣዕሚ እየ ዘመስግን። እሺ። ውሽጢ መስመር ናብቲ ከምኡ ዝኸይዶም ንኸይከታተሉ፣ ከምዚ ከማኽ ዝሰርሑ፣ ያኒ ምምኽኻር እዩ ንዓኻትና። ንሕና እንታይ ኢልና ንገብር መስለኪ? ወለድና እንታይ ይብለን ነይረን? ዓርብለኪ ክርብለኪ ተኣበኽን በላዕ ይበልኪ ይብላ ነይረን። ሕጂ ንሕና ከምኡ ኢና ንገብር። ካልእ ዋላ ሓንቲ ክነግድዶ ሰብ ኣይንኽእልን ኢና፣ ግን እቲ ሓሳብ ይሰምዕ እሞ ባዕሉ እቲ ኩነታት ምስ ረኣየ ከዓ ዝምለስ መሊኡ ኣሎ እዩ። ኣልሓምዱሊላህ፣ እሱ እቲ ቀንዲ ከዓ እቲ ሰብ ይነቅሕ ኣሎ። ሕጂ እውን ንፅልኢ ትሰብኽ ኣላ ኢሎም ፈሊጦም ንሳቶም ንዓይ ከካፍእሉ ዝፍትኑ፣ ኖ፣ ኣነ ንህዝበይ ካብ ጀኖሳይድ ንክወፅእ ዝፅዕር ዘለኹ ሰብ እየ። ህዝበይ ተፀሪፉ፣ ተዋሪዱ፣ ተቐቲሉ፣ ተሓሪዱ ስጋብ ዝኾነ ንዓይ ማንም ንህዝብኺ ኣይትከላኸሊ ኢሉ ክኽልክለኒ ሰብ ኣይክእልን እዩ። ምክንያቱ ኣነ ከዓ ኣነ ዝፈልጦ እየ ንዕኡ ዘፍልጦ ዘለኹ ነቲ ህዝብና። ምክንያቱ ንሕና ከምቲ ዓንቶ ንሓፍትና ዝበልክዋ ዘለኣለም ሱቅ ኢልና እንዳተፀረፍና እንዳተዋረድና ሱቅ ሱቅ በቃ ሱቅ ፅቡቅ ኣይኮነን። ክዛረብ ኣለዎ ሰብ። ሱቅ ፅቡቅ ኣይኮነን። ረቢ ከማን ዝገርመኪሲ ጥርዑኒ እዩ ዝበለ። ተበዲልኩምሲ ንዓይ ጥርዑ፣ ተዛረቡ፣ ሕተቱኒ፣ ለምኑኒ እዩ ዝበለና። ተረዲእኪ? ሱቅ ኣይትበል። ባርያ ምዃንካ ንክትገልፅ ንፈጣሪ ከማነይ ትልምኖ። ነቲ ዝልምኖን ነቲ ኩሉ ግዜ ተስፋ ካይቆረፀ ዝሓትት እዩ ሽግሩ ዝገልፀሉ ንረቢ እዩ ዝፈቱ። ንሕና እንዳተበደልና ከዓ ንበደልኩም ተዛረቡ ኢሉና እዩ ረቢ። ክሰምዐና ረቢ መታን መፍትሒ ከምፀልና ንብደል ኣለና በሉ ኢሉና። ሱቅ በሉ ኣይበለና። እዚ ሱቅ በሉ፣ ኣፍኩም ሓዙ፣ ዓፍኑ፣ ሸፈጥ እዩ እዚ ዝግበር ዘሎና። የቐንየለይ ክብርቲ ሓፍተይ። ያ፣ ሓራይ፣ ሓራይ። እሺ። በቲ ዘለኽዮ እስኺ ጎብዚ፣ ፅቡቅ ዘለኻ፣ ፅቡቅ ደረጃ ክትበፅሕ ኢና እውን ንምነ። እሺ መዓረይ፣ የቐንየለይ። ሓራይ ዝሓፍተይ፣ የቐንየለይ። እሺ። ኸይር የስምዓና ናይ ህዝብና። እንደገና ከዓኒ ናይ ተኣሽሙ ናይ ትግራይ ቲቪ ከዓ ብዓረብኛ ቋንቋ ጀሚሮም ርኢናዮ ኩላትና። ብጣዕሚ ደስ ኢሉኒ። ብጣዕሚ ደስ ኢሉና፣ ኩሉ ሰብ ደስ ኢልዎ። ምክንያቱ ትግራይ በቃ ናብ ሃገር እያ ትኸይድ ዘላ። ብጣዕሚ ደስ ዝብል እዩ ታሪክና፣ ኩሉ ነገር ብናይ ባዕልና ቋንቋ፣ ብትግርኛ፣ ብኣምሓርኛ፣ ብዓረብኛ፣ ብእንግሊዝኛ፣ ብኩሉ ንክገልፅዎ ጀሚሮም ኣለዉ። ዓረብኛ ከዓ ምስ ብዙሕ ዓለም ስለ ዘረዳድኣና ብጣዕሚ ተሓጒሰ፣ ብጣዕሚ ደስ ኢሉኒ። ኦኬ፣ ይድውለልካ ኣለኹ ከበረ፣ ኣይትምልስን ዘለኻ። ኦኬ፣ መልስ ኢኻ እሞ ንኢ። ኦኬ፣ ፅሒፈኩም ዘለኹም እውን ሓደ፣ ክልተ፣ ሰለስተ፣ ሓሙሽተ ኣለኹም። እወ። ደንጊየኪ ይመስለኒ። ያ፣ ስለዚ ኣነ ብኡ ብጣዕሚ ደስ ኢሉኒ። በቲ ናይ ዓረብኛ ምጅማሮ ከዓኒ ንብዙሕ ሰብ ክንበፅሖ ንኽእል ኢና። ዓረብኛ ዓለም ሙሉእ ዳርጋ ካብቲ ካልኣይ ቋንቋ ወይ ድማ ሳልሳይ ቋንቋ ክኸውን ይኽእል እዩ፣ ኣይፈልጥን። ግን ብዙሕ ሰብ ዝረዳደአሉ ቋንቋ ክተስምዐሉ ትኽእል ስለ ዝኾነ፣ ናይ ትግራይ ታሪክ እውን ክፍለጥ ዝግባእ ስለ ዝኾነ፣ ብጣዕሚ ፅቡቅ ትግራይ ቲቪ ጀሚርኩሞ ዘለኹም፣ ደስ ዝብል እዩ። ኮሪዕናልኩም በቃ ብኩሉ ነገራትኩም። ያ፣ ቀፅልሉ ኩሉ ነገር። ያ፣ መን ኢኹም ኣብዚ ፅሓፍ፣ ደዊለልኩም ኣብዚ ዝነበርኩም? ትግራይ ላይን። ኦኬ፣ ትግራይ ላይን። ትግራይ ላይን እንታይ እያ ናትካ ፕሮፋይል? ትግራይ። ላይን። ይደውለልካ ኣለኹ ትግራይ ላይን። ኣበሉኒ እሞ ሕፅር ሕፅር ኣቢልኩም። ኧረ ገና ክንሕጎስ ኢና ማዕረ። ያ ተስፋይ፣ እወ ሉላ ደዊለልኪ እኮ ኣይመለስክለይን። ሰላም ሰላም፣ ደዊለልኪ ነይረ ተቐበልኒ። ሰላም። መርሓባ ኡስታዛ። ሰላም ሰላም፣ ከመይ ደሓን ዶ? ድምፀይ ይስማዕ? ፅቡቅ ኣሎ ድምፀይ? እወ ብጣዕሚ ፅቡቅ ኣሎ። ናባይ ግን የለን ድምፂ ምንም። ንዓይ ትሰምዓንን ዘለኻ? እወ፣ ቁሩብ እንታይ ከም ምዃኑ ርሒቑኒ። እወ። ኦኬ፣ ተዛረብ፣ ናትካ ፅቡቅ ይስማዕ ኣሎ። እሺ። ቀፅል። ኣብዞም ኤርትራውያን ብዙሕ ነገር እንዳተሰማዓናሲ ሓደ ሓደ ነገር ክትብል እንዳደለኻስ ከምዚ ዓይነት ዕድል ተረኺቡ። ግን ይስማዕ ኣሎ ድምፀይ? እወ ብጣዕሚ ፅቡቅ ይስማዕ ኣሎ፣ ቀፅል። ኦኬ። ሓደ ነገር ክትብል እንዳኸኣልካስ ስቕ ኢልካ ክሕልፍ ዓገብ እዩ፣ እንታይ መስለኪ? እወ። ህዝቢ ትግራይ ናይ ኢዱ ኣይረኸበን። ግን እዞም ሰባት እዚኦም ሲ፣ እዞም ሰባት ቁሩብ ኣነስ ቁሩብ እንተኣሽሙ ናይ ሰብነት እንተኣሽሞም ከመይ ኢሉ እዩ ተሓኺኹ? እዞም ሰባት ተሳጊሮም ንህዝቢ ትግራይስ ሃገር ኤርትራ ንነፃነት ዘብቅዖም ህዝቢ፣ ብሰንኪ እዚ ጉዳይ እዚ ንሃገረ ኤርትራ ብዙሓት ተጋሩ ኣብ ሳሕል ናቕፋ ኣብ ክንደይ ተኣሽሙ ተሪፎም። ኣየና እዩ ብሰንኮም ኣብ ሙሉእ ኢትዮጵያ ኣስገንጣይ ተባሂልና፣ ሽሙና ተኣሽሙ ኮይኑ። ክሳብ መዓስ እዩ ምስ ልፍንቲ ናይ ኣምሓራ? እዚ ልፍንቲ ሓልወኒ ክሕልወካ ክሳብ መዓስ ይዘልቕ ይመስሎም ግን? ቁሩብ ግን ኣነስ እዚኣቶም ክገርመኪ ስውዓት፣ ኡስታዛ ስውዓት፣ ክገርመኪ እዞም ከምዚ ዝመሰሉ ኣብ ኣብዝሓ ኤርትራውያን ብበዝሒ ተሰሊፎም ዘይኮኑ ናብ ሚድያን ኣብ ፌስቡክ ወይ ኮይኖም ተኣሽሙ ዝብሉ ኣካውንቶም ስለ ዝተራብሑ እዩ ብብዙሕ ሽሙ እምበር ብዙሕ ኣብቲ ህዝቢ ኤርትራ ዘሎ ረኣያ እኮ ይመስለኒ። ግን ውሑዳት ስለ ዝኾኑ ስለ ዝፈልጡ ኣካውንታት በብዓይነቱ ይኸፍቱ። ፈሊጦም ሕልፍ ሕልፍ ዝበለ ደጋግሞ ጥራሕ ብጣዕሚ ካብ ዘገርመኒ ማለት እዩ። ኣነሲ ኣብ ንትግራይ ዝሓለዩ መሲሎም ዝኾነ ነገር ከንብብ ከለኹ ትግራዋይ መሲሉ እዩ ዳሽምቲ ፖስት ገይርዎ ዘሎ ዝኾነ ነገራት። መሰለን ዳሽሙ ንኣብነት ክነግረኪ ኣብዚ ክልቲኡ መዓልቲ ዝተፈነወ ጭራሽ እኮ ኣይመሳሰሉን እኮ ካብ ህዝቢ ትግራይ ዝፈለሰ ዝተሰደደ ወይ ናብ ክልል ኣምሓራ ወይ ናብ ክልል ዓፋር ምስሊ እኮ የብሉን። እዚ ሌንጀር ናይ ኤርትራ ዝተኸደኑ እኮ እዮም። ፍሉጥ እንድዩ፣ ፍሉጥ እኮ እዩ። ሌንጀር ናይ ኤርትራ እኮ እዩ፣ ዋድሕ ግልፂ እኮ እዩ። ዝተኸደኑ ካበይ ቦታ ኣብ ዝኾነ ሰዓት ዝተቆረፅዎ ግን ሓደሽቲ ሰልጠንቲ ድዮም ሓደሽቲ እንታይ ድዮም ኣይፈልጥን። ጃርጃር ጃርጃር እናበሉ ክኸዱ ከለዉ ሲ እቲ ህዝቢ ትግራይ ሓድነቱ ጥቡቕ ሓደ ስለ ዝኾነ ኣፅቢቖም ስለ ዝተረድኡ ብምንታይ ህዝቢ ትግራይ ሲ ክንበታትኖ ንኽእል ለይትን ቀትርን ይሓልሙ። ብጣዕሚ ሲ እዚኦም ሲ ተስፋ ክቆርፁ ኣለዎ። ህዝቢ ትግራይ ዝተተኮሰ ይተኮስ እምበር ብኸምዝን ወዲ ከምዝን ሚድያ ዝሽወድ ኣይመስለን። እንኳን ዶ ሕጂ ብሰዓት እዚ ሲ ብ77 ርኢኻዮ ኢኻ፣ እዚ ኩሉ እሳቶም ዓፅዮሞ፣ እዚ ኩሉ ትግራዋይ ክመውት ከሎ፣ እቶም ፀዓዱ ሓገዝ ሒዞም ምስ ኣተው እኮ ገሪምዎም እዩ። እዚ ኩሉ ጥሜት ዝሃሊቑ ዝነበረ ሰብሲ መግቢ ሪኡ ኣይተጓየየን ከማን እቲ ሰብ። ገሪምዎም። እንታይ ዓይነት ህዝቢ እዮም እዚኣቶም? ሓገዝ መፂዎም ሲ ናብ ምግቢ ዘይተጓየዩ በቃ ምሽ ኣለካ ኣይደነቆምን። በቃ ምግቢ መፂዎም ሲ በቃ ኖርማል እዮም ተቐቢሎም እምበር ከምቲ ጠሚኻ ፀኒሕካ ትጓየሉስ ኣይኮነን። እንታይ ዓይነት ህዝቢ እዮም ኢሉ ሳይኮሎጂ ገሪምዎም ፀዓዱ እውን ተመራሚሮምሉ ማለት እዩ። ኣብቲ ኣብ ስፋዋ ምስ ቀረበሎም ቅድሚ ስፋዋ ንስፋዋ ጠጠው ኢሉ ምኻደ ብጣዕሚ ካብ ዝገርመኪ ኡስታዝ ስብሓት ብጣዕሚ ካብ ዝገርመኪ ቅድሚ ታርዳታ ምእታዋ ብሽላሎ ጌርና ካብ ሸራሮ ሽላሎ ጌርና ዝኾነ በረኻ ግርማይታ ጌርና ከሰላ ተኣሽሙ ክንኣቱ ከለና ከይንወሓድኪ ጥራይ ብዛዕባ እቲ ናይ እርዳታ ናይ ድርቂ ካብ ኤርትራ ዝተወሰኑ ሹፌራት ኣብ ፖርት ሱዳን ተዘጋጅዮም። ንሳቶም እውን ዝኾነ ብፅሒት ኣለዎም መስለኒ፣ ግን ብዝሒ ሹፌር እዮም ኣዘጋጅዮም ነይሮም። ብትኽክለኛ ዝፈልጦ ካባና እውን ልዕሊ 100 እንተኣሽሙ ሹፌራት ነይሮምና ብህወሓት ተዘጋጅዮም። 97 ሽም ሹፌራት ናይ ህወሓት ናትና ተፀዊዖም። ናሃቶም 16 ድዮም ገለ ከባቢ እዮም ተፀዊዖም ክነግረኪ። እዚ ትኽክለኛ ታሪክ ተኣሽሙ ኣብኡ ኣብቲ ከባቢ ነይሮም ኣብቲ ሱዳን። ደሓር ህዝቢ ትግራይ የዋህ፣ ህወሓት እውን ውላድ ህዝቢ ትግራይ የዋህ። እዚ ኩሉ ተጣፊእና፣ እዚ ኩሉ ሃገርነቶም እንተኣሽሙ ንገብር ዘለና ከክንድኦም ንስዋእ ዝነበርና መፂአን ኣብ ሸላሎ ከባቢ ምስ በፅሓስ ኣካፍሉና፣ እተን መኪና ምቐሉና፣ እተን ናይ እርዳታ። እዋ ዘይኮነ እዚ ዳ ብሽም ህዝቢ ትግራይ እንድየን መፂአን። ኖ ኣይኸውንን እሞ ኣይሓልፋን። ብቐጥታ ተመሊሰን ካብ ሸላሎ በታት መፃ ብኸሰላ ግርማይካ ገይረን ክሳብ ሽላሎ ናብ ሸራሮ ክሰግራ ዝመፃ ተመሊሰን ተመሊሰን ንሱዳን ውሽጢ ኣትየን ዘዊረን ብኮርሑሞር ሓድሽ ፅርግያ ርእይ ህዝቢ ትግራይ ክንደየናይ ሓያል ምኳኑ ሓድሽ ፅርግያ ተፀሪጉ ብመሬቱ በቲ ዝግብኦ ሰዓት በቲ ተኣሽሙ ገይረን ኣትየን ናብ ህዝቢ ትግራይ ናብቲ እንተኣሽሙ ናብ ስፋዋ ናብ ናይ ስደተኛታት ዝተዘጋጀዋ ነይረን ኣብ ከም በዓል እምራኮባ፣ ስፋዋ፣ ወደልሒሎ ዝበሃላ ናብኣቶም ዝርከብ ተረኪቡ ንውሽጢ ትግራይ ዝኣቱ እውን ኣትዩ ክነግረኪ ማለት እዩ። እና እዚኣቶም ሲ ክሳብ መዓስ እዮም ንህዝቢ ትግራይ ከታልሉ፣ ንህዝቢ ትግራይ ከደናግፁ? ብስሩ እዚኣቶም ሲ ኣነ ብጣዕሚ እየ ዝሓስብ ክነግረኪ። እቶም ኣምሓሩማ ዋላ ኣካውንት ቀይሮም ዋላ ዝኾነ ነገር ክብሉ ተበሉ ብዛዕባ ትግራይ ኣምፂኦም ዝኾነ ነገር ብዙሕ ነገር ክፈጥሩ ሓሶት ምድንጋር ክፈጥሩ እንተደለዩ ኣይኾነሎም ኣይመልኣሎምን። ኦረዲ ኣይገብሩን። ንሶም ኣብ ናይ ባዕሎም ፖለቲካ ኣብታ ናይ ጥፍኣት ዝሓስብዋ ዘለዉ ተፀጊዖም እዮም ዝሰርሑ ዘለዉ። ተረዲኻኒ? ኣብ መዓንጣና ኣትዮም ኣይኮኑን ዝሰርሑ ዘለዉ። እዚኣቶም ግን ፈተውቲ መሲሎም ትግርኛ ተዛረብቲ ስለ ዝኾኑ በቃ ናይ ባዕሎም ረብሓ ንመፃኢ ዝሓስብዎ ዘለዉ እዮም ዝገብሩ ዘለዉ እምበር ከምቲኣቶም ኣይኮኑን። ፈፂሙ ኣይራኸብን፣ ፈፂሙ ይራኸብን። እዚ ክሓልፍ እዩ፣ ክወግሕ እዩ። ሰራዊት ትግራይ ንኩሉ ሰንጢቑ ዳግም ኣብ ደገ ኣፍ ኣዲስ ኣበባ ደብረ ብርሃን ምስ ተረኣየ እንታይ ተዛሪቦም? በተለይ ካብ ክልል ኣምሓራ ሓደ ሓደ ኣክቲቪስት ካብ ውጪ ግዲ ኮይንዎም ሓቂ ከይፈተው ክዛረቡ ዝኸኣሉ ብዙሓት ተሰሚዖም። እንታይ ኢሎም? ብትኽክል ኢትዮጵያ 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 ኢትዮጵያ። كلم خضر بالله أنا شوية ቢዚ። እዚ ነገር እዚ ካብ ኣምሓራ ካብ ክልል ኣምሓራ ካብ ሓደ ሓደ ሚድያ እኳ ካብ ዝገርመኪ እምበኣር ኢትዮጵያ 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 እንዳተባሃለት ዝፀንሐትስ በዞም ሰባት እዮም እዛ ሃገር እዚኣ ኢትዮጵያ ኮይና ፀኒሓ። እዚኣ ናይ ሓቂ ክዛረቡ ክኢሎም እዮም እና ብዙሕ ዘረባ ከየዝሓልኪ። እሺ እሺ። ሓደ ነገር እንታይ ክትገብራ ኣለክን ክነግረክ፣ ሓደ ብዛዕባ እታ ኣድሓነት ትብልኣ ዘለኽን ኡስታዛ ዝዓበደ ሰብ ዝዓበደት ዘይትፈልጣን እያ። ኖ ኖ፣ ኣይዓበደትን። ይቕሬታ፣ ኣይዓበደትን። ኖ ኖ ኖ ኖ። እንታይ ይርዳእ? ብጣዕሚ ኖ ኖ፣ ኣይዓበደትን ኣይዓበደትን። ኣነ ኢለኩም እየ ኣብ ስዊድን ዝዓበደ ሰብ ተኮይኑ ዕቡድ ተባሂሉ ኣብ ሆስፒታል ይኣቱ፣ ይዕፆ፣ ኣይወፅእን፣ ብሰራሕተኛ እዩ ዝነብር፣ 24 ሰዓት ይሕለው። ተረዲእካ? ነብሱ ከየጥፍእ ገለ ነገር ከይገብር እዚ ዕቡድ ይበሃል፣ ዝሓመመ ይበሃል። ተረዲእካ? ናይ ሳይካትሪ ፀገም ዘለዎ ተባሂሉ ኣብ ደገ ክቕመጥ ኣይፍቀደሉን እዩ። እዚኣ ግን ከምኡ ይኮነትን። ስለዚ ስጋብ ከምኡ ኮይና ትቕመጥ ትኣቱ ረብል ዓለሚን ናብኡ የብፅሓያ። ምክንያቱ ከምኡ ዘብፅሕ እንድያ ንህዝቢ ማስጣ ትገብር ዘላ። ከምኡ ኮይኑ ረብል ዓለሚን ተዓፅያሲ ፅልልቲ እያ ተባሂላ ትዕፀወሉ መዓልቲ ረቢ የርእየና። ክነግረካ ናይዚኣ። ሕጂ ግን ፅልልቲ ኣይተፀለለትን። ናይ ልባ እያ ትዛረብ ዘላ። ብዙሕ ግን ዕድል ተኣሽሙሲ ተኣሽሙ ይትግበራላ። ዝግባእ ነገር ምክትታል ድሓን ግበራ። ኣይ ንሕና ኣነ ከምኡ ግን የልዓልክዋን እዚኣ ሃፍትና ዓንቶ መፅያ ኣልዒላታ እምበር ብዙሕ ትዛረብ ስለ ዘላ ስለ ዝሰምዕ ዘሎ ሰብ ይጉህይ ኣሎ፣ ይሓምም ኣሎ። ከምቲ ዝጉህይ ዘሎ ከዓ ረብል ዓለሚን ንዓ የርክበላ። በቃ ኣሎ እንዶ ፈዳይ ሕነ ጎይታ ኩሉ ዝሰምዕን ዝርኢን ከርክበላ እዩ። ጋና ከርክበላ እዩ። ብዝኾነ ብጣዕሚ እየ ዘድንቐኪ ኡስታዛ። ቀፅልሉ። ኩሉ ግዜ ዝከታተል ግን ሓደ ሓደ ግዜ ዘይኣቱ ተኣሽሙ እናኾንኩ እየ ዝኾነ ነገርና ኣብዚኣ ወዲአ ኣለኹ። ሓራይ የቐንየለይ፣ ሓራይ የቐንየለይ ዝሓው። እሺ ደሓን ሕደር። ያ ማስጣ ህዝብናማ ረብል ዓለሚን ከርእየና እዩ። افعل ما تشاء كما تدين تدان። ድላይካ ግበር፣ ከም ትገብሮ ከዓ ሓደ መዓልቲ ከዓ ክምለሰካ እዩ። ሓንቲ ነይራ ብእንግሊዝ ዝብልዋ ደቀይ ኩሉ ግዜ ስሕቆኒ። ካም ራውንድ ጎ ራውንድ ገለ ዝብልዋ ኣነ ከዓ ዘይክእላ እንዴ ይስሕቀኒ ወደይ ኩሉ ግዜ። እንግሊዝ ትኽእሉ ሰባት ተሊኹም ከምኡ እያ ትብል። ሃሎ ሰላም ሰላም። ሃሎ ኣሞ ካልእ ሰጋርያ እታ ኣብዚ ዘሎ ሰጋሪ ኣይኮነን፣ ክልተ ሰጋሪ እንዲኹም ደዊለልኩም። ኦኬ መን እዩ ካልእ ኸ ዝነበረ? ሉላ ሉላ ከዓ ይድውለልኪ ኣለኹ ሕጂ ተቐበልኒ እስከ። ትግራይ ላይ እንደውለልካ እየ። ድውሉ ኣለኹም ትብለኩም ከለኹም ከዓ ቀልጢፍኩም ኣይትምልሱን። ከንዒማ ባዕሉ ክደውልለይ። ኦኬ ደዊልክ ዶ? ፅቡቅ ደውለልክ ንዓኹም እምበኣር። ዘምዘም ሕራይ ክድውለልክ እየ። ሃሎ ሃሎ። ወዓለይኩም ሰላም። ከመይ ደሓን ዶ? ኣልሓምዱሊላህ። ከመይ? ፅቡቅ ፅቡቅ። እወ እወ ሕጂ ናባኺ ድውል እንዳበልኩ ደዊልኪ። ፅቡቅ ደሓን ኣልሓምዱሊላህ። ከመይ? ትግራይ ሳባ ተስፍየ ኣለኺ መዓር ትብልዑ ኣለኺ ሓቢበ ብዛዕባ እዞም ኤሪትራ ሕደጎ ርጉፅ እዮም ሽግር የብሉን። ኤሪትራ ሓልዮም ንህዝቢ ትግራይ ምንም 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 ምስቲ ህዝቢ ትግራይ ተስማዕሚዑ ፍቕርቲ ጠቕመይ ጠቕምኻ እዩ። ኣነ ከዚ ዝስዕብ እዛ ማንም መራሒ ዘይብላ ይነበሩ በበይ ትወፅእ ገዛ ዝበላዕ ይኮን መራሒ ዘይብላ ከኣትያ ኣብዚ ተጋሩ ባዳ ትግራዋይ ፅቡቅ ሰሪሑ ይፈልጥን። ዝገርመኪ ፅቡቅ ሰሪሑ ርኢኺ ንብሎ ንሕና። ሳሚ ዋኒ ከይተሓመና እንዳበላኦ ዝውዕላ ዝነበራ ሌባ እዩ እሱ ከማን፣ እሱ ከማን ሓደ ሌባ፣ ሓደ ሰላይ፣ ሓደ ሓሳዊ። ኣነስ እወ። ያ። ድራማ፣ ድራማ፣ ድራማ። ንሳቶም ተረዲእኪ ነቲ ትግራዋይ በቃ ስለ ዝፈለጥዎ ልቡ ከመይ ገይሮም ከም ዘብልዎ ስለ ዝፈልጡ፣ ሕጂ እውን ርኢኺ ኣብቲ ናይ ቲክቶክ ኣትዩ ነቶም ብዙሓት ተጋሩ ወጣታት በቃ መቃቂልዎም። ነቶም ተጋሩ ሲ ንሱ ባንዳ ባህሊ ኮይኑስ ወሳኒ ኮይኑስ ፋሕ ብትን ክእትወሎም ይፍትን ኣሎ። ግን ጀጋኑ ዝኾኑ ከዓ ናይ ቲክቶክ ተጋሩ ኣለዉ እዮም። መዓት ደቂ ኣንስትዮ ወላ ደቂ ተባዕትዮ፣ ምንም ክወክልዎም ኣይክእሉን እዮም። ያ። ያ። እንታይ ድዩ መስለኪ ክብርቲ ሓፍተይ፣ ኣብቲ እንዳቀተሉኻ ኣሕዋቶምን ደቂ ሓወቦኦምን ደቂ ሓትነኦምን ኣሕዋቶምን ኣሰብኡተን እንዳቀተሉ ኣብ ትግራይ ሲ ኣብዚ ሲ ከመይ ጌርኪ ኢኺ ትኣምንዮም ንዓቶም? ከመይ ጌርካ ትኣምንዮም? ያ። ያ። ደሓር ሕጂ እንታይ እዮም ዝብሉ ዘለዉ ንሳቶም? ንምንታይ ኢኹም ብዛዕባ ኣምሓሩ ዘይትዛረቡ? ኣምሓሩ እኮ ጸላእትና ክኾኑ ዝኽእሉ እኮ ሕጂ ኤርትራውያን ኣትዮም ጋና 27 ዓመት ዝሰርሕሉ ንዓና ከም ዝጸልኡና ዝገበሩ እኮ ኤርትራውያን እዮም። ሕጂ እውን ኣብዚ ኩሉ ጦርነት ዝካየዱ ዘለዉ ንሳቶም እዮም። ያ። ኤግዛክት። ሕጂ ኩላቶም ርኢኺ ቃው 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 ዝብሉ ዘለዉ። ዋ፣ ኣብ 30 ዓመት እኮ ብዛዕባ ትግራይን ተጋሩን ካልእ ዘረባ ኣይነበሮምን ንሳቶም። ሰምዕ እኮ ነርና ኢና፣ ግን ንሕና ኣይንምልስን ነርና። ምክንያቱ ናይ ፖለቲካኦም እዮም ዝገብሩ ነይሮም። ማዕሮ ከምኡ ገይሮም ፅልኢ ዝሰብኩልና ዘለዉ ንዓና፣ ማዕሮ ንዓና ንቕትለትና ካራ ዘብልሑልና ከም ዘለዉ ግን ኣይመሰለናን ነይሩ። ከም ኣሕዋትና ኢና ኣቐሚጥናዮም ነርና። ድምፂ ትሒቱ ትብል ኣላ። ገና እዩ። እወ። ገና እዩ። ገና እዩ። ቅርሺ ዕድኦምስ ገና እዩ። ኣይውድእዎ እዩ። ገና እዩ። ያ። ዋ፣ ኣብ ትግራይ ለይተገበረ የለ፣ ለይተነገረም። ኤግዛክት። ምንም፣ ምንም። ይካፈት ይደፍነት። ያ። ይካፈት ስልኪ። ተኣውያት ርግዳይ ክሰምዕዎ እዮም፣ ደሓር ክሓፍሩ እዮም። ሰሪኦም ክሓፍርካ። ያ። ኣነ እንድዒ ንኤሌክትራ ሰሪኦም ሰይሓፍሩ ትኻይ ብዛዕባ ሳሙኤል ሃይለ ርዕዶም። እስታዝ ሰዓድ ዓገብ ክትብልዎ ኣለኩም፣ ክትብልዎ እኒአኩም። ትማሊ እኮ ኣነ ዝገርመኪ ድሕሪ ሕዚ ኣብ ላይፍ ከሉሲ መዓት ሰብ ደዊሉለይ ንክሰምዕ። ዝገርመኪ ኣጋጣሚ ኣነ ከዓ ርእሰይ ሓሚመ ሽዑ ቀልጢፈ ደቂሰ ኣየርከብኩሉን እምበር በቃ ብዛዕባ ኢሎም መዓንቲ እውን ብዛዕባ ኣትዩ ይዛረብ ነይሩ እዚ ሌባ፣ ምክንያቱ ስለ ዝፈለጥኩዎ እዩ። ዓገብ ክትብልዋ እኒአኩም። ከሓሎ መሲሎም መንቆሮ እዮም። ኤሌክትራውያን ጸርዮም ኣይጸርዩ። መስተሒል ኢለ። ያ፣ እወ። ጸርዮም ኣይጸርዩ። ኤሌክትራሲ ብርሑቕ። ብርሑቕ። እንኳን ዶ ንዕኦም ምስኦም ዝለሓሓሱ ከማነይ ክንቃለስ ኢና። ምስ ዶ ነቶም ኤርትራውያን ምስ ገና፣ ገና፣ ገና። ብሚሐ ቀደም ገፋዕ፣ ገፋዕ፣ ገፋዕ ብልካ ብመውፊት ነይሩ እዩ። ከዚ ብሚሐ እዩ። መን እዩ ጎኒ ህዝቢ ትግራይ ኮይኑ ዝዳመሎ፣ ዝፋሻሐሎ፣ ዝከታዓለል ህዝቡ? ያ። መን እዩ ኣብ ክልተ ተመቒሉ እኒኦ ክጸሪ እዩ? ኤግዛክት። ኣብ ከዚ ተጸሪየ ተለኸ ተጸሪኻ ይልፍታ። ያ። ኣይዋ፣ ኩሉ ነገር ይጸርሎ እዩ። ሽግር የብሉን። ኣምሓር ግን ወላሂ ኣነ ኣምሓራይ ኣፍና ትግራይ ጸዊ ዝበለ ኣነ ሰሚዐ ኣይፈልጥን። ያ። ጽልኦም ሒዞም ኣብ ናይ መድረኽ ይኣትዉ፣ ኣብ ናይ ባዕሎም ስርሖም የሳልጡ። ያ። መንቀኛና መንቀኛ ኢኻ መንቀኛ ንህዝቢ ትግራይ እኮ ኤርትራ እዩ። ካሊእ የለን። ንሕና ቀዳማይ ስጋብ መጨረሻ ጸላኢና ኤርትራዊ እዩ፣ ካሊእ የለን። ኤርትራዊ እዩ። ኣምሓር ኣትዮም እዮም። ከምዚ ከምዚ ኢሎም ከይዶም ኣምሓር ንባዕላቶም ሰኪሖም ሲ ንምንታይ ከምዚ ትገብሩ ኣለኹም ኢሎም እኮ ክንደይ ካልኦት እውን እኮ ኣቢሎም እዮም። ሬሳና ልዒሎምልና እኮ ንብለክ ኣለና። ሬሳ ልዒሎም ወይ ደቂ እዮም ሓዚልክዮም ኪዲ ኢላ ቁርፅ ኢላ ነኺራ እያ። ክልተ ደቃ ኣብ እንዲያም ኣቦኡ እናተዛረበ ነይሩ፣ መዘረን ነይሩ ሸር ኮይኑ ሓዚልክዮም ኪዲ ኢሉ ዘወር ተውልለ ኣዛብእ ርእሶም ስላም ምስታ እዚ ናይክ እዚ ናይክ ርእሲ ርእሲ ተገንዩ። እቶም ደቂ ኣብ ቅድሚ ዓይና ዝቐተሉላ ርኢኽዮም ክትዛረቦ ከማን ብጣዕሚ ብጣዕሚ ወዲ ዓጋል ክልተ ኣብ ማእኸል ገዝኦም ሕፍ ኣቢሎም ኣታ ወደይ እዩ ሕደጎ ኢሎም ኣብ ኣፍ ገዝኦም ዓይነል ከሪም ሰብኣይ እዚኦም ዘይትገበረ ደምና ይፈልሕ ኣሎ፣ ደምና ይፈልሕ ኣሎ። እዚኣቶም ፅልኦም ሒዞም ኣፎም ሒዞም ሱቕ ተትብሉ ትግራይ ምተዓወተት ነይራ ድሮ። እዚኦም ግን ፀላኢ በዚሕዋ፣ ፀላኢ በዚሕዋ ትግራይ ብኤሪትራ ሲ ብደገ ይኹን ውሽጢ ይኹን ፀላኢ በዚሑ ምኳኹ በዚሕዋ። ብቲ ይሽንክሩ፣ ብቲ ይኣስሩ፣ ብቲ ቅርሺ ይህቡ፣ ብቲ ከምዚ ስራሕ ይብሉ። ብዛዕባ ጓል ራጃ ላበኸይ ትውዒላ ዓዕ ትበል ሰምዖ እዩ። ጓል ራጃ ተኮይና ላበኸይ ትውዒላ ኢሉ ኣነ ይረእኽዎ። ዓዕ ትበል ሕማቕ ተኮይና ባንዳ ተኮይና ከዚ ይኮነት ናጋጓሓት። መን? ጓል ራጃ፣ ጓል ራጃ ላበኸይ ትውዒላ። ጓል ራያ። ኣነ ይረእኽዎ። ጓል ራጃ ኣነ ይረእኽዎ። ወላ በልዕሊ ነይሩ ካብኡ ወፂአ። እንታይ ትብል ዘላ? በጃኺ ብዛዕባ ኤርትራ ኣይትዛረቢ። እንታይ ኣለኪ እሞ ትሰምዒ ብዘኪቲ? ኣውፅያይ ዶ? ኣውፅያ። ርያ ኣንጥርያ ኣንጥር ብዛዕባ ኤሪትራማ ርእሱ ርእስኹም ትትኽተኹም በይ። ኣይደለዩን ኣዕሊምዎም እንድዩ። ምክንያቱ እቲ ናይ ውሽጦም እቲ ፅልኢ ስለ ዘሎ ስለ ዝዝረብ ዘሎ ብዛዕባ ፅልኦም ሓቂ ስለ ዝኾነ እዩ ዘሕምሞም ዘሎ እምበር ካልእ ወላ ሓንቲ ዝግበርናዮም ነገር የለን። ስጋብ ሕጂ ሕማቅ ኣዴኹም ይበልናዮም፣ ብዙኹም ይበልናዮም፣ ፀላእትና ምዃኑ ግን ተወዲኣ። 10 ግዜ ትውቀጥ ውሉድ ወለዶ ውሉድ ወለዶ መዝጊብካ ወለዶ ኤሪትራውያን እናበልካ እዩ ክትንደድ። ብቐሊል ኣይኮነን። ብቐሊል ካራ የለን ፀወታ ስቕ ኣይኮነን። ሲምፕል ኣይኮነን። ምሁር ህዝቢ እኒአዋ። ይገርመኪ። ህዝቢ ትግራይ ብጥሜት ብረሃብ ላሞተስ ባሻይ ደስታ ኢንሻኣላህ እኒኦ፣ ሃይለ እኒኦ፣ ተወሰኑ ሚዛን እኒኣ፣ ኣበባ እኒኣ፣ ተወሰነ እዩ ኤሪትራ ዝፀልእ። ኩላ ህዝቢ ኣቢላ እያ፣ ኩላ ህዝቢ ናብ እዝኒ ኣቢላ እያ። ርኢናዮ ኢና ለብዘበን። ኣነ ካብቲ መንግስቲ ጥራይ ከምኡ ከይሰምዕ ዝፈርሕ ዘለኹ እምበረይ ናቶምስ ባዕሎም ይፈልጡ። ኣሜን ኣሜን። ካልኦት እውን ኣይብልን እሞ በቃ እሺ። ንኩሉ ከኣቱ እንድሕር ኮይኑስ ወገደብ ክንገብረሉ ኣለና ናቲ ግዜ ሓቂ ከይፊ ኣነ ከዓ ከይቋርፀን ስለ ዝትከፍ እየ። ሕራይ ኣልጋነሽ ክእትወኪ እየ ሓንሳእ ኣይትለይ። እዚ ደዊልን ሎሞኒ ቀልጢፎም ተመሊሶም። ኦኬ። ኣልሓምዱሊላህ ፋና ከመይ ምሰ ኦኬ፣ ኢብራሂም ደዊለልካ ኣይትምልስን ዘለኻ። ኦኬ፣ ኣልጋነሽ ጸሓፍኩም ነይሮም እሞ ጽንሒ ኣልጋነሽ ንቐደም። ፕሮፋይል ክስተኸደ ይኽእል። ተቐቢላታ ዓፅያ፣ ተቐበለታ ዓፅያ። ሰላም ሰላም። መርሓብ መርሓብ ኡስታዛ። ኣእትውኒ ደልኪ ሓቀይ ወላ ካልእ ሰብ እዩ? እወ። እሺ። ናይ ኢለኮ እኔ። እወ፣ ከመይ ደሓን ዶ? እወ፣ ጽሒፈኩም ነይረ። ደሓን ኢና፣ ከመይ ጥዒና? እወ፣ ጽቡቕ ኣልሓምዱሊላህ። ያ። ሓሳብ ጫው ጫው ኣቢልክና ንፋዓት። ሓሳበይ ጽቡቕ እየ፣ ምዛፍን እየ ዘለኹ ኣብ መትከ። እንታይ እስከ እንታይ እዩ ተባሂሉ? ኣነ እኮ ኣይሰማዕኽዎን ሓሊፉኒ እዩ። መሬት ጫው ጫው ኢላ። እንታይ ደኣ? ዋ፣ ኣነ ወላ ሰማዕ እንታይ መንጎ እየ ኣትየ ናብ መወዳእታ ደገ ጸኒሐሲ። እወ። ኣብቲ መወዳእታ እየ ረኺበዮ። ረቢሸናና በዓል ኣብ ኣበባ ስታዛ ገለ ይብለዮም። ስታዛ እኳ ይብለኒ፣ ሰዓዳ እዩ ዝብለኒ፣ ሰዓዳ ልበይ ይሃቦ። እዚ ሌባ። ሰዓዳ፣ ሰዓዳ፣ ስታዛ ናት። ሰዓዳ። ያ። ግን ንፉዓት ጽቡቕ ኣለና ምሳኸን ንከታተለክን ኣብ ኩሉ ይርእየክን እየ፣ ወላ ኣብ ፌስቡክ ምሳኸን ኣለኹ እየ። እንታይ ይመስለኪ ሓቂ መሪጹ በቃ ከውሓጠሎም ኣይከኣለን። ዋ፣ ትግራዋይ መፂኡ ክቃወሞም ኤርትራውያን፣ ዋ፣ ብጣዕሚ ገበን እኳ እዩ ንዓኣቶም ዓቢ ገበን እዩ። ካብ ዕረ እያ መሪራቶም ዘላ። ብጣዕሚ። ትግራዋይ ወፂኡ ነቒሑ። ያ፣ ኣይደልይዎ። ነቒሑ ስለ ዝተቃወሞም፣ ነቒሑ ስለ ዝተኸታተሎም፣ ነቒሑ ክወፅእ ኣብ ሚድያ ኣይደልይዎን። ያ። ኣንታ ዓጋመ፣ ኣንታ ኦማል፣ ትቆም እናበሉ ክፃረፉ ጥራይ ሰናታቶም ስራሕ እዮም ዝደልዩ። ያ፣ ገርመኪ እዩ። ዝገርመኪ ልክዕ ከምቲ ጀኖሳይድ ኣብ ትግራይ ዝገበርዎ ኣብቲ ሜድያ፣ ኣብ ሜድያ ከማን ርኢኺ ጀኖሳይድ እዮም ኣዊጆምልና። ናብዚ ማለት ኣብ ሜድያ ንባዕሉ ልክዕ ጀኖሳይድ እዩ። እንታይ ድዩ መሲልኪ? እንታይ ድዩ መሲልኪ? እቲ ገበናት ኩሉ ኣብ ህዝቢ ኤርትራውያን፣ ህዝቢ ኤርትራ እዩ ዝገበሮ ስለ ዝበሃሉ ዘለዉ ሕጂ ሕመሞም ናብ ህዝቢ ከይሓልፎም። መን ደኣ ገይርዎ? ኣዴታቶም እንደ ኣቴን ወርቂ እዚ ኩሉ ሃብቲ ትግራይ ወሪሰንኦ ከይደን። ያ። 300 ደቂ ተነስትዮ ምስ ተሰብኡተን ኣቴን እንድን ዝተባሃላ። ኣቴን ምስ ወሲደን ኢልዎ እንዳመራሕያ እንዲ ዝበለ መጀመርያ። ኣቴን። ዘይከታተል ትግራዋይ እንተሃለ ዓሻ እዩ ኩሉ። ንሕና ካብ መጀመርያ ሒዛ ንከታተሎ ኢና። እንታይ ይበሃል? እንታይ ተገይሩ? እንዳመራሕያ በረኻን ኩሉ ኢኹም ዝበሉ። ኣብቲ እንታይ ዝበሃል ኣብቲ ናይ ዛላምበሳ ምንታይ ሕዱድ ዘሎ ኣብቲ ገደብ ዘሎ እንታይ ዝበሃል? ጥንስቲ መፅያት ናቕፋ ኣምፅኦም። ዛላምበሳ እንታይ ናቕፋ ዘይቆረኑ። ኢላቶም? እንታይ ናቕፋ ኢላቶም ኣይፈለጠትን። እተን ደቂ ኣንስትዮ እየን ቀጥቂጠና ኣጥንቲ ጥንስቲ ሰበይቲ ቅጥቅጥ ኣቢለንኣ። ኣይቀተልዋን ሰዲዶማ እምበር። ኣብ ጎርሁ ሰርናይ፣ ጎርሁ ሰርናይ። ያ። ናቕፋ ኣምፂሎማ። እንታይ ናቕፋ ኣይፈልጥን ኢላቶም። ሕሰብ እዮም። ከማ ደቂ ኣንስትዮ ጥንስቲ ዝኣክል ሰበይቲ ጨፍጪፈና። እንታይ ድየን ንሳተን ኤርትራውያን ህዝቢ ዶ ኣይኮናን? ህዝቢ እየን። ወታደር ጥራይ ኣይኮነን ነይሩ ትግራይ። እሞ ወታደር ወዲ መን እዩ? ወታደር በይነ ኣይኮነን። ወታደር ከዓ ወዲ መን ድዩ? ኣዱ ዝለኣኸቶ እኮ እዩ ዝሰርሕ ዘሎ እቲ ወታደር። መን ዝለኣኸቶ? ኣደ ድያ ልኢኻቶ? ኣዱ እያ ልኢኻቶ። ዝሰርሓሉ ተግባር ናይ ኣዲኡ ከዓ ሰሪሕዎ ወፂኡ። ያ፣ ብጣዕሚ። እዚ ከዓ እቲ ኣብ ህዝቢ ትግራይ ዝተገበረ ጀኖሳይድ ንኸይወፅእ፣ ብጀኖሳይድ ከይሕተቱ፣ እታ ኤርትራ ትበሃል ክፍእቲ ሃገርና ተባሃለት ንኸይትነብር ንሳቶም ንትግራዋይ ከለዓዕሱ እዮም ዝጓዩ ዘለዉ። ክሳኽኣሎም ከዓ የብሉን፣ ክሳኽኣሎም የብሉን። ተዓሽዩ ህዝቢ ትግራይ ቀደም ኣሕዋትና ኣሕዋትና ዋላ ብመንግስትና ኣይተርፍ ብኩሉ ኣሕዋትና እናተባሃሉ ስጋብ ሕጂ እውን ሚድያታት፣ ዓበይቲ ሚድያታት ኤርትራውያን ኣሕዋትና እናበሉ እዮም ሒዞሞም ዘለዉ። ልዕሊ እቶም ኤርትራውያን እቶም ሚድያታት ናይ ትግራይ እዮም ከፊኦምና ዘለዉ። ንሳቶም ንህዝቢ ትግራይ ዝሓልዩ ተዝኾኑ ዶ ከምኡ ምገበሩ መስለኪ? ኣብ መንጎ ተቐርቂሩ ዘሎ ዝጠፍእ ዘሎ ህዝቢ ምስኪናይ፣ ምንም ብዘይገበሮ ገበን ብዘይገበሮ ፀገምሲ ክንዲ ንድምፂ ህዝብኻ ትኸውን ደኣ ናይ ትግራይ ሜድያ ተባሂሉ ደኣ ንፀላኢ ደኣ ክምጉሱ ምውዓሉ መስለኪ? ተራእዩ ኣይፈልጥን እኮ፣ ኣብ ካልእ ዓለም ኣይግበርን እዩ ክነግረኪ፣ ኣይግበርን እዩ። ፍፁም ኣይግበርን እዩ። ወላ ካብ ሕጂ እምጓና ይምሓረና ምስዚኦም። ግደፎም እዞም ደገ ዘለዉ፣ እቶም ኣብ ውሽጢ ትግራይ ዘለዉ ከማን ይምሓረና። ኣነ እኳ ኣብኦም እዩ ተስፋ ዘለኒ፣ ኣይመስለንን ከዓ ህዝቢ ትግራይ እዚ ኩሉ ተበዲሉ እንደገና ከም ቀደም ዝኸውን ኣይመስለንን፣ ኣይመስለንን ኣነ። እቲ ህዝቢ ከም ካብ ቀደም፣ እቲ ህዝቢ ዘይቀደም ዝተበዲሉ እዩ። ህዝቢ ኣይኮነን እዩ፣ ህዝቢ ኤርትራ ኣይኮነን፣ ኣሕዋትና እዮም ኤርትራውያን። መንግስቲ እዩ፣ እቲ ስርዓት እዩ እናተባሃለ እንዴት ህዝቢ ደቂሱ ዝነበረ። ያ፣ እዎ፣ ግን ካብዚ ንላዕሊ ግፍዒ እንታይ ክወርዶሞ እዩ? ካብዚ ንላዕሊ ግፍዒ ዝወርዶ ነገር የለን። በቃ ካብ ብሕጂ ገደብ ነዚ እንድሕር ዘይገይሩሉ መሊሱ ነቲ ዝመፅእ ዘሎ ትውልዲ ቀሪብሎም እዩ ዝፀንሕ ዘሎ ንኤርትራውያን እንደገና መፂኦም ከጥፍእዎ። ስለዚ ሕጂ ንናይ ባዕሉ ዓሌትን ንባዕሉ ውሉድን ውሉድ ወለዱን ከትርፍ ዝደሊ ተኮይኑ ክነቅሕ ኣለዎ፣ ግዴታ እዩ። ፀላኢኡ ክፈልጥ ኣለዎ። ተዘየለ ግን ባዕሉ እዚ ጥፍኣት ዝደሊ ህዝቢ እዩ ማለት እዩ። ህዝቢ ትግራይ ንክጭፍጨፍን ንክጠፍእ ዝደሊ ህዝቢ እዩ ማለት እዩ። ከምኡ ኢልካ ኢኻ ተቐምጦ፣ ካልእ የለን። መጠረሽትኡ ምንም ክትገብር ኣይትኽእልን ኢኻ። ህዝቢ ተዘይነቂሑ ደኣ መንግስቲ ደኣ እንታይ ዘይገበሩ ደኣ? ብዘይ ህዝቢ መንግስቲ ምንም ሕጊ ከውፅእ ኣይክእልን እዩ። ህዝቢ እዩ ዘገድዶ ንመንግስቲ ከምኡ ሕጊ ክገብር። ናይ መንግስቲ ጌጋ ጥራይ ኣይኮነን። እቲ ህዝቢ ንባዕሉ እዩ ከብል ዘለዎ። ትክክል እንድዩ፣ ግን እቲ ህዝቢ ትግራይ ሲ የዋህ እዩ ማለት ኩሉ ሓው እምበር ጓንኡ ገይረ ይርእዮን እዩ። ደርግስ ጨፍጭፍዎ እንዲ ህዝቢ ትግራይ ኣሕዋትና ኢና። ስርዓት እዩ እምበር እቲ ህዝቢ እንታይ ገይርና ምስ ተባሃለ እኮ እዩ ዝኣተው ናብ ምስ ኢትዮጵያ ዝተሓወሰ። ምስ ኢትዮጵያ እኮ ቅድሚ ሕጂ ዝኹሉ ደርግስ እንታይ ገዲፉ ድዩ? ጨፍጭፍዎ። ግን ናይ መወዳእትኡ ንሕና ኣሕዋት እንዲና፣ ኣዲስ ኣበባ ምስ ኣተው ኣሕዋት እንዲና፣ ህዝቢ እንታይ ገይሩና? እዚ ስርዓት እዩ ከምኡ ዝገበረ፣ እቲ ስርዓት ከዓ በሪሩ ኣሎ። ከምኡ ተዳሒሱ ተሪፉ ህዝቢ እምበር። ሕጂ ካብዚ ከዓ ተማሂሮም ክኾኑ፣ እቶም መንግስቲ፣ እቲ ህዝቢ ኩሉ ተማሂሩ ክኸውን ንክድሕን እንድሕር ዝደሊ ኮይኑ በቃ ክመሃር እዩ። ኣይ ኣይደሊ እንተኢሉ ከዓ በቃ ከም ኣመሉ እንደገና ክጭፍጨፍ እዩ ከም ብሓድሽ ማለት እዩ። እዚ ናተይ ኢሉ ይሓዞ። ዘሕዝነካ ዘለኣለም እናተጨፍጨፍካ ክትነብር ግን የጉህየካ እዩ። እቲ ብደገ ዘሎ እቲ ህዝቢ ብዙሓት ትግራዋይ ብዙሕ ይወፅእ ዘሎ ሎሚ። እቲ ትግራዋይ ብደገ ዘሎ እዩ ሕጂ ከንቅሖ ነቲ ህዝቡ። ኣምላኽ ተቴሌፎን ይከፈተልና መጀመርያ። ቴሌፎን ተዝኽፈተልና ኮ ምተዛረብና ባዕልና። መደረጃና ኣሕዋትና ኩሎም። ካብቲ ዝወረዶም ዝኸፍእ የለን እምበር ምስዚኣቶም ድሕሪ ሕጂ ኩሉ ከዓ ደተነቐለ ገዝኡ የለን እዩ። ስምዕኒ፣ ኣነ ሓወይ ስጋብ ተንቤን ኣትዮም እዮም። ስጋብ ተንቤን ኣትዮም ዓብዪ ዓዲ ኣትዮም እዮም ገዝኡ ኣፍሪሶምሉ። ምልሻ እዩ ነይሩ። ወታደር ናይ ፈላማይ ወታደር ምስ ህወሓት ተቓላሳይ እዩ ነይሩ። ኣብ ባድመ እግሩ ተጎዲኡ መፂኡ፣ የማን እግሩ ውቑዕ እዩ። ጡረታ ወፂኡ ገዛ ናይ ባዕሉ ድኳን ከፊቱ ገዝኡ ሰሪሑ ድመሃበር። ነታ ገዝኡ ኣትዮም እዮም ደዕነውሉ ብመዳፍዕ ገይሮም። ገርመኪ። ኣነ ስጋብ መወዳእታ ሓወይ ረኽቦ ነይረ፣ እስካብ እዚ መቐለ ዝኣትዎ ህወሓት፣ እዚ ሰራዊት ትግራይ ስጋብ ዝኣቱ ረኽቦ ነይረ። በረኻ ደቁ ሒዙ ይወፅኡ ብሰንኮም። ብደቁ፣ ሰለስተ ደቁ፣ እሱ ራብዓይ እዩ ወፂኡ ንበረኻ። ዝነኣሰ ወዲ 18 ሒዝዎ ወፂኡ ንበረኻ። 00 ክቐትሉን እዮም ኢሉና። ኣነ ይረኽቦ ነይረ። ወሪ ኣብ ዓገባ ከለዉ ይድውለለይ ነይሩ። ቅድሚ እታ ናይ ኣቦ ነጋ ትካየድ ይድውለለይ፣ ንራኸብ ነርና። ብሰንኩ ወፂኡ ደቁን ሰበይቱን ሰለስተ ደቁ ሒዙ ወፂኡ። ክልተ ቆልዑት ዝነሓሱ ሒዛ ሰበይቱ ንገጠር ወሪዳ ንበረኻ ናብ ኣዲኡ። ግርመኪ። እንታይ ንክገብረካ ኣነ ሕጂ ክሕግዘካ ክትገብረኒ ካብ ገዛይ ወፂአ ገዛይ በንቂሮሞ ብመዳፍዖም ሃሪሞሞ ኢልኒ። ኤርትራውያን እዮም ዝሃርምዎ። እዚ ዝረኣየ ትግራዋይ ክድቅስ ኣይድቅስን እዩ። ንሕና ካብ ኣብዚ ኮይና ባዕልና ጥራይ ቴሌፎን ይክፈቱልና እሞ እሱ እኮ ዝብል ዘለኹ ኣነ ከመይ ንሳቶም ዝርእዩ ዘለዉ ኣብዚ ኮይንካ ከምዚ ዓይነት እዚ ግፍዒ ኣሕሊፉሲ እንደገና ኣብዚ መደንዘዚ መርፍእ ክወግእዎ ዝደልዩ ዘለዉ ነብቲ ደገ ዘሎ ትግራዋይ እሱ ድማ ኣብ ክልተ ተመቒሉ ኣሕዋትና እዮም ዶ መንደፍ እዩ ዶ ሓጊዞምና ዶ ገንዘብ ሂቦምና ዝበሃል ፍፁም ፍፁም ክበሃል ዘይግብኦ ምስቲ ግፍዒ ዝወረደ ኣብ ትግራይ ሲ ክንዲዚኣ ሳንቲም ትኣክል ኣይትወዳደርን እያ፣ ኣይትወዳደርን። ብመላይን ብመላይን ኣምፂኦም ተዝህቡና ከማነይ ዝምስገኑ ነገር የብሎምን። እንኳን ዶ በቲ ብናህና ፖለቲካ ዩቱብ 1000 ዶላር 2000 ዶላር እንድሕር ዝእትዉ ኮይኖም ሲ 500 ወላ 1000 ሂቦም ሲ እዚ ኩሉ ይህቡና ኣለዉ ዝበሃል ንባዕሉ ክነመስግኖም ኣለና ዝበሃል ብጣዕሚ ብጣዕሚ ዘሕፍር ዘረባ እዩ ክነግረኪ። ዘሕፍር ዘረባ እዩ። ግን ትግራዋይ ከምኡ ገይሮም መቃቂሎሞ እዮም። ከምኡ ገይሮም እዮም መቃቂሎሞ፣ ኢዶም ኣይሰኣኑ። ብፍፁም ዝኸውን የለን። እወ እንታይ ድመስልኪ እቲ ፍርቁ ብገርሆ ኣሎ እቲ ህዝቢ እቲ ደገ ዘሎ ዛተን ፍርቁ ብገርሆ ኣሎ። ፍርቁ ዝተመርዓዋ ኣለዋ ኣሕዋትና ብዙሓት ዝወለዳ ኣለዋ። ኣነ ሕጂ ኣብዚ ዝፈልጠን ኣሕዋተይ ብዙሓት ኣለዋ ዝወለዳ። ወላ ንክዛረባ ከማን ይከብደን እዩ። እሱ ዳ እሱ ንፈልጥ ኢና። እሱ ወላ ወፂና ሒዘን ዝበላ ፅቡቅ እተን ንሳተን ስለ ምስ ፍቅሪ ስለተተሓሓዛ ግን ንኩሉ ሰብ ሓደ ክገብሮ ዝደልዮ ግን እዚ እቲ ሽግር እንተዘየለ ግን ትኽክል እሱ እውን ኣሎ እዩ። ብዙሓት ኣለዋ ኣነ ኣብዚ ዝፈልጠን ብዙሓት ኣለዋ ዝወለዳ ምሳይ ዝወለዳ ኣብዚ ኣነ ዘለኹ ቦታ ምሳይ ኣሕዋተይ ኣለዋ ብዙሓት ዝወለዳ ካብኣቶም ግን ኣፈን ሒዘን እየን ሱቕ ኢለን ዘለዋ። ኣብ ሰብ ሰዓት ሰላማዊ ሰልፊ ይወፃ እየን፣ ኣብ ትዊተር ይነጥፋ እየን። ኣፈን ሒዘን ግን ሱቕ ኢለን ንምንታይ እንታይ ክገብራ? ሓደ ሓደ ኣለዋ ብሉፃት መሲለን ክረኣያ ዝደልያ ኣለዋ። እቶም ብሉፃት መሲለን ክረኣያ ዝደልያ ንዐን ኢኻ ትፀቕጠን፣ ንዐን ኢኻ ትድህለን። ትግራዋይ ደሙ ፈሲሱ ኣይተርፍን እዩ። ይኣክል ይኣክለና። ዓመታት ኣፍሲሶም ኣልሚዖምና እዮም እዞም ሰባት እዚኦም ኮ 20 ዓመት 20 ዓመት መምላታት ኣብዚ ማእከል ዘሎ እምበር እቲ ጫፍ ደሎ እኮ ተቐጥቂጡ እዩ። ኩሉ ግዜ እኮ እናተው ዝጨውይዎ። እቲ ሕጂ ብጦርነት ደፊኦም ዳ እቶም እምበር ገና ዋላ እቲ ህወሓት ኣብ ስርዓት እንከሎ እዞም ሰባት እዚኦም ይኣትዉ እዮም ነይሮም። ብዙሕ ነገር እዮም ዝገብሩ። ብጀካ መለስ ዝፈለጦም የለን። በጃ ከይለክ ናይ እዚኦም ጠባይ። መለስ ዳ ዓፅዎም እኮ ነይሩ ብምፍታሕ መለስ ዓፅዎም። ኣርሒቖም ኣሪፉና ነይሩ። መጀመርታ ሲቃወሞ እዩ ነይረ ንምንታይ ኣውፅዎም ኢለ ለካስ ሓቆ እዩ። ብዘይ ሓደ ነገር ኣይኮነን ከምኡ ወሲኑ። ኩላና ተቃዊምና ኢና። ገርመኪ ኩላና ኣነ ንባዕለይ ሽዳ ተወሊደ ዓብየ ግን ንምንታይ ዋላ ምግንፃል ኤርትራስ ንምንታይ ገንፂልዋ ኢና ንብል ነርና። ተቃዋሚት እየ ነይረ ንምንታይ ገንፂልዋ ኤርትራ ዝብል እየ ዝብል ሓቂ ሕጂ እውን ገንፂሎም ሂቦም ገንፂሎም ሰዲዶም ርእስኺ ከኣሊሎም ግን ራእዮ ድሕሪ 20 ዓመት ከዓ ኣትዮም ጨፍጪፎምና። ድሕሪ 30 ዓመት 30 ዓመቶም ኣትዮም ጨፍጪፎምና። ንዓቶም ኩሉ ተመስገን ኢና ተቐጥቂጥና። እቲ ካብ ኣዲስ ኣበባ ከውፅኦም ከሎ ደኣ እምበር እቲ ተቃውምናዮ ሽዑ እዩ ነይሩ። እንተኾነ ግን ሓቁ እዩ፣ ብዘይ ሓደ ነገር ኣይኮነን። ምክንያቱ ኤርትራውያን ኣብ ኢትዮጵያ እንዳሃለዉ ኣይምባዕበለትን ነይራ ኢትዮጵያ፣ ኣይመስርሕዎምን ነይሮም። ርኢናዮ ከዓ እታ ዝማዕበለት ምዕባለ ጀሚራ ዝነበረት ኣብ ፅቡቅ ደረጃ በፂሓ ዝነበረት ኢትዮጵያ ሕጂ ኣውዲሞማ ኣፍሪሶማ። ኣጥፊኦማ እንደኔው ኣጥፊኦማ ኣጥፊኦማ ሎማዓንቲ ሰሚዕያ። ኢትዮጵያ ደረጃ ንባዕሉስ ብኢኮኖሚን ብገለን ጠዋዕዋ ኢላ በቃ በዚ ናይ ትግራይ ጦርነት የላን ሕጂ የለን። ብኩሉ ወዲያ ዋላ ሎማዓንቲ ሲ ናይ ኣነ ሰምዐ ናይ ኤርትራ ኤምባሲ ጠቕሊሉ ከይዱ ንዓዱ። ካበይ? ዝዕኖ እዩ ኤምባሲ ኤርትራ ጠቕሊሉ ከይዱ ንዓዱ። ኤርትራ ከይዱ። እንዲዮም ኩሉ ዘድልዮም ነገር ኣሕሊፎሞ፣ እቲ ንብረት ኣሕሊፎሞ፣ ዶላር ወሲዶሞ እንታይ ዳ ክገብሩ ዳ ሕጂ ዳ እንታይ ኣለዎም ዳ ኢትዮጵያ ዳ ዓንያ ዑና እዮም ክገድፍዎ ዝደልዩ እምበር እንታይ ኢሎም ዳ ክፀንሑ ዳ ሕጂ ዳ? እሞ ናይዚኦም ናይ ኢትዮጵያውያን ዕሽነት ራእዮ። ንሳቶም ንዓና ገዲኦም መሲልዎም ንሳቶም ባሕሪ ሃህ ክብሉ፣ ኤርትራውያን ከዓኒ ኣዲስ ኣበባ ሃህ ክብሉ ንዓና ጎዲኦምና። ልክዕ ኣብዚ ሕጂ እዋን ተገዲእና ኢና። ህዝብና እንታይ ከተሪፍዎ? ብጣዕሚ። ግን ዓዶም ከዓ እኒ ኣቢሎም ሎም ከይዶም እኒአው። እሱ እዩ ሕጂ እኮ ኣይተስማዕማዕናን ኢልዎ እዩ መፍትሒ ዕድል። ሕጂ እኮ ይርድኦም ኣሎ፣ እቶም ኣምሓሩ ይርድኦም ኣሎ። እንታይ ቶይሌት ምስ ጠፍአት ኮይኑ እምበር ሕጂ ተረዲእዎም እዩ። ዘይተረድኦም ከዓ ኣለዉ እኮ፣ እዛ ባሕሪ ብፅሙት ኣምሓሩ እኒአው ንመከራ ዝበላዕና። ክትዛረብ ከለካ ባሕሪ ከለና ምምሓሩ ከምዚ ገይሮም ኣነ ቅድሚ 3 ዓመት ግርመት ኣብይ ኣሕመድ መፂኡ ናብቲ ኩርሲ በልካ ኣነ ካብ ቀደም ሒዘ ይከታተል እየ፣ ከም ዝወፅእ ስለ ዘይዛረብ እየ እምበር ይከታተሎም እየ። ነቶም ፖለቲከኛታት ይሪኦም እየ፣ ይሰምዖም እየ። ዋላ ብኣምሓርኛ ስኢለ እየ ዝሰምዕ። ቅድሚ ተኣሽሞ ዋይ ኣነ እንታይ ይብል ነይረ፣ እዞም ኣምሓሩ ከምዚ ገይሮም ዝርብሹና ዘለዉ እዛ ባሕሪ ናይ ኤርትራ ክብሉ እዮም ኢለ ሓንቲ ይዕልል ማለት እዩ። ከምዚ ዋ ኤርትራ እኮ ልኡላዊት ሃገር እያ ክብል ኢለ እያ ሽዑ። ኤርትራ ልኡላዊት ሃገር ኢሎም ኣይምገደፍዋን፣ ኣብ መንጎኹም ኮፍ ኢልና ንሕና በቃ ዕንቅርቲ ኮይንና እዮም ንሕና ንኢትዮጵያን ንኣምሓሩ ንሕና ዕንቅርቲ ኮይንና እዮም። ዕንቅርቲ ኮይንና እዮም። ኣይትወርድ ኣይትስቀል ኣብ ተቐርቂርና እዮም ኣለዉ። ያ ብኩሉ ይተመስገናን በቲ ተመስገና በቲ ተመስገና በቃ ባዕሉ ደኣ ጎይታ ይርኣየልና ብሰዓት እዚ እምበር። የቕንየለይ ክብርቲ ሓፍተይ። ንካልኦት ከዓ ዕድል ክህብ ድሕሪኡ ዳርጋ ሰዓት። ብጣዕሚ እየ ዘመስግን። እሺ ዝሓፍተይ የቕንየለይ። እሺ ያ ኣልጋነሽ ክእትወክሞኒ ዳርጋ ንዓፁ ሕጂ ንውድእ ኢና። ዘምዘም ኣይርስዐኪ ፅንሒ ክእትወኪ እየ ዘምዘም። ይቕሬታ ኣልጋነሽ ትእቶም ማሕፀር ኣቢላ። ሰላም ሰላም ኣልጋነሽ፣ ከመይ? ሃሎ ሃሎ። ሃሎ፣ ኣይስማዕን? ርሒቑ ኣሎ ድምፅኺ። እሺ። እወ ብጣዕሚ ርሑቕ ኣሎ ድምፅኺ። ኖርማል ካልእ ግዜ ፅቡቅ ይሰርሕ ነይሩ። ሄድፎን ዲኺ? እሺ፣ እዚ ኸ? እወ ሕጂ ኣይገበርኩ። ኦኬ ሕጂ ሓይሽ ይስማዕ ኣሎ። ፅቡቅ ኣሎ ሕጂ? እወ ፅቡቅ ኣሎ። ከመይ ቀኒኺ? እሺ እሺ፣ ኣመስገን። ከመይ ቀኒ? ኣብዛ ናይ ኤርትራውያን መቸም ምስ እዚኦም መዓልቶም ነዕርፍ ግድን ዲና ረኺብና ዘለና ጎረቤት ገይሩ። እንታይ ኮይኑ ቴሌፎን ክሎማዓንቲ ኣልጋነሽ ርሒቕ ክለኺ? እስከ ኣስተኻኽልዮ። ክድውለልኪ ዶ ባዕለይ? እስቲ ክድውለልኪ ባዕለይ እንተተቐይሩ። ዓው በሊ በቃ ዓው በሊ። ሕጂ ይስማዕ ኣሎ፣ ቁርብ ዓው በሊ። እሺ እሺ፣ በቃ እንታይ እየ ክብል ደልየ፣ ነዚኦም ኤርትራውያን ሓደ ከምቲ ዝበልክዮ እናዘርዘርክዮ መፂኺ እቲ ናይ ተጋሩ ፕሮፋይል ገለ መለ ገይሮም ዘብልዎ። ካሊእ ሕዚ ትማሊ ዝውረድክያ እንታይ ስሙ ነይራ፣ ሼር ዝገበርክያ ቪድዮ ነይራ፣ በምሓርኛ ዝዛረብ ቆልዓ እንታይ ክገብር እዩ ዝስደድ ንዓዲ ኣምሓራ ንኤርትራ ኢሉ በምሓርኛ ዝዛረብ ቆልዓ። ሕዚ ኣጋጣሚ ኣነ እውን ሼር ኢለያ። ሕዚ ስሙ ኣክሱማዊ ገለ ዝኾነ ቅፅል ኣለዎ። ኣክሱማዊት ገለ እዩ ዝብል። ሕዚ እንታይ ኢሉ ፅሒፈኡ፣ በምሓርኛ ስለ እቲ ቆልዓ በምሓርኛ ስለ ዘመሓላለፎ ፀሪፍዎ ማለት እዩ። ፀሪፉ እንታይ ኢልዎ? ሕማቕ ወዲ ዓድዋ እዩ ኢልዎ። እንደውም ብጣዕሚ ዝገርመክስ ኢማጂን ኣክሱማዊ እዩ ዝብል ስሙ። እና ህዝብና ዘይስደድን እንታይ ክገብር እዩ ዝስደድ ንዓዲ ኣምሓራ ይኹን ንኤርትራ ክቕተል እዩ ዝስደድ ኣይስደድን ገለ ይብል ነይሩ። እና እቲ ኬፕ ቆቢዕ ገይሩ ዘውረድክዎ። እወ ኣብኡ ኣነም ሼር ገይረዮ ነይረ። ሕዚ ኣብቲ ሼር ዝገበርክዎ እንታይ ኢሉ ፅሒፉ፣ ናይ ትግራይ ኣርማ ገለ መለ ገይሩ ኣክሱማዊ እዩ ዝብል እንታይ ስሙ ግን ከመይ ከም ዝፃወቱልና እየ ክነግረካ። ይፀርፎ ንዕኡ እሞ ንትግራዋይ ዘፅርፍስ የብሉን ድሕር ትግራዋይ ኮይኑ ድሕር ማለት እሱ ኣክት ዝገብር ዘሎ እቲ ፕሮፋይሉ ኣክሱማዊ እዩ ዝብል ዘሎ ያው ትግራዋይ እዩ ማለት እዩ። ግን ይፀርፎ። ግን መወዳእታ እንታይ ኢልዎ? ሕማቕ ወዲ ዓድዋ ኢልዎ ማለት እዩ። ሕዚ እንታይ እዩ ዝገብር ኣሎ ኤርትራዊ ሕዚ ኣብዚ ሰዓት እዚ? ኣብ ዓዶ ይሳነ፣ ብሓደ ገፅ ብሃይማኖት፣ ብሓደ ገፅ ብኣውራጃ ስቕ ኢሉ እናተፃረፈ እንድዩ ዝውዕል ኤርትራዊ። ወዮ መተንፈሲ ረኺቡ ደኣ ኣባና ከዓ መፂኦም እናመበሉ እምበር፣ ሕዚ እንታይ እዮም ዝገብሩ ዘለዉ? ኣብታ ዓዶም ዘላ ናብ ትግራይ ከእትውዋ እዮም ደልዮም። እና ኤልሞንድ ዝበሃል ዝኾነ ጴንጤ ትፈልጥዮ እንትኾንኪ፣ ካብ መጀመርያ ኣትሒዙ ምሳና ጠጠው ዝበለ እዩ። ዝኾነት ኤርትራዊ ናብኡ ኣትያ 3 ወርሒ ገለ ይገብር ኣትያ ናቱ ሾው ኣትያ፣ እንታይ ስሙ፣ ብድምፂ ማለት እዩ፣ ከምቲ ሕዚ ንዓይ ዝኒአኺ እናተዛረበት ክርስትና ተቐቢለ ስለ ዝኾንኩስ ክንሳሕ ደልየ ኢላቶ ማለት እዩ። ቅድሚ ሕዚ ሃይማኖት ኣይነበረንን እሞ ክንሳሕ ደልየ ኢላ። ሕዚ ንዝሓለፈ 20 ዓመት ኢላ፣ ስፔሻሊ ሶሻል ሚድያ ከይተፈጠረ እንታይ ስሙ በቃ ብሰብ ብሰብ፣ ሶሻል ሚድያ ምስ ተፈጠረ ከዓ ኢላ ሶሻል ሚድያ ፓልቶክ ነይሩ ኢኻ። ፓልቶክ ድማ ኣይትረስዕ ኢኺ፣ ብዙሕ ዓመት ሰሪሖም እዮም ንሳቶም። እወ እወ፣ ፓልቶክ እውን ትብል ነይራ። ኤኒወይ እንታይ ንገብር ነርና ኢላ። እወ፣ ኣብ ፓልቶክ እውን ንኣቱ ነርና ኢላ። እንታይ ንገብር ነርና ኢላ፣ ንከፋፈል ኢላ። ሎማዓንቲ ኦሮሞ ኮይንና እንተሰሪሕና ፅባሕ ኣምሓራይ፣ ድሕሪኡ ትግራዋይ እናኮና ንሰርሕ እሞ ነቶም ብሄር ብሄረሰባት ኣብ ኢትዮጵያ ዘለዉ ንፀርፎም ምእንቲ ነንባዕሎም ክባልዑ። ሕዚ ብፋሚሊ ደረጃስ ከምኡ ኢና ኢላ። ናተይ ፋሚሊ ኩላና ከምኡ ኢና ኢላ። ሕዚ እሳ ክርስትና ስለተቐበለት ግን ሕዚ እቶም ፋሚሊየ ስለ ዝገደድክዎ እቲ ዝሰርሖ ዝነበርኩ ኢላ ኣግሊሎምኒ፣ እቶም ፋሚሊየ ኣውፂኦምኒ ካብ ግሩፖም፣ በቃ ሰላም ይብሉኒ ገለ ይብሉኒ እና ንስሓ ክኣቱ ኢለ እየ፣ ሃይማኖት ኣይነበረንን፣ ከምዚ እናገበርኩ ሰብ የባልዕ ነይረ ኢላ። ሕዚ እሱ እዩ ዝቕፅል ዘሎ። ኣብ ኢትዮጵያ ሰሪሖምሉ እዮም፣ ንዓመታት ሰሪሖምሉ እዮም። ተጋሩ ኮይኖም ይፃረፉ። ኣነ ሕዚ ኣብ ዩቲዩብ ይፈልጦም እየ፣ ናቶም ፅሑፍ ብጣዕሚ እየ ዝከታተሉ። ምክንያቱም ብኣምሓርኛ ዝፅሕፍዎ ፅሑፋት ዓጋመ ከም መፅረፈ ይጥቀመሉ። ኣምሓራይ ይፈልጦ ኢና። ዋላ ኤርትራውያን ኣምሓርኛ ዝፅሕፉ ኤርትራውያን ምዃኑ ትፈልጦም ትኽእል ኢኻ። እወ፣ ሕዚ ከም መፅረፈ ይጥቀምሉ፣ ዓዲ ምዃኑ ይፈልጥዎ እዮም። ንሶም ግን ክፃረፉ ከለዉ ነዚ ኣጋመዎች ገለመለ እናበሉ የእትውሉ ምእንቲ ነው፣ ምእንቲ ፀርፊ ኮይኑ ንክቕፅል እንድዩ እቲ ሓሳቦም ተረዲኡኒ ኣሎ። ግን መን ምዃኖም ፒክ ትገብሩ እዮም ካብ ኣፀሓሕፎም። እና ሕዚሳ እታ ናይ ኢትዮጵያ ኦረዲ ስርሖም ሰሪሖም ወዲኦም ኣለዉ። ሕዚ ናበይ ከምፅዋ ደልዮም ኣለዉ? ናብ ትግራይ። ናብ ትግራይ ከዓ እታ ብቐዳማይ ተዛረብያ ነበርቲ ቪድዮ፣ ኖ፣ ኣባኺ ድየ ሰሚዐያ? ኖ ኖ፣ ኣብዚ ሎማዓንቲ መስማዓ እንዳበልኩ እየ ሕጂ ንዓ ከማነይ ኣስሚዐያ ስኽተት። እወ፣ እሳ ሰሚዕኽያ እንዲኺ ወዲኺ ከስምዓ ደልየ ነይረ እየ። ዝገርመኪ ኣየውረድክዋን፣ ምክንያቱ እንታይ ሽሙ ኮይናትኒ፣ እቲ ናሃቶም ናይ ብምሉእ ናብቲ ሽሙ ዝኸይድ እንዲ ነይሩ ኣይበልክዎን፣ ግን ከስምዓ እንዳበልኩ እየ ነይረ ሎማዓንቲ። ብኣያ ከማን ክጅምር ሓሲበ ነይረ፣ ረሲዐ እየ እምበረ። ርኢኽያ ዶ? እወኒ። ሓንሳብ ፅንሒ እሞ ኣልጋነሸይ ክትሰምዓ እሞኒ ድሕሪኡ ክትቅፅሊ ሓንሳብ። ንዓና ኤርትራውያን ከም ኤርትራውያን መለለይና ዝኾነ እዮም ዝኸዱ። እቲ ዘጸልምዎ ጸለመ፣ እዚ ሬፕ ዝብልዎ፣ ስርቂ ዝብልዎ፣ እዚ ኩሉ ደድሕሪ ቫልዩና እንዳመጹ ንቫልዩና ኣታክ ዝገብርዎ ኤርትራውነት ምህሳስ እዩ። It is psychological war። ሎ ምሽ በዓልቲ ተመስገን ዝብልዎ እቲ ትግራዋይ ባባ ሻውል ዝዓበየ እንታይ ይብል? ተጋሩ እቲ ስነ ሓሳብ እዩ ጸገምኩም፣ ጸላኢኹም እቲ ንኤርትራዊ ስነ ሓሳብ እዩ። ኤርትራዊ ስነ ሓሳብ ጸላኢ ትግራዋይነት እዩ። እዚ ማለት ኤርትራዊነት እንድሕር ትጸልእ ኮይንካ፣ ኤርትራዊ እንድሕር ኤርትራውነት፣ ኤርትራዊ ኤግዚስት ክገብር የብሉ። እቲ ኤርትራዊ ዝበሃል ከም ብሓድሽ ተጨፍሊቑ ተመስሪሑ ክስራሕ ኣለዎ። ከምኡ ክኸውን እንተሎ፣ እቲ ክኸውን እንተኮይኑ፣ እዚ ዘሎ ኤርትራዊ ጠፊኡ ትግራዋይ ዝብል ኣፀያፊ መንነት ኣብ ኤርትራ፣ ትግራዋይ ዝብል መንነት ኣፀያፊ መንነት እዩ ባይዘወይ። ምክንያቱ መበቆል የብሉን ኣብ ኤርትራ። ኤርትራዊነት ኣየንፀባርቕን እዩ። ኤርትራዊነት የብሉን። ትግራዋይነት ዝብል መበቆል ኣብ ኤርትራ ፍንፉን እዩ። ምክንያቱ ንኤርትራዊ ንምጥፋእ ዝመፅእ ኣፅዋር እዩ፣ ስነ ልቦናዊ ኣፅዋር እዩ። መበቆል የብሉን። ክውቃዕ ጥራይ ዘይኮነ ክድምሰስ እዩ ዘለዎ። ካብቲ ስሩ ክምንቆስ እዩ ዘለዎ። ነቲ 60 ዓመት ዝተጋደልናሉ ገድሊ ሓሙኽሽቲ ዝቕይር፣ ነቲ 60 ዓመት ዝተኸፈለ ብሉፅ መስዋእቲ ከም ክሳራ ወፃዓ ዝቆፅር፣ እቲ I don't know፣ እቲ ሰብ ይርድኦ ተኮይኑ፣ እቲ ማግኒቲዩድ፣ እቲ ናቱ ክስታይ፣ ማዕረ ክንደይ ነቲ ኤርትራዊ፣ ነቲ ዝተገበረ ቃልሲ፣ ቅድሚኡ በቦታትና ዝተገበረ ቃልሲ፣ ነቲ ባህልና፣ ቋንቋና፣ ልምድና፣ መንነትና፣ ታሪኽና፣ እዚ ኩሉ ሕግታትና፣ ልምድታትና ዓቂብና ዋጋ ተኸፊልዎ እዩ። እዚ ኩሉ ሕግታት ክመፅእ ደቂ 40 እንዳኾኑ ክገብሮም ዘኸኣሎ ሕጊ ፀላኢኦም እዩ ክጅምር ከሎ። ተረዲኻኒ? ነዚ ኩሉ ክንዕቅብ ግን ክንደይ ዋጋ ተኸፊሉሉ እዩ፣ ክንደይ ዋጋ ተኸፊሉሉ እዩ ኣብዚ ዘለናዮ ደረጃ በፂሕና። ስለዚ ኣንፃር እዚ ኩሉ እዩ እቲ ትግራዋይነት ዝብል ስነ ሓሳብ። ባይ ዘ ወይ ትግራዋይ ዝበሃል መንነት የለን ኣብቲ ትግራይ። ንባዕሉ ትግራዋይ ዝበሃል እንደርታ፣ ራያ፣ ዓድዋ፣ ሽረ ገለ እንዳተባሃሉ ዓጋመ እምበር ትግራዋይ ዝብል ናይ ሓባር ዓሻ ድያ ለባም? ዓሻ ድያ ለባም እዚኣ? እቲ ደድሕሪ እቲ ኦኬ። ሕግታት ክመፅእ እዚኣ እንድያ። ኦኬ፣ እዚኣ ሰሚዖም ኣለዉ። ከስምዓ እንዳበልኩ እየ። ፅቡቅ፣ እንኳዕ ዳዕልክያ ዘኪርክኒ። ዓንተ ወረሲዐያ ብኣያ ክኣቱ ኢለ ነይረ። ዓሻ ድያ ለባም? ናይ ግድን ኣብ ዝኾነ ዓዲ ኣብ ስዊድን ሕጂ ዮተቦሪ ዝበሃል ኣሎ፣ ስቶክሆልም ዝበሃል ኣሎ፣ ማልመ ኣሎ፣ ኡፕሳላ ኣሎ። እንታይ ደኣ ክትፅዋዕ ደኣ? በብከተማ ይፅዋዕ፣ ግን ስዊድን እያ ትፅዋዕ ብምልእታ። እቶም ዓዲ ከዓ ስዊድናውያን ይፅዋዑ። ኣይ ኖው፣ ኣይ ኖው። ግን እኮ እንታይ ድዩ መሲሉኪ? እዚኣ ናብ ዓዳ ወሲዳ ከምኣ ከም ንገበረታ፣ ባርካ ዝበሃል ብሄር ኣሎ፣ እንታይ እዩ ዝበሃል፣ ተሰነይ ዓዲ ቀይሕ ዝበሃል ብሄር ኣሎ ኢሎም እስኪ የርእዩና። እንድሕር ከምኡ ብሄር ኮይኑ፣ እቲ ዓዲ ማለት ብሄር ተኮይኑ፣ ሳሕል ዝበሃል ብሄር፣ ዓዲ ኳላ ዝበሃል ብሄር፣ መንደፈራ ዝበሃል ብሄር ይፍጠሩ እሞ የርእዩና። ሕዚ እዚ እንታይ እዩ መሲሉኪ? ብቀደም ዓጋመ ዝብል ዘረባ የውፅኡ ነይሮም። ቀደም ትግራዋይ ዘይርድኦ ከሎ፣ ዋ፣ ኣነ ዓጋመ ኣይኮንኩን፣ ወዲ ዓድዋ ተኮይኑ ወዲ ዓድዋ እየ ይብል፣ ኣነ ዓጋመ ኣይኮንኩን፣ ወዲ መቐለ እየ ወይ ሽረ እየ፣ ኣክሱም እየ ይብል። ደሓር ንኩሉ ትግራዋይ ይጥቀምሉ ምዃኖም ምስ ፈለጠ፣ በቃ ኮሪዕሉ። እቲ ዓጋመ እውን ከም ምስ መፅረፊ ስለ ተጠቂሞምሉ ዝተረድኦ፣ ንሳቶም መፅረፊ እዮም ገይሮሞ እምበር፣ የስ፣ ኣይ ኣም ምባል ጀሚሩ። ነቲ ፕሮቪንስ፣ ነቲ ቦታ ኣይኮነን። ነቲ ዓጋመ ማለት ንዖም ነቲ ሰብ ማለት እዩ፣ ነቲ ፀርፊ ዝጥቀምሉ እያ። እወ፣ ካብኡ እወ ዓጋመ እየ ምባል ምስ ጀመረ፣ ሕዚ ትግራዋይነት ከዓ ንኸቐይሩ፣ ትግራዋይነት ከዓ ኣግኣዚ ኢሎም ፈጢሮም። ኣይሰርሐትን እዚኣ እውን። ትግራዋይነት የለን ትብለኪ። እንታይ ደኣኒ ሰብ ደኣኒ ተወሊዱ ዳ ትግራዋይ ከም ምዃኑ፣ ካብ መበቆል ኢና ተጋሩ ከም ምዃንና ኢና ንፈልጥ። ካበይ ደኣ ኣምፂናዮ ደኣ እሞኒ? ኣይ ኖው፣ ኣይ ኖው። እቲ ትግራዋይነት ንባዕልቶም ስለ ዝፈንፈንዎ፣ ትግራዋይ እውን ትግራዋይነቱ ንክፍትን ሕጂ ርኢኺ ኣግኣዚ ኢሎም ፈጢሮም ኣይተቐበሎም። ኣነ ከም ሱዓድ ኤርትራውያን ክኾኑ ስለ ዝደልዩ፣ ንሕና ከምዚ ካልእ ትግራዋይ ንዕኦም ትግራዋይ ኤርትራውነት ኣጥፊኦም ናብ ተጋሩ ክምለሱ ዘሎ ዝብሉ ኣይኣምነሉን እየ። ኣነ ፍፁም ኣይድግፎን እየ ክነግረኪ። ንምንታይ? ንዓና ዝመስሉ ህዝቢ እውን ኣይኮኑን። በቃ ናህና ካባና ከይዶም ተፈንጪሎም ከይዶም ምሽ፣ ተረዲእክኒ? ትግርኛ ተዛረብቲ ኩሎም ካብ ትግራይ ዝኸዱ እዮም። ዋላ ሓንቲ ካልእ መንነት፣ ካልእ መሰረት የብሎምን እዮም። ካብ ካልእ ክብሉ ይክእሉን እዮም። ምክንያቱ ዋላ ተደልዩስ ካልእ ክብሉ ይክእሉን እዮም። ክልተ ሰለስተ ኣርባዕተ ትውልዲ ናቶም ሲ ንበል ደሓን። እዚ ከማን ብዙሕ ተኮይኑስ ትግራይ እዩ፣ ዋላ ሓንቲ ካልእ የብሎምን። እቲ መሬት ንባዕሉ ናይ ትግራይ መሬት ስለ ዝነበረ ናይ ኤርትራ ተጋሩ እዮም፣ ካልእ የብሎም። ግን ኤርትራዊ ክኾኑ ደልዮም በቃ ኤርትራውያን እዮም። ሕጂ ንሕና እውን ብኤርትራ ኢና ንኣምነሎም። ኣነ ተጋሩ ኢና ክብሉ ንሕና እኮ ኤርትራውያን ኣነ ደስ ኣይብለንን፣ ክነግረኪ ፍጹም ደስ ኣይብለንን። ካብ ዝገርመኪ ትግራዋይ እዚ ኢኻ ኢልዎ ይፈልጥኒ ኤርትራዊ። ንሶም ግን ስም እናቀያየሩ ስም ከውፅልና ይደልዩ። ንዓና ክመስሎ ይደለዩን። ኦኬ ኣይኹኑ። ግን እቲ ፀገም እንታይ እኒኦ መሲሉ? እቲ ዘረባና ይዛረብዎ ኮይኖም፣ እቲ ክዳውንትና ይክደንዎ ኮይኖም፣ እቲ ባህልኩም ዘሎ መስለኪ ሕጂ ኣልጋነሽ ትግርኛ ሲ ኣብ ኤርትራ እዩ፣ ኣብ ትግራይ ኣይነበረን። ኣምሓሩ እዮም እኮ ኢሎም። የርእዩና። ኣፄ ዮሃንስ ከይተረፈ ኣብ ትግራይ ነይሩ ኢሎም። ዋይ፣ ሕጂስ ገለ ክንሰምዕ ኢና። ሓደ ዓንዛር ፕሮፌሰር መን እዩ ዝበሃል ኣሎ፣ ናይ ዓዱ ዘየፅንዐ ናይ ኦሮሞ ዘፅንዐ ኣሎ፣ ሓደ ፕሮፌሰር ኣስመሮም ዝበሃል ማለት እዩ። እንታይ እናበለ ሰሚዐዮ፣ ተጋሩስ ዓርሰ ምትሓት ስለ ዝነበሮምስ ኢሉ፣ ናብ ዮሃንስ ዘኸይድ እኮ የብሉን። መለስ ንኢትዮጵያ ብምንታይ እዩ ክመርሓ? ብትግርኛ ክመርሓ እንተኢሉስ መን እዩ ክሰምዖ ብትግርኛ? ሕዚ መለስ እናሃለዎ ናበ ከይዱ ንድሕሪት? ዮሃንስ ንኣብነት ናይ ኦፊስ ቋንቋኦም ንኢትዮጵያ እናገዝኡ እናሃለዉ ዓርሰ ምትሓት ስለ ዝነበሮም ትግርኛ ከይኮኑ ገይሮሞስ ኣምሓርኛ ገይሮሞ ኢሉስ ከም መድሃሊ፣ ተረዲኡኪ? መድሃሊ ትግራዋይ ትግርኛ ስለ ዝፀልእ ትሕትነት ስለ ዝረኣዮ ብኣምሓርኛ ይመርሕ ነይሩ። ከምኡ ገይሮም እሳቶም ሓሻሹ ኮይኖም እምበር ታሪክ እቲ ግዝኣት ዝነበረ ነዊሕ ብኣምሓርኛ ስለ ዝጥቀመሉ ዝነበረ፣ እቲ ህዝቢ ሓደ ቋንቋ ስለ ብኡ ስለ ክረዳዳእ ስለ ዝኽእል እንታይ ሽግር ኣለዎ? ኣምሓርኛ ምግባሮም እኮ ብትግርኛ ማ እንተገይርክዮ ንኢትዮጵያ ክትገዝኢ ትኽእልን። ብትግርኛ እንተገይርክዮማ ትግራዋይ ጥራሕ እዩ ክሰምዐክ። ኤግዛክት። ደሓር ኩሉ ድማ ነናይ ክልሉ ድማ ፈቂዶምሉ ማሪኺ ኦሮሞ ብጣዕሚ እዮም ዝሕጎሱ፣ ብጣዕሚ እዮም ዘመስግኑ። እወ፣ ፌደራሊዝም እዩ ነይሩ። እወ፣ ፌደራሊዝም ነይሩ። ስለዚ ኣምሓርኛ ንሶም ቀፅሊ። ሕዚ ናብ ዮሃንስ ዘንጥሮ ነገር ግን ኣይነበረን። ፕሮፌሰር እየባሃሊ መለስ እውን ብኣምሓርኛ ይዛረብ ነይሩ። ንምንታይ? ድፍን ኢትዮጵያ ኣምሓርኛ ይዛረብ ነይሩ። በተለይ ተን ከተማታት ብሙሉአን ኣምሓርኛ እየን ዝዛረባ ነይረን። እና ብምንታይ እዩ ብትግርኛስ ከመይ ኢልኪ ኢኺ ምስ ኢትዮጵያዊ ትረዳድኢ? እና እሶም በቃ ትግራዋይ ገይርዋ ዝተባሃለ ከመይ ክድህልዋ እዮም ዘብሉ እምበር ናትና ብናትና ከምዚ ኢልናስ ከመይ ኢልና ክንምዕብል ገለመለ ኣይብሉን። በቃ እንታይ ስሙስ የብሎምን። ትርእሶም በቃ ሎሚ ፅባሕ ድሕሪ ፅባሕ ኤገይንስት ትግራዋይ ከመይ ኢለ እየ ንዕኡ ብምድሃልስ ኣነ ልዕልነት ዘርኢ ይመስሎም ንዕኦም። ባይዘወይ ሞር ብዝድሃሉ ብዝበሉ ቁፅሪ ከመይ ኣናእሽተይ ምዃኖም፣ እቲ ሓንጎሎም ርካሽ ሓሳብ ከም ዝሓስብ፣ ሰብ ከም ዝንዕቆም ይርድኦምን። ግን ንሶም በቃ ትግራዋይ ብምንዓቅ ኣቢሎም ልዕልነት ዝረኽቡ እዩ ዝመስሎም። እና እንታይ ክብል ደልየ፣ ናፍታ ናይ እንታይ ስሙ መፅእ ናፍቲ ናይ ምክፍፋል፣ ሕዚ ትግራዋይ ክርድኦ ዘለዎ እቲ በተለይ ሕዚ ሃገር ተኮይና ትግራይ ዓብዪ እንታይ ስሙ እዩ ክመፆም፣ ዓብዪ ውድቀት ንዓኣቶም ውድቀት። ምክንያቱ ኢትዮጵያ ተባሂልና ያው ኦፊሻል ላንጉጅ ኣምሓርኛ ተባሂሉ ገለመለ ማለት ተፀቂጥና እኳ ኣይኮናን፣ ከም ክልል ክልል ኮይንና ኢና ነርና። እዚ ግን ቋንቋና ይኹን ገለ ይኹን ኩሉ ክምዕብል እዩ። እንደገና ኦፊሻል ላንጉጅ ከዓ ብዓለም ዝፍለጥ ናይ ትግራይ ኦፊሻል ላንጉጅ ከዓ ትግርኛ እዩ ክኸውን። ሕዚ ሽዑኡ መበሊ ነቲ ሓድሽ ወለዶ ቅድሚ ሕዚ ኣምሓርኛ ስለ ዝነበረ እንታይ እዩ ስምኡ ጀስት ንዓና ይመስሉን ገለመለ ዝብል፣ እንደውም ገሊኦምስ ትግርኛ ዝዝረቡ እውን ኣይመስሎምን ነይሮም። ኢትዮጵያ ዶብ ሰጊሮም ክመፁስ ከምኡ እዩ ዝበሃል። እቶም ሓደሽቲ ኣይደኖ ኣብ ከመይ እየ ንዕብየኖም እቶም ወለዶም እንደ። እና ሕዚ ዓብዪ ውድቀት እዩ ክመፆም። ምክንያቱም ዝማዕበለት ትግራይ ክሪኦ ይደልዩ ይሕሞም እዩ። ዋላ ክልል ኮይናስ ሓሚሞም ነይሮም፣ ይትረፍ ሃገር ኮይና ማለት እዩ። እና እዚ ቃልሲ እዚ ክቕፅል እዩ። እዚ ከምዚ እናገበሩ ተንኮላት ገለመለ ምፍሓስ ክቕፅሉ እዮም እዞም ሰባት። እሳቶም ጠጠው ኣይብሉን እዮም፣ ነቨር ጠጠው ኣይብሉን እዮም። ስለዚ ትግራዋዮም ቃልሲ ትግራዋይ ምንቃሕን ጠጠው ከብል የብሉን፣ ፈፂሙ የብሉን። በቃ ንሶም ሒዝና እምበር ኣይሰርሕን እዩ። እግሪ እግሮም እግሪ እግሮም መልሲ እናመለሰሎም ክኸደ ኣለዎ። ሕዚ እታ ቅድመይ ኣትያ ነበረት ትብለኪ ነይራ፣ ተዓገስ በልዋ ንስውዓት። ሕዚ እዚ እንታይ እዩ ዝገብር ኣሎ? ትግራዋይ ንትግራዋይ ከበኣስ እዩ ደልዩ፣ ተረዲእኪ? ሕዚ ንስውዓድ ሓደ ወፂኡ እንተጠሪፍዋ በቃ ሕዚ እንታይ ከምስልዎ እዮም ናይ ሃይማኖት ተጋሩ ብሃይማኖት፣ እወ ሰሚዐያ። ሕዚ ተጋሩ ብሃይማኖት ይበኣሱ ኣለዉ ምእንቲ ክመስል ማለት ዕግስዋ ይብል ኣሎ። ንሳሚ ዘርዩ ንስውዓድ ዝፀርፍ ትግራዋይ ክፍጠር ምእንቲ ኢኹም ክገብር ኣሎ። ግን እንታይ ክምልሶ ኣለዉ ትግራዋይ ርእሱ ርእሱ ንኤርትራዊ ወይ በዓልቶም ዝበልዋ ደርፈላ መንደላይ ተመን መንደላይ እንዲዮም፣ ዋላ ብመፅሓፍ መንደላይ ኢሎምና እዮም በዓልቶም ስሞም። ንሕና ኣራዊት ኢልናዮም ነርና፣ ኣራዊት ኤርትራ ብተግባሮም ያው ኣራዊት እዩ መንደላይ እውን፣ ሕማቅ ትኽፉእ ተመን ማለት እዩ መንደላይ ማለት። ርእሱ ርእሶም ዋላ ብመፅሓፍ እውን ንተመን ርእሱ ርእሱ ክንወቕዖ ፈቒዱልና እዩ። ዘውፅዋ ቃላት መልሰሎም ኣብ ኣፎም ትግራዋይ ኣነ ክነግረካ ዝደሊ ማለት እዩ። እዚኦም በውራጃ ይመፁ ኣለዉ፣ ብሃይማኖት ይመፁ ኣለዉ። ኣብኡ ጣጥኦም ኣብኡ ይወድኡ፣ ናይ በዓልቶም ኣለዎም። ንዓኻ ሆምወርክ ክመፁ ከለዉ ግን ርእሱ ርእሱ ኣለዉ። ኣይንመሳሰልን። ኤኒወይ ዘረባ ስለ እንመሳሰል ንመሳሰል ከይመስለኩም። ግብሮም እዚኦም ናይ ሰብ ግብሪ የብሎምን። እና ገለገለ ታሪክ ንፈልጥ ኢና፣ ፖለቲካ ንፈልጥ ኢና በሃልቲ ከዓ ኣነ ብጣዕሚ ብጣዕሚ ዘናድደኒ ናቶም እንታይ ስሙ ናይዚኦም ሲጥንነት በቃ ከቃልልዎ ክደልዩ ከለዉ ትግራዋይ ተጋሩ እንታይ እዮም ዝብሉ? ሽርሒ ምኒልክ እኮ እዩ፣ ሽርሒ እንታይ ደኮን እኮ እዩ፣ 30 ዓመት ተቃሊሶም እዞም ሰብ እዚኦም ክንፈላለ ኢሎም እዮም ተቃሊሶም። እቲ ዝረኣናዮ ንምንታይ ዘይንብል ዘይንኣምን? ምኒልክ ዘይንፈልጦ ንምንታይ ኢና ንዛረብ? ንሶም እንድዮም ቅድሚ ወያኔ በረኻ ወፂኦም ክፈላለዩ ደልዮም ካብ ኢትዮጵያ ተፈላለዮም ሓቀይ ዓዶም ዓርሶም ይኽኣሉ ኢና ዝበልና። ሽርሒ ምኒልክ ከምኡ እንተዝኸውን ምኒልክ ምሳና እዩ ነይሩ። ምኒልክ ንቀደም ማለት መቒልዋ እንታይ ስሙ ንኤርትራ ኺድ ኢልዋ ጣልያን ሒዞም ንሶም ሓቀይ ንሕና ምፀላእናዮም ነርና። ምኒልክ ፅልኢ ፅልእዎም ኢሉ ተዘምህረና ንኤርትራውያን። እና ክነቃልሎ ኣይንፈትን። ብምኒልክ ብመገለመለ እናሰባበብና እዞም ሕማቃት ሰብ ብእከለ እኮ እዮም ከምዚ ኢሎም እናበልና ኣይነቃልለሎም። ባዕልኻ ገሊኡ ትግራዋይ ሲ ኢሳያስ እኮ እዩ ከምዚ ምሂርዎም። ዋይ ወሪድዎ ኢሳያስ፣ ወሪድዎ ኢሳያስ። ኢሳያስ ይብሉ ኢሳያስ። ኣነ እቲ ዝገበሩ ኣይደኖ ሰሚዐዮ ኣይፈልጥን፣ ተጋሩ ኢሉ ሰሚዐዮ ኣይፈልጥን። ንሳቶም ግን ፈሊጦም እቲ ናቶም ክፍኣት ካብ ቀደም ዝነበረ ዝፀንሐ ኢሳያስ ስለ ዝተጠቐመሉ ናቶም ስለ ዝተጠቐመሉ ዳ እምበር ኢሳያስ ንዓና ፅልኢቱ ኣብ ህዝቡ ይውሪድዎ ነይሩ። ሕጂ ከዓ መፂኡ ለኪሙና ማለት እዩ። እንተኾነ ግን ዝተምሃሩ ይመሃሩ፣ ዘምሀረ የምህር። ኢሳያስ እዚ ኩሉ ግፍዒ ክትሰምዕዮ ዘስካሕክሕ ብዘይናቶም ድሌት ክኸውን ይኽእል ነበር። እስቲ ደሓር ከዓ ወላ ነቶም ወታደራት ደድሕሪኦም ኣብ ርእሶም ኮይኑ ይኮነን ዝግበሩ ዝግበሩ ይብሎም ነይሩ። ሓሰውቲ እዮም። እዎ እሞ ንዕኡ እንድየ ዝብለካ ኣለኹ። ብድሌቶም እዮም። ብድሌቶም እዮም። እወ እና እዚ ክብል እየ ዝደሊ። ትግራዋይ ለብም፣ ማንም እንታይ ስሙ ብራርያ ካብ ኤርትራ ዝመፀ ንትግራዋይ ፅረፈለይ ኣዕግሰለይ ከም ዝበለለይ ዝበለ ኣፍ ኣፉ በሎ። እንታዋ ኢኻ እስኻ እንታይ ይብፅሐካ ትግራይ? እሱ ተገልቢጡ ትግራዋይ ኮይኑ መሲሉ ንተጋሩ ክበታትን ኣይትፍቀደሉ እየ ክብለካ። ንሶም ቅድሚ ሕዚ መለስ ኣብ ዝኾነ ኢንተርቪው ተዛሪቡ ነይሩ። እንታይ እዩ ኣባኢስኩም ተባሂሉ በኣምሓርኛ ኢንተርቪው ተገይሩስ ዘባኣሰና ኢሉ ክገልፅ ቅልል ብዝበለና ሓሳብ ከቕምጦ ከሎ ብጣዕሚ እንድዩ ጎበዝ መለስ ክምልስ ከሎ ዘባኣሰናስ ኤርትራ ናይ በይንትና ኢትዮጵያ ከዓ ናይ ሓባር ስለ ዝብሉና እዩ ኢሉ ነይሩ። እና ሕዚ እንታይ እዮም ዝገብሩ ኣለዉ? እታ ኤርትራ ኦረዲ ናቶም እያ። ኣብ ትግራይ መፂኦም እዮም ክሕምዝቑ ዝደልዩ ዘለዉ። ኣብ ትግራይ ከዓ ሕወሱና ወሓሒፍካ ምውሳድ ትሪኦ ዘሎ። ሕወሱና ጥራሕ ከይኮነ ኣብ ትግራይ ዝኒኦ ጉድ፣ ኣብ ትግራይ ሓሲቦሞ ዝኒኦ ጉድ ነቲ ትግራዋይስ ልዕሊ ትግራዋይ ኮይንካስ ነቲ ትግራዋይ ክተባእስ ክገዝእዎ ክገዝእዎ ትምኒት ኣለዎም ክገዝእዎ። ዝገርመኪ ንሳቶም ኣይ ንሱ እንዲ ብዛዕባ ፖለቲካ እኮ ንምንታይ ድዮም ብዛዕባ ፖለቲካ ትግራይ እናተዛረቡ ዝውዕሉ? ክነግረኪ መን ስልጣን ኣብ ትግራይ ሓደ ናይ ምሳለኪ ናይ ሚኒስትር ሓደ ናይ ንዕኦም ክወሃቡ እዮም ዝሓቱ ዘለዉ ኤርትራውያን። ተጋሩ ኢና ዓድና ኣትዮም ሲ ንሳቶም ክገዝኡ እዮም ዝሓስቡ ዘለዉ። ክነግረኪ ብጣዕሚ እዮም ዝገርሙ እዚኣቶም። ነገሩ እንታይ ድሕሪ ሕጂ ከምኡ ዝበሃል ነገር የለን። ዓድኩም ኣትዮም ድላዮም ተገይሮም ሕጂ ረእዮም በዓል ንሕና እኮ ምስ ሰብ ስልጣን ጥራይ ንራኸብ እምበር እንታይ ገዲሱና ምስቲኦም ካልኦት ኢሎም ከምኡ ስለ ዝሓሰቡ እዮም። ኣለውና ድማ ዓበይቲ ባንዳታት ፖለቲከኛታት ክነግረኪ ከምኡ ሓሳብ ዘለዎም ንዓኣቶም ቦታ ንክብዎም ኣብ ትግራይ ኣብ ፖለቲካ ኮፍ ንክብሉ ንክውስኑ ናይ ቅድሚ ሕጂ ሽግር የብሉን። ደሓን ትግራዋይ ከም ቀደም ኣይኮነን ሎም ከም ቆቋሕ ዓዲ ክሕሉ እዩ። ካብዚኦም ይትረፍ ናብ ፖለቲካ ናብ ስደት እውን ክመፁና ኣይንደልን። ምክንያቱ ኩሉ ምድማይ ሰለይቲ ኮይኖም ህዝብና ስለ ዘጥፍእዎ ኣይንኣምኖምን። ድሕሪ ሕዚ ስደት እውን ክኣትውና ኣይንደልን ይትረፍ ናብ ፖለቲካ። እና በርትዕ ትግራዋይ ቃልስኻ ሕይል። ሕሊና ተዝህልዎም ነይሩ ናይ ብሓቂ ተጋሩ ንተጋሩ ዝሓዝኑ ተዝኾኑ እቲ ኣብ ሑመራ ዓፅዩ ዘሎ ሓዎም ውፃእ ኣብ ዘይዋኒንካ ወንጀል ኣይትስራሕ ግደፍ ምበልዎ ነይሮም። ኣብቲ ሕማምና ድማ ኣይመሳሰሉና ክነግረኪ ኣብ መንጎና ኣትዮም ኣይምበታተኑና። ይፈጥሩ ኣጀንዳ። ሕዚስ ኣነስ ንኤርትራ ገፁ ገይሩ ዝሸይን ይህሉ ሕዚ ናብ ኤርትራ ተሰዲዱ ዝብሎ ኣለዉ። ኣነ ክነግረኪ ኣብቲ መጀመርያ ክኣትዉ ከለዉ ዝኾነ ኣብዚ ሓደ ፓስተር ኣሎ ያው ሓቂ ኣውፂኡ ተዛረበ ማለት እዩ። ስቕ ኢሉ ንግለሰብ እዩ ተዛሪብዎ፣ ግን ሰሚዕናዮ ተጋሩ ንትግራዋይ እዩ ተዛሪቡ እና ኣብቲ ወሰና ወሰን ዘሎ ህዝቢ እናጓሓፉ ይወስድዎ ኣለዉ። ኣብ ዳህላክ የቕምጥዎ እሞ ኣብኡ ብፀሓይን ብማይ ፅምን ብጥሜትን ቆሊፎሞ ይኸዱ። ሰሙን ዝኾን ካብኡ ሞይቱ ይርከብ ኣብኡ ገለ ኢሉና ነይሩ። ንሶም ክኾኑ ይኽእሉ እዮም እቶም ሕዚ ዝወስድዎም ዘርእዩና ቅድሚ ሕዚ ክኣትዉ ከለዉ ዝወሰድዎም እቲ ወሰና ወሰን፣ ምክንያቱም መሬተይ ንኸይብል ተወሰን ዘሎ ፍቲ ዶብ ኣርዮም ወዲኦሞ እዮም። ንፈልጥ ኢና እምበር ሕዚ ንኤርትራ ዝስደድስ ኤርትራዊ ከ እንታይ ኣለዎ ዝብላዕ ብስሩ? ኣብ ገዝኡ መፂኦም እናቐተልዎስ ናብ ዓዶም ክኸይድ ትግራዋይ ዘበት ዘበት እና ኣጀንዳ ኣብ ርእሲ ኣጀንዳ ይውን ኣለዉ። ዋኒና ንግበር ተጋሩ በቃ ምስዚኦም ንመልሰሎም። ኦፍኮርስ ንካሊእ እውን ከየጋግዩ ግን ዋኒና ንስራሕ ኣፀቢቕና ንረኣዮም መካይድኦም። ቴንክ ዩ ዕድል ስለ ዝሃብክኒ። ኦኬ፣ ንኣልጋነሽ እዚ ንውሕል ቲቪ እያ። ኣይገርመኩም 24 ደቂቃ። ኦኬ፣ ንዘምዘም ክበኪ እሞ መጠረሽታ ከዓ ወይ ብኣኽ ክንዓፂና ክንደሎ ሰዓት ከይዱ። በለኺ ዘምዘም ኣንቶ ደዊልክ ነርክ ድሓቂ እስከ ደውልለይ ዋላስ ደቂስኪ ኢኺ? ጥራ ዘይመፃ። ኦኬ፣ ረኺበኪ። ያ ተዛረቢ ምሕፅር ኣቢልኪ ነጠረሽታ ክንዓፂ ኢና። ኣለኹም ዘይደወልኩልኩም ብዙሓት ግን ደወልኩም እንኳ ይመለሱ። ሰላም ሰላም። ኤለ ማማ ስርዓት ከመይ? ከመይ ደሓን ዶ? ኣልሓምዱሊላህ። ከመይ ኢኹም ብምልእኹም ተኸታተልትና ከመይ ውዒልኩም? ሰላም ዲኹም? ከመይ ውዒልኪ? ከመይ ምሲኺ? ያ። ከመይ ኣለኹም? መቸስ ምስ ኩሉ ግዜ ዓገግ ደኾነ ካብ እግርኻ ዕሾኽ ለያውፃእኻ ኣይትድቅስን። ድቃስ ይወስደናን። ኤርትራውያን ኸዚ እውን ካብ ፖለቲካና ካብ ሃገርና ውፁ ኢና ንብል ኣለና። እዛ ቃላት እዚኣ ተትሰምዑና ነይሮም፣ እዛ ቃላት እዚኣ ተልፈልጥዋ ነይሮም፣ ኣንሕና ኣይንደልየኩም እዩ። ተደሚርና ኢልኩም ምስ ኣምሓሩ ተደሚርኩም ህዝብና ተፅንትዎ ኣለኹም ንስኹም ኢኹም። ተቃወምቲ የላ፣ ደገፍቲ የላ ኢና ንብል ኣለና። ኩሉ ግዜ እዚኣ እያ ዓመትን ፈረቓን ብታ ውግእ ዝጀመረታ እኳስ ህዝቢ ትግራይ፣ መብዛሕትኡ ህዝቢ ትግራይ ከምኡ ይብሎም ዘሎ። ንሶም ግን ኣጀንዳ ወዲ ኣጀንዳ እናፈጠሩ፣ ሓፍትና እኳ ብልበልፅ ኣግፊሓ ስለ ዝገለፀቶ ኩሉ ነገር ኣብ ላዕሊ ትኸሉ ግን ተጋሩ ኣሕዋተይ፣ ኣንሕና መከራ ቀሊልና ይኾነ ኣብ ልዕሊ መከራ መከራ ነው። ኣብ ልዕሊ መከራና መከራ ምስ ቀሊልና ይኾነን። ግን ሓደ ሓደ እኒኦም ተጋሩ ተሳሒቦም ዳው ዝኣተዉ ትግራዋይ ድድህሉ፣ እዚ ደኣ ከምዚ ድዩ፣ እዚ ደኣ ብፀርፊ እንድዩ ዝኣምን፣ እዚ ደኣ ከምዚ ድዩ ዝገብር እናበልኩም እቲ ትግራዋይ ኣይትድሃልዎ፣ ኣወ ኣይትድሃልዎ። ትግራዋይ ብዚ ኸዚ ግዜ ኣዲኡ ስኢኑ ብስደት ፋሕፋሕ ኢሉ ኣብ ስደት ኣይጠዓሞ፣ ዓዱ ኣይጠዓሞ፣ ኣብ መንጎ ሓዊ፣ ኣብ መንጎ ሓዊ ዘሎ ትግራዋይ። ንሶም ግን ወለዶም ኣብ ልምቸ ኣቐሚጦም ይፅገባስ ይብልዓንስ ይደቅሳንስ ኣብቲ ዓደን ኮፍ ኢለን ኣለዋ። ተለይኮነ ደሞ ሰሪቐን ይበልዓ ኣለዋ። ኣዲስ ኣበባ ኣትየን ከም ድሌተን፣ ኣብ ትግራይ ኣትየን ከም ድሌተን፣ ኣብ ደስ ዝበለን ቦታ ከም ድሌተን ይንቀሳቀስ ኣለዋ። ወለድና ግን ብርሃኑ ብፀሓይ ጣዕ ኢላ ብፀሓይ ፀሓይ እናሃለወት ፀልሚትወን ኣሎ። ፀልሚት በገዛ ዓድኻ በገዛ መረበትኻ በገዛ ሃገርካ መፂኦም ኣብታ ገዛኻ መንበሪ ተስእንዎ ተለዉ ህዝብና ዓገብ ኢና ንብል ነርና። ዓገብ ካብ ዓድና ካብ ሃገርና ማንም ንኽልክለና ሰብ የለን። ግን ንሶም ግን ምስቲ ኣውራ መንግስቲ ኢልና ነቕመጥናዮ ሰብኣይ እሱ ብዚ ጭፍጭፍ እሶም ብቲ ይጭፍጭፉ። ኣብ ማእኸል እትዮም ህዝብና እናደረዝዎ እናሃለዉ ንሕና ግን ለወለድና 100 ቅርሺ 100 ዶላር ተሂቦምሲ ከም ድሌተን ይግበርወን ንብሉ። እቲ መዓሊ ሰለስተ መዓልቲ ዝኒኦ ከምኡ ልብሉ ተጋሩ መፂኦም ኣለዉ። እቶም ርእሶም ዝከኣሉ ዝበዓል ሳሙኤል ርእሶም ዝከኣሉ እቶም እግደፋውያን ዝበዓል ሰልጠነ ዝሰደድዎም ወታደራት ናይ ሚድያ ፍሉጣት ደኾነ ይሳቶም ንቃልሶም እዮም ንሃገሮም እዮም ዝዋግኡ ኣለዉ። ኣነ ግን እቲ ዋና ለሕዝነኒ ግን እቲ ድድሕሪኦም ዝኸድ ዘሎ ትግራዋይ ደኣ እቲ ድድሕሪኦም ኸይዱ እወ ንሶም ደኣ ብፀርፊ እንድዮም ንኣምኑ እዚኦም ደኣ ንወረዱ ድዮም ኢልካ ነቲ ትግራዋይ እሱይ ለይሱይ ስም ኣውፂኻ ድሂልካ ካብቲ ሻሻ ምድያ ክተውፅኦ ሻሻ ምድያ ወፂኡ ኣፉ ሒዙ ኮፍ ክብል ዝደልይዎ ተጋሩ ኣለዉ። በጃኹም ዓገብ ዓገብ ተጋሩ ዓገብ። ኣደይ ከዓ ትቕተል ለላ ትማሊ ትማሊ እንታይ ኢሉ ኣዶ ትግራይ ሲ ንሓዋ ግበራ ኢላ እያ ሰዲዳቶ ኢሉ። ሎመዓልቲ እውን ደጊምዋ። ትግራዋይ ኮፍ ኢሉ ሓፍትኻ ደጥኒሳ ኮይንካ ትግራዋይ ሓፍቱ ጥኒሱ መፂኡ እኮ እዩ ኢሉ ትዛረብ ተለ ሳሙኤል ሱቕ ኢሎሞ እዮም ኣብኡ ለለዉ ተጋሩ ኣይ ሰበይትን ኣይ ሰብኣይ። ብጣዕሚ ኣብ ከይዳ እምበር ኣቶ ኣይተመለሰትን እምበር ብዙሕ ንሳ ስለ ሰሚዓ ዝነበረት ኣብቲ ላይቭ ንሱ እያ ክትዛረብ ደልየ ነይረ። ክንደይ ግፍዒ ሕማቕ እዩ ተዛሪቡ፣ ብጣዕሚ ዝሕፍር ዘረባ እዩ ተዛሪቡ ኢሎሞ። እዎ ስለዚ ንሳቶም እኳ ኣዶ ትግራይስ ንወድኻ ንጓልኻስ ንሃፍትኻ ግበር ኢላ ንወረደ ኣነጋግራ ትናገር ተለዉ ላዶ ትግራይ ንተጠመየት ነታ መኸዲ ሲኢና ንጨነቃ ፀሓይ ብፀልማት ብብርሃኑ ኮይንዋ ለሎ። ኣብዚ ለለና በሊዕና ሃም ድሌትና በሊዕና ሃም ድሌትና ደቂስና ሃም ድሌትና ተናጊርና ና ልብና ንንፍሰሉ ብሻሻ ሚድያ እኳስ እንታይ ይብለውና? ግን ኣነ ግን ዋና ዘሕዝነኒ እሳቶም ስርሖም እዩ መድረኾም እዩ ተጠቒሞምሉ እዮም። እስካዕ 70,000 ዶላር ወሲዱ እዩ ሳሙኤል። ኣለባ ደሞ ኮራኩር ናቱ ናይ በዓል ሰልጠነ ናይ በዓል ሰልጠነ ኮራኩር እዮም እዚኦም። ትማሊ ኢሉ እዩ በዓል ሰልጠነ ኣኼባ ኣለና ብዙም ኢልዎ እዩ። ጌታቸው ወዲ ራያ መጀመርያ ሰምዓ ኣለኹ ኣነ። ጌታቸው ወዲ ራያ ኮፍ ኢሎም እዮም ምስኣው ትማሊ ምሽዮም ኣብ ቅድሚ ጌታቸው ወዲ ራያ ግን ጌታቸው ወዲ ራያ ግን ኣብፅሕሉ ሓፍትኻ ደጥኒስካ መፂኻ ኢኻ። ትማሊ ሳሙኤል ሓፍቱ ጥኒሱ ንመፅእ ትግራዋይ ተባሂልካ ኢኻ ዋ እስኻ ቀንዲ ትግራዋ እየ ኣነ ወዲ ራያ እየ ዝበልካሉ ሰዓት ኣሽዒቱ ግዜ እዩ። ግን ሓፍትኻ ደጥኒስካ በሉለይ፣ ሓፍትኻ ደጥኒስካ መፂኻ። ዋ ትማሊ ሎማዓንቲ ድዩ ሎማዓንቲ ድዩ ወላ ትማሊ? ትግራዋይ ኣጥኒሱ መፅዩ ትብል ተሎ ትግራዋይ ኣጥኒሱ ንኩልና እዩ ልምልከት እዚ ነገር እዚ። ስብእነትካ ንስብእነትካ እዩ ልምልከት እዚ። ስለዚ ንጌታቸው ወዲ ራያ ኣብፅሕሉ። ንቶማስ ወዲ ራያ ዝበለ ወዲ ራያ ኣይኮነን። ከማይ ዝበለ ትማሊ ኣነ ዝሰማዕኩ ኣብፅሕሉ እኮ እዩ። ኣለዉ እኮ እዮም፣ ኣለዉ እዮም ማማ ስብዓት ምሳና ይሰምዑ ኣለዉ እዮም። መንተን ከብፅሕሉ ከማይ ዝበለ ትማሊ ልበዓል ሓስሓስ ኣይመለሱሉን ማለት እዮም፣ ኣይመለሱሉን። እወ ቶማስ ተዛሪቡ። ቶማስ ነሞር ለሓስሓስ ኢሉ ለውፅኣ እዛ መድረክ እዚኣ ብሙሉእና ኢና ኣውፂእናያ። ቶማስ ጥራሕ ይኹንን ብዙሓት ተጋሩ ኢና ኣውፂእናያ። ንምንታይ እታ ለሓስሓስ ትብል ሃገር ስለ ላጥፈአት፣ ኣዴና ስለ ዝቐተለት፣ ወለድና ስለ ላጥፈት፣ ዓድና ክዕፀውን ድሮን ክልክላእን ንሳ ድማ ፀሊላቶም ዘላ እኮ እዚኣ እኮ ሲ ፀሊላቶም ዘላ እኮ እሳ እያ። ሕጂ እቲ ትግራዋይ ሲ በቃ ከም ዘለዎ ስቕ ኢሉ ክቕፅል ስለ ዝደለይዎ። ማዕረ ከምዚ ኢሉ እንዳተዛረበ ከሎ ደኣ ንሳቶም ክሰምዕዎ ዶ ኣይግባእ ምስለኪ? እዋ ግን ኣነ ግን እሳቶም ድሮን ክለኣኸሉ ገበሩ፣ ምስ ኢማራት ዓረብ ኮይኖም፣ ምስ እስራኤል ኮይኖም፣ ምስ ኣሜሪካ ኮይኖም ገንዘብ ተኸፊልዎ እኮ እዩ። ካብ ኣዲስ ኣበባ ክምለሱ ጀጋኑ ወለድና እኮ ገንዘብ ኣሽሓት ተኸፊልዎ እኮ እዩ። ስቕ ኢሎም ይኾኑ ተመሊሶም ኣይምሰልኩም። ኸዚ ምሰምዑና ኸዚ ናይ ኣውሮፓ ህዝብና እናተጨፍጨፈ፣ ኣሜሪካ ግን ኣሻውታ እያ ኢላ። TPLF እንድሕር ኣዲስ ኣበባ ኣትዩ ኣነ ኣብ ጅቡቲ ለለዉ ዓስከሪ ወታደር ክልእኽ እየ እያ ዝበለት። ተማኺራ ዝኸትለ ኢላ ህዝቢ ትግራይ እናተጨፍጨፈ። ተግድሽዎ። ስለ ኣሽሓት ዝኸፈለ ኣሽሓት ብልኽፈሎ ከፊሉ ኣንሕና ግን ኣብ ሻሪዕ ገርገር ተበልና ናሻሪዕ ኣሜሪካ ዋጋ ስለለይብሉ ኣብ ውሽጢ ነገር ልትሰርሐ ነገር ስለለሎ ማንም ክሰምዓና ኣይኽእል። ግን ብቲ ልስማዕ ለይስማዕ ኣሕዋትና ጀጋኑ እዮም ኣይንስማዕን ኢሎም ሓደ መዓልቲ ገዛ ዝዓረፍሉ ነገር የብሎም። ይወፁ ኣለዉ ሰላማዊ ሰልፊ ውጤት እንደይርከበሎ እዩ። ግን ኣነ ግን ትግራዋይ ንቓሕ፣ ትግራዋይሲ ሓፍትኻ ደኒስካ መፂኻ ኢኻ። ንዚ እኳስ መልስሉ ተጋሩ ኣሕዋተይ፣ ንዚ እኳስ ንበዓል ስረ እዚ እኳሲ መልስሉ። ንስኻ ጀጋኑ ትፍለጥ እምበር በዓል ሳሙኤል ኣሕዋቱ ትማሊ ብኻራ ወጊኦሞ ኣጀኻ ኢልኩም፣ ካብቲ ናቱ ንብዓቱ ሓቢስኩም ኸዚ ብላዕሊ መፂኡ ሃምሊ በዓል ሳሙኤል ሓፍትኻ ጥኒስካ ኢኻ መፂኻ ትበሃል ተለኻ ትግራዋይ ዓገብ ትብል ኣለካ። ዓገብ። እዚ ሰብ እዚ እንዲያው ብሕጊ ክደሓዝ ኣለዎ። እንድሕር ተኻኢሉ ብሕጊ ክደሓዝ ኣለዎ። ሓደ እዚ። ካልኣይ ደሞ ወዲ ሽረ ማለት እዩ። ወዲ ሽረ እዚ ደሞ መላእኽቲ ኢሉ ወዲ ሽረ። ወዲ ሽረ ምሳና እታ ኖማድ ለሓስሓስ ትብል ምሳና እዩ ምፅዋ። ትማሊ ግን ስለ ናይ ቶማስ ሓንቲ ቃላት ንጓል ራያ ኣባና ምኾን ኣብ ዓድኺ ምኾንኺ እዚ ቃላት እዚ ኣብ ኤርትራ ኮይንኺ ምስ ኤርትራ ኮይንኺ ትከላኸለኽዮ ሲ ሓንቲ ለይቲ እኳ ኣየሕድሩኽን ነይሮም፣ ክሓርድኹ ነይሮም ኢሎም ኢሉ ተናጊርዋ፣ ሃዲድዋ እባ ክሓርደኪ እባ ኢልዋ፣ ክብትኸኪ እባ ኢልዋ። ገና ብዙሕ ነገር ንፍትሾም ኢና። መን እዩ ሓራዲ? ኣብ ስዑዲ ዓረብ ለለዉ ክንደይ ጃሱሳት ኣለዉ እዮም። ካብ ኢሳያስ ኣፈወርቂ ተላኢኹ ኣቦኡ ጎንደራዊ እዩ። ብዙሕ ዘረባ ተዘሪቡ ትማሊ፣ ብዙሕ ዘረባ። መን እዩ? ወዲ ሽረ ዲኹ በሃላይ? ወዲ ሽረ ምስኡ ዝነበሩ ሰባት ይነግርዎ ነይሮም። ኣነ እኮ እዛ ወዲ ሽረ፣ እዛ ወዲ ራያ፣ እዛ ወዲ ገለ ኣይፈትዋን እየ ክነግረኪ። ኣይፈትዋን እየ። ብሓሳብ ብሓሳብ ስሒብካ ሓፍትኻሲ ብሓሳብ ለይታረድካ ከመይ ገይረ እየ ብሓሳብ ካረድዎ? እሳ ስምዒ እምበር፣ ጓል ኣንስተይቲ ከም ትሰርሕ ዝነበረት እኮ ንፈልጥ ኢና። ሕጂ ምስ ወዲ ቀሺ ምንም ምዝራብ ኣየድልዮን እምበር እንታይ ስቕ ኢልካ ሃለውለው ዘይመስል። ዝኾነ ኮይኑ ኣጠቓልል እሞ ክብርቲ ሓፍተይ ንሓደ ሓውና ከዓ ከእትዎ መታን ኣጠቓልል። እና ኣነ ልብሎ እዚ ወዲ ሽረ ሓደ ደሞ ብቀደማይ ለብሶ መፂኻ ወዲ ሽረ እዚ ስርኻ ፈቲሕኻ ወይ ትግራዋይ ተኾንካ ብትግራዋይነትካ ስራሕ። ሓደ መልእኽቲ ከመሓላልፋ ባንዴራ ትግራይ ግደፍዋ። ብባንዴራኹም ኣስኡ እንተኾይንኩም ብባንዴራኹም ንዑ ተዋግኡ። ሃንሰብ ሙሽ ሃም ዓድና ኣብ ዓድና ሰበይትን ቆልዓን ቀቲልኩም ንብረት ሰሪቅኩም ሓንቲ ጥይትኩም ንባዕልኩም መይትኩም እምበር ሓንቲ ጥይት ኣይተኮስኩምን። ከዚ እውን ኣብ ሶሻል ሚድያ መፂኹም ናይ ትግራይ ባንዴራ ተሸፊንኩም ኣይትምፁ። ንዓድኹም ንባዕልኩም ናይ ኤርትራኹም ተሸፊንኩም ፊት ለፊት ግጠሙ። እዚኣ ደሞ መልእኽቲ እያ ማማ ስብዓት። እና ዘረባይ ከጠቓልል በጃኹም ተጋሩ ኣሕዋተይ፣ እዚ ዘረባ እዚ እንዲያው ሰላማዊ ሰልፊ ጌርካ እዞም ዓለም እዚኦም ካብ ፖለቲካና ይውፅኡ፣ ካብ ህይወትና ይውፅኡ ኢልካ በትኦም ክተትሕዙልና፣ በተለይ ኣብ ዲሞክራሲ ለለዎ ዓዲ ለለኹም። ንሕናስ ኣብ ገዛ ተዓፂና ኢና ንውዕል። ያው ድምፅና እዚኣ እያ፣ ካብዚኣ ብላዕሊ የላይ። ብጣዕሚ ፅቡቅ። ንህዝብና ካብዚኣ ብላዕሊ የላይ። ድምፂ ኩኑና ኣሕዋተይ፣ ድምፂ ኩኑና፣ ኣድሕኑና ኣሕዋተይ። ስረኹም ጎዲሉ፣ ስረኹም ደፊርኩም ሓፍትኩም ኣንሕና ሰሚዕናዮ ርኢናዮም ኣይንፈልጢ። ሰሚዕናዮ እሶም ዝብልዎ ነገር ዝኾነ ነገር ንሕና ሰሚዕናዮም። ዓድና ኣትዮም ባዕላቶም ዝገበርዎ ስራሕ ቅድሚ ጦርነትን ድሕሪ ጦርነት ናይ ባዕሎም ናብ ትግራዋይ ከብልዎ ደልዮም። ትግራዋይ በተለይ ትግራዋይ ተኮይኑ እናጠቀሙ እዞም ሓደ ሓደ ወረቐት ዘይብሎም ሰባት ብዙሓት ኣብ ስቃይ መከራ ኣለዉ። ኣብ እስሪ ቤት እሳቶም ይጥቅሙ ኣለዉ። ኣብ ኣዲስ ኣበባ ዝገርመኪ ደድሕሪአን እንዳኸዱ ሎማዓንቲ ሓንቲ ሓፍትና ትነግረኒ እንዳ መሻጢት ተኣትየን ወላ ኣብ ሱቅ ተኣትየን ወላ ኣብ ገለ ደድሕሪአን እንዳኸዱ ኤርትራውያን ዝገብሩ ዘለዉ ኢዶም ኣይሰኣኑ፣ ኢዶም ኣይሰኣኑ። ወላሂ ረቢ ኢዶም ኣይሰኣኑ። ከምታ ዓገብ ኣሕዋተይ ረቢ ልዓለሚን ይፍደዮም። እንታይ ክንብል በዓል ሳሙኤል ኮፍ ኢሎም ብኣኹም ዝረኸብዎ ገንዘብ ኮፍ ኢሎም ሓቢጦምሉ ቁም ነገር እኳ ከይሰርሑ ኣደ ትግራይ ድውላዳ ግበር ኢላ ትሰዶ ሕማቅ ዘረባ። ኣንስኻ ኣታ ወዲ ሰብኣይ ተባልካ ሓወይ ሓፍትኻ እንድሕር ኣጥኒስካ እዚ ኣይተልዕለይ፣ ህዝቢ ኤርትራ ኣይተልዕለይ ኢሉ። የቕንየለይ ዘምዘም ክቋርፀኪ። ኣራይ ዝሓፍተይ፣ እሺ የቕንየለይ። እሺ ደሓን ሕደሪ። ኣራይ ኣራይ። ከምኡ ኢሉ እዩ ተዛሪቡ ዝብዕሉግ። እስከ ሰዲዳ ህለይ ኣላ እሞ ንኢ። ንባንዳ ኖሞር ለሓስሓስ። ኣነ ንምንታይ ንዓደይን ንባንዳ ኣሕሊፈ ካብ ህዝቢ ሞት ሕሸኒ። ረእይዎ በሉ። እዚ እሱ እዚ ሳሙኤል ኣርዓዶም ረቢ የርዕዶ ንባዕሉ ደኣ እምበሪ ናይ ህግደፍ ፀርፊ ብምጭንዳርን ምንኣኣስን ፈከራ መርገምን እንታይ መርገምን ፈሪሕካ ካብ ዝኣመንካሉ ሓቂ ንድሕሪት ኣይትበል። የሕይለና እምበር ኣየንብዓናን ኣየሰኩነናን። ኣጆኻ ምስተይ ዘይሓልፍ ጸልማት የለን። መጨረሻ እትዕወት ማለት እዩ ንስኻ ኢኻ። ናብ ኩሎም ኣሕዋትና ንኽበጽሖም ተገዳስነት ሸር በሉለይ ኢኻ። ስቶፕ ኖ ሞር ወር ገለ መለ ዝብል ስዲ ዘይሓፍር ዘይሓፍር ስዲ ዝራብዕ። ረኣይዎ እዚ ሽጣራ እዚ፣ እዚ ናይ ኤርትራን ናይ ትግራይን ባንዴራ ጌርካ ኣይንደልን ኢና፣ ኣይንደልን ኢና። ስምዕዎ። ደፋር እዚ። ተፃሪፍካ ስጋብ ዝኣኽለካ ተፃሪፍካ ረሳሕ ተፃሪፍካ ኢኻ። ንዓና ንስኻ ተፃሪፍካ ከማን። ተረዲእኳ ዶ ሳሚ? እዚኣተን ግን ንዝተሓገዘ ንዚ ሰላም ዝገበረ ናሽም እንዳፀዋዓ ከምዚ እናብላ ብጣዕሚ ሕሉፍ ሓሊፈን እኮ ነቲ መንግስቲ እውን እንዳፀረፋ ዝመፃ ሰባት እየን። ስም ኣብዚ ምጥቃስ እንተደይ ዘይትጠቕሲ ዘይትጠቕሲ ትግራወይቲ ቤተሰብ ኤርትራውያን ናተይ ዘግድስ ሰብ። ኣብቲ መንግስቲ ምንም ችግር እውን የለን። ነገርካ ኣብቲ መንግስቲ ችግር የለን። ንሕና ከምኒ ንዓና ከዓ ክትርኢ ኣለኩም እያ። ኣነ ሕጂ 70 80 ካብ ሚእቲ ኣብ ኤርትራውያን ኣብ ቤተሰብ ብደም ማለት ዝብለካ ዘለኹ ኣነ ዋላ እንታይ ኢና እሞ ክንገብር ንሕና ተቐርቂርና። ቀርቅር ረብል ዓለም እንሻላ ተቐርቀሪ። እንታይ ገዲስና ንዓና ቅርቅር በሊ። ወይለ ተደፋራ እዚኣ ስጋኒ። ነቲ ህዝብና የኽፍኡ እዮም ዘለዉ። ኣይስማዕን ዘሎ ሕጂ ኸ? ደሓን ደሓን ክትርእዮ ኢኺ። ናይ ቲክቶክ ጥራይ መሲሉኩም በዓል ኣብ ትግራይ ዘሎ ህዝቢ ንሳ ኣዝማዳ ኤርትራውያን ስለ ዝኾኑ በቃ ክበካ እየ ክበካ እየ ወዲ ቀይሕ ከእትወካ እየ። ቤተሰባ ኤርትራውያን ስለ ዝኾኑ ስለዚ ብጣዕሚ በቃ ይሕዝና ኣሎ። ንሳ ናይ ህዝባ እዩ ዝዓጅባ እምበረይ ናይቲ ህዝቢ ትግራይ ኣይኮነን። ስምዓዮ። ይውሕዱ ኣብዚ ሱቕ ኢልካ ስሕ ክልተ ስሕ እንዳኣከብካ ሰብ ሕማቕ ትምህርቲ እንዳመሃርካ ብጣዕሚ ሸይም እዮም። እንደገና ንዘን ተጋሩ የሕዋትና ከዓ ከምዚ ኢለን ንኤርትራዊ ከምዚ ገይረን ከምዚ ኢለን እንዳበላ ክንደይ ይፅረፍ ኣሎ። ፌር ኣይኮነን። ክንደይ ዝፅረፋ እኮ ንሪአን እኮ ኣለና። ኣብ ላይቭ ኣቲና ደኣ ኣይነብላ ብቲክቶክ እምበሪ ነው ንዕዘብ ኣለና። ይፅረፋ ኣለዋ። ተንደልዕብካየን ሽም እንታይ ክንዲ ዝገበራ እየን። ኣነ ሕጂ ላይቭ ስለ ዘይወፀኹ እየ እምበሪ 100% ይድግፍን ፈረቓን። ከመይ ዘይድግፍ? ወይለይ ይሕግዙ ኣለዉ። በቃ ሰፖርት ክንገብሮም ኣለና። ወይለይ ሳሚ ሓወይ ኣይንስካካ ንስኻ ባዕሊ ኢሞሽናል ኣይትኹን። ኣይነው ፈልጥ እየ ከም በዓል ሓለት ኣብ ቀረባ ፀኒሐን ስራሕና ስራሐን ወዲአን ከምኡ ዝገበረ ሰብ ኣይኮንካ ንስኻ። ይደፋፍኡኻ እዮም ዘለዉ ግን ኢሞሽናል ኣይትኹን። ንስኺ ጠንቂ ንባዕልኺ ንስኺ ናይ ህዝቢ ትግራይ ሕማም ዘይሕመኪ 80 ካብ ሚእቲ ኤርትራውያን ኣዝማድኪ ኪዲ ናብ ኤርትራ እንታይ ትብልና ንዓና? እንታይ ኣለኪ ምስ ህዝቢ ትግራይ? ምሳሚ ኤርትራዊ ሓውኪ ስለ ዝኾነ ንዕኡ ትደግፊ ኣለኺ። ናይ ህዝቢ ትግራይ ግን ሕማም ግን ኣይሕመክን እዩ። እዚ እዩ ትሽግሮም ተረዲእኩም? እዚኦም ዝገብሩ ዘለዉ እዚ ሕጂ ምስኣቶም ተመኺሮም ደውሊ ደውሊ ከም ዝበል ተባሂሎም ዝደዋወሉ እዮም። ሓሰውቲ ደየሕፍረኩም። ያ ይድውለልካ ኣለኹ። ወዲ ቀይሕ ብጣዕሚ ደፋራት እዮም እዚኣቶም። ሃሎ። ሃሎ። መርሓባ ክብርቲ ሓፍትና። ሰላም ሰላም። ሰላምኪ ብዝሕ ይበለለይ። የቐንየለይ። እሺ ወዲ ቀይሕ። ናይ ብሓቂ ወዲ ጽቡቕ ኣጀንዳ ሒዝኪ ዘለኺ። ያ። ቁሩብ ግን ሓደ ሓደ ግዜ ካብ ዕዱማት ክኸውን ይኽእል እዩ ካባና ካብ ኣጀንዳ ወፃኢ ንእሽተይ ውፅእ ክንብል እንድሕር ዳ ኢልና ምልስ ክተብልና ይላቦ። ወዲ ቀይሕ ኤርትራዊ ዲኻ ትግራዋይ? ትግራዋይ ጢን ዞርኩ ቪድዮ ክፈትዮ። ኖ ኖ ኣይኮነን። ኣጆኻ ኣጆኻ ደሓን። ኖ ኖ ኣይድልን እዩ። ኖ ኖ ኖ ኖ ኖ ፀገም የብሉን። ኖ ኖ ወዲ ቀይሕ ኣብ ምንታይ እዩ ወዲ ቀይሕ? ኣብ ምንታይ እዩ ወዲ ቀይሕ? ኧረ እሺ ሕራይ ኦኬ የቐንየለይ። ወዲ ቀይሕ ወዲ ቀይሕ ደኣ ንምንታይ ወዲ ቀይሕ? ዕላማኡ ንፁር፣ መንገዱ ንፁር፣ ስራሑ ንፁር፣ ሓሳቡ ንፁር፣ ኩሉ ነገራቱ ንፁር እዩ ትግራዋይ። ፅቡቕ። ክፍልፍል ዝበሃል ነገር የብሉን። እሺ ደስ ይብለኒ። ስለዚ ትግራዋይ እየ ክብለኪ ይደሊ። እሺ። ካብኡ ብምቕፃል ቅድሚ ሕዚ እውን ንእሽተይ ዲስካስ ጌርና ኣነ ንስኽን። ዓዲ ቀይሕ ኣብ ምንታይ ድዩ? ዓዲ ቀይሕ ናይ ትግራይ ድዩ ዓዲ ቀይሕ? ይቅርታ ኣነ ወዲ ቀይሕ እየ ዘለኹ እምበር ወዲ ዓዲ ቀይሕ ኣይኮንኩን ኢለ ዘለኹ። ወዲ ቀይሕ እየ ኢለ ኣቦይ ቀይሕ እዩ። ኣሃ ኦኬ ኦኬ። እሞ ንዓይ ኣነ ብኸመይ እየ ከይደ በቲ ብዓዲ መሲሉኒ ሲ ባንዴራ ናይ ትግራይ ጌርካ ወዲ ቀይሕ፣ ዓዲ ቀይሕ ዝበሃል ምሻ ኣሎ ኣብ ኤርትራ ምስለኒ። ዓዲ ቀይሕ ኣብ ኤርትራ ኣሎ፣ ሰንዓፈ ሓሊፍካ ዓዲ ቀይሕ ኣብ ትግራይ እውን ኣሎ እዩ። ብዛዕባ ንሱ መፂኻ ኣሎ እዩ። ኦኬ። ስለዚ እሺ፣ ዘማይ ኦኬ። ሕራይ። ዓዲ ግደም ከባቢ ኣሎ ዓዲ ቀይሕ ዝበሃል፣ ኣብ ኤርትራ እውን ዓዲ ቀይሕ ዝበሃል ኣሎ። ፅቡቅ። እዞም ናይ ሽመይ ወዲ ቀይሕ እያ ትብል ዘላ እምበር ወዲ ዓዲ ቀይሕ ኣይኮነትን ትብል ዘላ። ኣቦይ ብርሃነ ቀይሕ እዩ ዝበሃል፣ ወዲ ቀይሕ እየ። ኦኬ። ስለዚ እዞም መንነት ትግራይ ዶ ዜግነት ኤርትራ ገለ መለ ኣይኮንካ ንስኻ፣ ትግራዋይ ኢኻ፣ ፅሩይ ትግራዋይ። መንነተይ ትግራዋይ፣ ዜግነተይ ስጋብ ሬፈረንደም ስጋብ ዝግበር ኢትዮጵያዊ እየ። እሺ፣ እሺ፣ በቃ የቐንየለይ፣ ቀፅል። ኣይዋ፣ ቅድሚ ሕጂ እውን ይቅርታ እምበር ደጋጊምና ስለ ዘይዕለልና ኢና እምበር ተራኺብና ዲስካስ ጌርና ኤርትራዊ መሲሉ ክንዲያም ንእሽተይ ተዘራሪብና ነርና፣ ተረዳዲና፣ ይቅርታ ተባሂልና ኣብ ሓደ መስመር ከም ዝተረዳዳእና፣ ናብ ሓደ መስመር ከም ዝኣተና ይፈልጥ። መርሓባ። ካብኡ ብምቕፃል ክብርቲ ሓፍትና፣ እስኪ ዘለኻ ኣጀንዳ ብጣዕሚ ደስ ዝብሉ እዮም። ኣብ ልዕሊ ትግራዋይ ዘይፍፀም ገበን የለን። ኣብ ልዕሊ ትግራዋይ ዘይግበር ኣብ ዓለም ዘሎ ግፍዕታት ብምሉእ ዘይወረዶ ግፍዒ፣ ብፍላይ ካብቲ ፀጋዕ ጎናይ ክኾነኒ እዩ ኢልና እንሓስቦ ኤርትራ ማለት እዩ ዘይወረዶ በደል የለን። ካብ ሃገራት ኣፍሪቃ ፀግዒ ጎኒ ዘይረኸበ ህዝቢ ትግራይ ማለት እዩ። ኣብ ፀገም ህዝቢ ትግራይ ከዓ ኣብ ጎኒ ህዝቢ ትግራይ ደው ክብል ዝግብኦ ህዝቢ ኤርትራ ክነሱ፣ ግን ከዓ ኣብ ጎኒ ፀላኢ ህዝቢ ትግራይ ደው ዘሎ ከዓ ህዝቢ ኤርትራን መንግስቲ ኤርትራን ማለት እዩ። እዚ ዘይከኣል ሓቂ እዩ። ይኹን እምበር ኣብዚ ነገር እዚ ትግራዋይ ርእሰ ተኣማንነት፣ ርእስ ብቕዓት ዘለዎ ህዝብን መንግስትን ስጋዕ ዘለዎ ግን ትግራዋይ ብሃይማኖት ይመፅዎ፣ ትግራዋይ ብኣውራጃ ይመፅዎ፣ ትግራዋይ ብከባቢነት ይመፅዎ፣ ትግራዋይ ብእምነት ይመፅዎ፣ ብፖለቲካ ይመፅዎ፣ ትግራዋይ ብዘይመፅዎ የለን ንክፈላልይዎ ማለት እዩ። ብኣንፃሩ ትግራዋይ ግን ብሃይማኖት ክርስትያን ኣብ ናይ ሙስሊም መሳጊድ ክሰርሕ ከሎ ኢዱ ሓዊሱ ክሳተፍ ከሎ ትሪኦ። ሙስሊም ኣብ ናይ ክርስትያን ኣብ ቤተ ክርስትያናት ክሰርሕ ከሎን ክሳተፍ ከሎን ኢድን ጓንትን ኮይኖም ክረዳድኡ ትሪኦም። ብኣንፃሩ ከዓ ማለት እዩ። ብዛዕባ ከባቢ ዝበሃል እውን ዓድዋ እባ እንደርታ እባ ራያ እባ ተንቤን እባ ዝበሃል እውን ሓንቲ ንእሽተይ ቃል ክረክብ ትክክለኛ ዝድግፋ እየ። ወዲ ራያ፣ ወዲ ሑመራ፣ ወዲ ሽረ፣ እዚ ኣየድልየናን። ወዲ ትግራይ ክኣኽለና እያ። ትግራዋይ፣ ኣነ ወዲ ትግራይ ክብል ክብል ክኽእል ኣለኒ። ወዲ ሽረ፣ ወዲ ዓድዋ፣ ወዲ ዓዲግራት፣ ወዲ ዓዳማ እናበልካ፣ ምክንያቱ ከባቢያውነት፣ ፀቢብነት ዝገልፁ እዮም እዚኦም። ወዲ ትግራይ እኹል ንዓና። ይጠቕመና እዩ ኩልና እዚ። እዚ እየ ዝኣምነሉ ኣነ እውን። ስለዚ እንታይ ክብል ደልየ፣ እታ ሓንቲ ሽዑ ዘቢልክያ ዘረባ ወዲ ሽረ ገለ ትብል ነይራ ሓፍትና ቅድመይ። ኣነ እኮ ወዲ ሽረ ዓድዋ ወዲ ገለ ወዲ ገለ ብስ ይቅርታ ግበረለይ እምበር ኣይድግፈንን ክትብል ፀኒሐ። ኣነ እውን ኣይድግፎን። ኣምፆ ወዲ ዓድዋ ካብ ወዲ ትግራይ እንታይ ኢሉ ዓድዋ ውሽጢ ትግራይ ኣላ። ወዲ ኣክሱም ወዲ ሽረ ካብ ዝብል እታ ሽረ ውሽጢ ትግራይ ኣላ። ወዲ ትግራይ ተይብል እንተኮይኑ። ምክንያቱ ወዲ ሽረ እዩ ስለ ትግራይ ህይወት ዝኸፍል ዘሎ። ወዲ ዓድዋ እዩ ስለ ትግራይ ህይወት ዝኸፍል ዘሎ። ወዲ ኩለን ዞባታትን ጣብያታትን ወረዳታትን ትግራይ እዮም ስለ ትግራይ ህይወት ዝኸፍሉ ዘለዉ። ወዲ ትግራይ ዘይንብል ንምንታይ ካብ ቀዳሞት ኣዴታትና ታሪክ ዘይንወርስ፣ ትምህርቲ ዘይንወስድ? ካብ ንበዓል ኪሮስ ኣለማየሁ፣ ኣበይ ዓድኻ ኢሎሞ ንኪሮስ ኣለማየሁ፣ እዚ ሂስትሪ፣ ኣብ ሂስትሪ ኮፍ ኢሉ ኣሎ ናቱ ታሪክ ማለት እዩ። ኣበይ ዓድኻ ኢሎሞ ንኪሮስ ኣለማየሁ፣ ትግራይ፣ ትግራይ ኣበይ ዓዲ? ሓንቲ ዓዲ ትግራይ። ኣበይ ከባቢ ትግራይ? ካብ ትግራይ ንምሳት እናበልኩም እቲ ኣበይ ከዓ ክትብል ናበይ ክትብል ደልዮም ካብ ትግራይ ወፃእ ኢልዎም። በቃ ጣብያ ኣይነበሮም፣ ወረዳ ኣይነበሮም፣ ዞባ ኣይነበሮም። ትግራይ ኢልዎም ጠጠው ኢሉ። በቃ ትግራይ ኩላ ናተይ ኢልዎም። እዚ እዩ ናይ ትግራዋይ ዕርቃን እዩ። ኮይኑ ዓድዋ፣ ተንቤን፣ ሽረ፣ ኣክሱም፣ ኣየምፆ። ዕድል ንኸፍት ኣለና በዚ መንገዲ እዚ ናይዞም ባንዴራ ትግራይ፣ ከምዚ ባንዴራ ትግራይ ኣብ ጎኒ ብምግባር ከምዚ ተኾላሲያ እንታይ ተሸፊኑ እዚ ቡኻርያሲ ሓደ ክትመስል ሉዓላዊት ሃገር ትበሃል እንትን ኣሎ ብኣና ብእምነት ክርስትና ማለት እዩ። ቡኻርያ ጻድቅ ክትመስል ሉዓላዊት ሃገር ትብልኻ። ከም ትግራውያን ትመስሉ ናይ ትግራይ ዓበይቲ ናይ ቃልሲ መራሕቲ፣ ናይ ባንዴራና፣ ናይ ስውኣትና፣ ናይ ሓወልትታትና ንትግራይ ክገልፁ ዝኽእሉ ነገራት ኣብ ጎኒ ፕሮፋይል ብምግባር ግን ከዓ ውሽጦም ግን ዝጥቀምሉ ተግባር እዚ ተግባር እዚ ንዕኦም ዕድል ንኸፍተሎም ዘለና። ወዲ ትግራይ ዘለና እኹል ይኣኽለና። ምኽንያቱ ኣነ ወዲ ዓጋመ ይኹን ደኣ እምበር ኣኽሱም ናተይ እዩ፣ ሽረ ናተይ እዩ፣ ሑመራ ናተይ እዩ፣ ተንቤን ካብ ጫፍ ናብ ጫፍ ትግራይ ናተይ እያ። ናተይ ከዓ ናይቶም ኣብ ጫፍ ዘለዉ እታ ናተይ ኣካል ከዓ ናቶም እያ። ይፈልጥ እዚኣ ዝኣምን ኣነ። ድምፂ ይቆራረፅ ኣሎ ኢሎሞ፣ ፅቡቅ ኣሎ። ይቅርታ፣ ይቆራረፅ ኣሎ። እሺ፣ እዚኣ ዋላ ከጥፋ እታ ብሉቱዝ ገይረ ጥቀም ዘለኹ እሞ ካብኣ ብምቕፃል፣ ትግራዋይ ኣብ እዚኣ ናይ ኣስላም መስጊድ እያ፣ እዚኣ ናይ ቤተክርስትያን ናይ ክርስትያን እያ፣ እዚኣ ዳስ ናይ ክርስትያን እያ፣ እዚኣ ሓዘን ናይ እስላም እያ፣ እዚኣ ሓዘን ናይ ክርስትያን እያ ዘይበሃሃሉ ኣብ ክልቲኡ ኣብ ሓጎስ ብሓደ፣ ኣብ ሓዘን ብሓደ፣ ኣብቲ ቤተክርስትያን ብሓደ፣ ኣብቲ መስጊድ ብሓደ፣ ኣብቲ ፀገም ብሓደ፣ ኣብቲ ራህዋ ብሓደ፣ ኣብቲ ቃልሲ ብሃገራዊ ምኽንያት ዝመፀ ብሓደ፣ ኩሉ ብሓደ ዝቕበሩ፣ ብሓደ ዝስውኡ፣ ብሓደ ዝበልዑ፣ ብሓደ ዝሰትዩ፣ ብሓደ ዝፀውዑ፣ ብሓደ ዝሕጎሱ ደኣ እምበር በምንም ተኣምር በቲ ፀላእትና ዝብልዎ ኣካይዳ ዘይንኸይድ ምዃንና ፈታውን ፀላእን ክፈልጥ ክኽእል ኣለዎ። ካብዚ ንምብጋስ ፀላእትና ክንፈልጥ፣ ትግራዋይ ኣብዚ ሰዓት እዚ ናይ መጨረሻ ፀላኢ እዩ። ካብ መጀመርታ ክሳብ መወዳእታ ፀላኢኡ ነፂሩ ፈሊጡ ዘሎ ትግራዋይ። ፀላኢኡ ዘይፈልጥ ኣብዛ ሰዓት እዚኣ ካብ 1 ስጋብ 10 ኤርትራዊ እዩ፣ ካልእ የለን። እወ፣ ኤርትራዊ ፀላኢ ዘይፈልጥ፣ ምኽንያቱ ምስ ፀላኢኡ ኮይኑ ንወድኖ ዝቐትል ኤርትራዊ ይበሃል። ምስ ፀላኢኡ ኮይኑ ኣንፃር ወድኖ ዝስለፍ ኤርትራዊ ተባሂሉ ይፅዋዕ ኣብ ሰዓት እዚ። ምኽንያቱ ብሕዱድ ይኹን ብዝተፈላለየ መንገዲ ዘይራኸብ ንትግራይ ነፂሉ ናብ ኣምሓራ ኮይኑ ምስ ኣምሓራ ዝዓርቕ፣ ምስ ኣምሓራ ኮይኑ ንወድኖ ትግራዋይ ዝቐትል ኤርትራዊ ተባሂሉ ይፅዋዕ ኣብ ሰዓት እዚ። ትግራዋይ ከዓ ንወድነይ ዋላ ቀተለ ይኹን እምበር ኣይሕተን ኢሉ ኣብ ማእኸል ኮይኑ ንሉዓላውነት ኤርትራ ዝቃለስ ከዓ ትግራዋይ ይበሃል ኣብ ሰዓት እዚ። ፀላኢኡ ዋላ ብዘይፍላጡ እዩ ዝዋግአኒ ዘሎ እምበር ፀላኢ ድማ ትኽክለኛ ጥቁር ፀላኢ ኣምሓራ እዩ። ኤርትራዊ ግን ብዘይፍላጡ ወይ ከዓ ኣብቲ ኣብ ስልጣን ዘሎ መንግስቲ ተደፋፊኡ ወይ ከዓ ብዘይፍላጡ ዝገብሮ ዘሎ እምበር ፅባሕ ንግሆ ኣምሓራን ንመሬት ኤርትራን ንባሕሪ ኤርትራን ጥራሕ ኤርትራን እምበር ንህዝቢ ኤርትራ ኣይህብን ከም ዘይብሉ። ትግራዋይ ግን እታ ደረቕ መሬተይ እታ ናተይ ዝብላ ጥራሕ ኢሉ ክብላ፣ ነታ ባሕሪ ይጥምት፣ ነታ መሬት ኤርትራ ይጥምት፣ ህዝቢ ኤርትራ ሓወይ ኢሉ ክንዲ ህዝቢ ኤርትራ ዝከላኸለሉን ኣብ ማእኸል ኮይኑ ድፋዕ ኮይኑ ናብታ ባሕሪ ዝበሃል ቆልዓ ከይሓልፉ ዝገብር ዘሎ ድፋዕ ናይ ኤርትራ ኮይኑ ዘሎ ትግራዋይ፣ ትግራዋይ ምዃኑ ንዓኦምን ደጀኖምን ዘይፈልጡ ግን ኤርትራውያን እዮም ሰዓት እዚ። ብግልፂ ክንዘራረብ እንድሕር ኮይና። ካብዚ ምብጋስ ፅባሕ ንግሆ ካብ ርእሰ ተኣማንነት ብምብጋስ እውን ናይ ውሽጣዊ ርእሰ ተኣማንነት መንግስቲ ትግራይ ህዝቢ ኤርትራ ሓውካ ኢሉ ህዝቢ ኤርትራን ህዝቢ ትግራይን ኣሕዋትን መቃብርቲ ኣብ ሓጎስን ሕማቕን ክልቲኡ ነባራይ ሕውነት ከም ዘለዎ ክገልፅ እንተሎ መንግስቲ ኤርትራ ግን ኣሕዋት ከም ዘይኮና ብኣንፃሩ ፀላእትና ምዃኖም ህዝቢ ትግራይ እናበለ ዘምህር ከዓ መንግስቲ ኤርትራ እዩ። ካብ ምንታይ ዝተበገሰ እንተልና ኣሕዋት ምዃኑ እንድሕር ኣምሂሩ እወ ኣሕዋትና እንድሕር ህዝቢ ኣብ ስልጣን ክነብሮ ይኽእል መንግስቲ ኤርትራ። ጥራሕ እዩ ዝህሉ መንግስቲ ኤርትራ። ስምዓኒ፣ ብዘየግድስ፣ ድሕሪ ሕጂ መንግስቲ ትግራይ ከምኡ ዝበሃል ዘረባ ኣይዛረብን እዩ። በቃ ተወዲኡ። ናይ ከምኡ ዘረባ ዝበሃል የለን። ድሕሪ ሕጂ ተወዲኡ እዩ። ንሕና እውን ኣይንቕበሎን ኢና፣ ኣይንሰምዖን ኢና። ኣኺሉ እኮ ሓሊፉ። እንታይ ብኣምሓርኛ እንታይ ድዮም ዝብሉ? ምከረው ምከረው፣ እንታይ ድሕሪ ኣይምከርን እንተኢሉ መከራ ይምከረው ይብሎም። እንተባለ መከራ ይምከረዎ። ስለዚ ዘየተሓድር ኣየማሲኻ ዝበሃል ምስል ኣሎ እሞ፣ ሕጂ እውን ኣይበሰለን፣ ሕጂ እውን ኣይበሰለን። ህዝቢ ትግራይ ንበዳሊኡን ንተጋጭዮን ይቅር ኣይብል ክልል ትግራይ የለን። ኣብ ሰዓት እዚ ይቅርታ ዝበሃል ግዜ ኣይኮነን። ይቅርታ ኣይብልን እዩ ብሰዓት እዚ ትግራይ። ይቅርታ ኣይብልን እዩ ብሰዓት እዚ። ፍጹም ኣይብልን እዩ። ጋና ኣብ ይቅርታ ዝብለሉ ሰዓት እምበር ሕጂ ክምለሱ፣ ሕጂ ይቅርታ ክብሉ ኖ፣ ኖ፣ ኣብዚኣ ኣይንሰማማዕን ኢና። ኣብዚኣ ኣይንሰማማዕን ኢና። ኣይተሓዘለይ። ይቅርታ ዝብለሉ ሰዓት ኖ፣ ኖ። ኣይተረዳእን። ሕጂ እውን ካብቲ መንገዲ ጥፍኣት ክእለ ዝኽእል ክእለ ክኽእል ኣለዎ ኣባባየ። ተረዲኣኒ ኣለኺ? ሕጂ እውን ካብቲ መንገዲ ጥፍኣት ዘለና ኢሎም በቲ መንገዲ ጥፍኣት ክፈፀሙ ህዝቢ ኣባባየ። ህዝቢ ትግራይ ክፍለ ዘሎ። ህዝቢ ይንቃሕ እምበር ንሶም ድላዮም ኣብ ድላዮም ይእትዉ። ንሳቶም ብኡ ኣይንድግፎን እየ። ኣነ ኣይድግፎን እየ። ምክንያቱ ህዝቢ ትግራይ ሕጂ ንሳቶም ተመሊሶም ሲ ይቕሬታ ተበሉስ ይቕረ ክብል ኣለዎ ማለትካ ዲኻ? ኣይተረዳእንን። ከምኡ ኣይኮነን። ሕጂ ዝሓለፈ ኣይብሉን እዮም፣ ኣይብሉን እዮም፣ ኣይብሉን እዮም። ንሳቶም ተዘይሎም ደኣ በቃ ካብዘና ያዋን መከራ ይፈረው እያ። እንታይ መፂዎም ዝብሉ? ምክንያቱ ንሳቶም እቲ ዓላምኦም ንዓለሞም ዝሰርሑ ዘለዉ፣ እቲ ዝጀመርዎ እዮም ዝቕፅሉ ዘለዉ እምበር ዝብሉ ይኮኑ። እና የቐንየለይ፣ ክቡር ሓወይ። ክብረት ይሃበለይ ዝሓፍተይ። እሺ፣ እሺ። ዝብሉ ተዝኾኑ ደኣ ከምኡ ድዩ ነይሩ ደኣ? ከምኡ ዶ ኣይምሰርሑን ነይሮም? ሕጂ እውን እንደገና ይቕረ ክብለሎም ህዝቢ ትግራይ? ኖ፣ ኖ። ንሕጂ ትሓስብ ኣለኻ ዲኻ? ናይ መን ዓቕሚ እዮም? እንታይ ወይ እንታይ ዝገበረ? ረኣይዋ፣ ረኣይዋ እዚኣ እንታይ ክትብል ከም ዘላ። እዋይ። ኣነ እኳ ገርመኒ እዩ። ኣበይ እዮም ዝረኽብወን? እቶም ኣብኡ ኣትየን ከዋርዳ ሰብ ዝደልያሲ ኣበይ እዮም ዝረኽብወን? ብዘይትን ብማይ ውዑይ ዝጥጠፍ እንታይ ገይሩ? እቶም ዝኣተዉ ከም ሰራዊት ኮይኖም ሚሊታሪታት ኮይኖም ዝኣተዉ ሰብ ደበሳብሱ። ኣበይ ኣሎ ደጋፊ? ኣበይ ኣሎ ነዚ ህዝቢ እዚ ዝሕግዝ? እናበለ እሞ ዝቕያ እዚ ሓሳብ ዝብል ዘሎ ትሰምዕዮ ኣለኺ፣ ሰሚዕክዮ ትኾኒ ኢኺ። ሰላም ኣዜብ። መርሓባ ሰዓደይ፣ ከመይ ውዒልኩም? ሰሚዕክዮ ክትኮኒ ተስፋ ይገብር። እዚ ሓሳብ ትሰምዕዮ ዘለኺ? የቕኒ ክሰግዎ እቲ ሳሚ ዶ? እወ፣ እዚ ናይ ትማሊ ማለት ድዩ እዚ? ኖ፣ ኣነስ ሕጂ እየ ረኺበዮ። ርእየዮስ ክትሰምዕዮ ኢለ ከማን ሰዲደዮ ኣለኹ ናባኺ። ናይ ትማሊ ድዩ እዚ? እንተ ናይ ትማሊ እንተ ናይ ሎሚ ሓደ እዩ። ኦኬ። ሕጂ እንታይ ከመይ ከመይ እንሃለት ዘረባ ብመሰረቱ ምርዳእ እኮ ኣብዩና። ቅድሚ 6 ሰዓት ዝገበሮ እዩ። ትማሊ ክፃረፍ እዩ ውዒሉ። ነደ ትግራይ ድዩ እንታይ ዘይበሎ ኣብ ቲክቶክ መዓት መዓት ሕማቕ ነገር እዩ ይዛረብ ነይሩ። ያ ሕጂ ክዛረብ ክፃረፍ ዘይኮነሲ፣ ሰላም እሞ ኩልኹም ሰላም፣ ከመይ ውዒልኩም? ክፃረፍ ዘይኮነ ኩሉ ዝገብሮ ዘሎ ኩሉ እቲ ዝገብርዎ ዘለዉ ርኢናዮም ኢና። ነስተውዕለሎም ተጋሩ፣ ተጋሩ ክነስተውዕል ይግባኣና። ምክንያቱ ኣነ ኣሕዋትና ንሳቶም እውን ደለይቲ ፍትሒ ምሳና እዮም እንዳበሉ ተጋሩ ምሳና ፀኒሖምስ ባሕርና ደልዮም እዮም ብዝብል ምስምስ በብሓደ ኩሎም ምኽንያት እንዳፈጠሩ ረኣይዎም። ልክዕ ናብታ መስርዖም ኣትዮም። እዚ እውን ሕጂ እንታይ ይብል ኣሎ? ደቂ እኩለ ግዜ ማይ ውዑይ ክጥጠቑ ኣለዎም፣ ክሕረዱ ኣለዎም ትብል ኣላ። በዓል ትበሃል ሰብ ሓደ ክትግበር ኣለዋ፣ ሓደ ክትከውን ኣለዋ። በዓል ጓል ራያ፣ ጓል ራያ ስለ ዝደገፈትኩም እዩ። ንሕና ከም ሰብ ግደፉ፣ ግደፉ ቁስልና ኣይትግደዩና ኤርትራውያን፣ ፕሊዝ ግደፉና፣ ግደፉና። ሓዘንና ክንክእል። ሕዝንዎ ህዝቢ ትግራይ፣ ኣጽምይዎ ህዝቢ ትግራይ። ብኣኻትኩም ሰፈር ስኢኑ ህዝቢ ትግራይ ብኣኹም ኣብ ዓድና መጺኹም ዘይግቡር ጌርኩም። እዚ መልእኽቲ ንኤርትራውያን ደለይቲ ፍትሕኹም ይግደፍኩም። ወረኤበር ኣሕዝንዎ ህዝቢ ትግራይ፣ ኣጽምይዎ ህዝቢ ትግራይ። ንህዝብና ንስኻትኩም ተሓለቕቲ ኮንኩም በቲ እንዳቐተልኩም በቲ ተሓለቕቲ መሲልኩም ትገብርዎ ዘለኹም ግብሪ ንዓና ጸረር እዝንና ኣይበጽሐናን እዩ። ተረዲእኩም? ንኣብነት ንሕና ከም ተጋሩ ኤርትራ እንትትጭፍጨፍ ተጋሩ ከይዶም ንኤርትራ እንተዝጭፍጭፍዋ እሞ ንበል፣ እንተዝጭፍጭፍዋ ኤርትራ ትስዕር ኢሉ ባንዴራ ናይ ኤርትራ ሒዙ ዘንበልብል ትግራዋይ ምተቐበልኩሞ ዶ? ትቕበልዎ ዶ ብልቢ? ትገብርዎ ዶ እዚ? በየናይ መለክዒ? ክኸውን ዘይክእል ነገር እዩ። እዚ ፈሊጥናኩም ኢና። ኣብ ክልተ ተመቒልኩም፣ ገሌኹም ደገፍቲ፣ ገሌኹም ተቃወምቲ መሲልኩም፣ ብኩሉ ንህዝቢ ትግራይ ንምድኻም፣ ንህዝቢ ትግራይ ንምፅናት ዝተገበረ እዩ። ደለይቲ ሰላም ይውቃዕ፣ ይውቃዕ፣ ህዝብና ካብ ዘለዎ ይውቃዕ። በትን በትን ኣትኽለውና። ሰላም ይኸውን። ህዝብና ኣጥሚዎ፣ ህዝብና በትን በትን ዓጢኹም፣ ወሪርኩም፣ ዘሚትኩም፣ ረሺንኩም፣ ኣብ ጸልማት ኩድም ኣቢልኩም ኣለኹም። ህዝብና እቲ ዝሓሰብኩሞ ገርኩም ኣለኹም። ሓቀይ ሕጂ ፈተውትና ክትኮኑ በየናይ ኢኹም መለክዒ? በየናይ፣ በየናይ፣ በየናይ? መልሓስክን ከይተሓይካ። መንግስቲ ትግራይ ንሰላም እዩ፣ ንሰላም ተዘምረ፣ መን ሰላም ተቐቢልዎ? መን እዩ ሰላም ኢልዎ? ህዝቢ ትግራይ፣ መንግስቲ ትግራይ ንሰላም እዩ ዝብሎ። ግን ሰላም ገይሩ ሕራይ ኣነ ሰላም ክገብር እየ፣ እዚ ሰላም እዚ ይቕበሎ እየ ዝበለ መንግስቲ ኤርትራ ወይ መንግስቲ ኢትዮጵያ ዘሎ የለን። ኣፎም ካሊእ ግን ውሽጢ ሓንሳብ፣ ሓንሳብ ጽንሒ። እስኪ በዚ ኣብ እስከ ተዛረቢ፣ ቆራረጸ ኣሎ እንታይ ከም ዝኾነ። ያ ክቆራረጽ እዩ ጸኒሑ። እወ። ስለዚ ጸላኢ ተብዝሑ ኣይትድፍኡኒ። ጸላኢ ንክኾነኩም በትን በትን ኣይትጎስጉሱኒ። ኩሎም እዩ። ንኺድና ሻሂ መዓስ ኢኻ ፈታዊ ነይሩ? ገርም እኳ እዩ። በቲ እንጀርኡ ከብስል፣ በቲ ዕላምኡ ከብስል። ከመይ ኢሉ እዚ ወዲ ተጋደልቲ፣ ወዲ ስውእ፣ ወዲ ስንኩላትስ በየናይ መለክዒ እዩ እዚ ንህዝቢ ትግራይ ዝድግፍ? እስከ በሉ ተጋሩ ሕሰቡ። ርእስኽን ኣስርሓ። ኣብ ስዑድያ ኮንክን ትብላ ዘለኽን፣ ኣብ ናቱ ሚድያ ኮንክን። ንስኻትክን ናይ ፖለቲካ ኣፍልጦ የብልክን። ከፈራርሕ ሳሙኤል ዝሸያጢ ኩሊት ሲ ከፈራርሕ ከዓ ጀሚሩ። እዋይ። ና፣ ንሱ እኮ ዝሓሰብዎ እኮ እዮም ዝገብሩ ዘለዉ። ሰዓድ፣ ኣስተውዕሉ። ባሕሪ ምስ ተለዓለት የሕዋትና እንዳበሉ ድዮም ናብ ናህና ባሕሪ ክፈሓኹ ብዝብል ምስምስ ሓደ። ካልኣይ፣ ህዝቢ ትግራይ ተጀፊዕዎ ተበዲልዎ ዘሎ፣ እዚ ኩሉ ብዓለም ዘይተገበረ ጉድ ተገይሩ ዘሎ ህዝቢ ትግራይ ብናይዚኦም 20 ዶላር፣ 30 ዶላር ተኻሒሰ ኢሉ ስቕ ክብል ህዝቢ ትግራይ የለን፣ የለን። እቲ ባሕሪ ሂብኩም ብመሰረቱ እታ ኤርትራ ኩላ ወሲድዋ እውን ህዝቢ ትግራይ ካሕስኡ ዝምልስ ኣይኮነን። ገና ዓለም ክፈርደኩም እዩ። ናብ ሕጊ ዓለም ክትቀርቡ ኢኹም። ዕድመ ንግዜ፣ ዕድመ ንግዜ፣ ዕድመ ንግዜ። ሕነ ዝፈዲ እንዳሻለየ ኢላታ እያ። ሕነ ክፈድየኩም እዩ እንዳሻለየ ገና። ሕጂ ኸዓ እንታይ ከም ዝሰምዑ ኩሎም ውሕ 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 ይብሉ ኣለዉ። ኣነ ንሶም ናይ ቀደሞም እዩ። ከልቢ ተነበሐ ይገርመካኒ፣ ናይ ኣቦኡ እዩ። ኣነ ዝገርመኒ ዘሎ ናይቶም ኣብኡ ኮይኖም ዘዳኽሩ ዘለዉ ተጋሩ። በትን በትን ኣብ ምክፍፋል ህዝቢ ትግራይ ተዋፊሮም ዘለዉ ህዝቢ፣ ፕሊስ ኣስተውዕሉሎም፣ ተጠንቀቑ ተጋሩ። ነስተውዕል፣ ክንከፋፈል የብልናን። ህዝብና ካብ ፀልማት ክሳብ ዝወፅእ ክንከፋፈል የብልናን። ስርሖም ንሱ እዩ ሕጂ። ተጠንቀቁ፣ ተጠንቀቁ ተጋሩ ኣሕዋተይ። ኤርትራውያን ከዓ መሓርና፣ ኣሕዝኑና፣ ኣጥምይዎ ህዝብና፣ ኣሕዝንዎ ህዝብና። ይኣኽለኩም፣ ካብዚ ንላዕሊ ይኣኽለኩም። በቃ ኣይንደልየልኩምን፣ ኣይተልዕሉና ሽምና በቃ። እዚ ዝራቢዕ ሳሚ ድማ ክነግረኪ ብናይ ተጋሩ ፖለቲካ ንባዕሉ ሲ ንሓንቲ ሓፍትና እንታይ ኢልዋ መስለኪ? 70,000 ዶላር እትየ ኣብዚ ናይ ትግራይ ትዕወት ካብ ዝብል ኢሉ እዩ ተዛሪቡ ክነግረኪ። ብጀካ እቲ ተዋፀሉ፣ ብጀካ እታ ሽሙ ዝተገበረሉ ግደፍዮ። ስለዚስ እቲ ትግራዋይ ባዕሉ ክዋረድ እንድሕር ደልዩ እንድዒ እምበሪ፣ እዚ ሲ ፍሉጥ ነገር እዩ። እዚኣቶም ፈተውትና ክኾኑ ኣይክእሉን እዮም። ፍፁም ክኾኑ ይኽእሉን እዮም። ናይ እዚ ኩሉ ዝተገበረ ዳንነት ሲ ሓንቲ ናይ መወዳእታ እዚኣ ቁርፂ ክሕዝዋ ዘለዎም ኩሉ ግዜ እውን ሰዓት ኣብ መድረኽቲ ክኸውን ዘለዎ ህዝቢ ትግራይ እውን ክድቅስ ክትስእ ክሓስቦ ከስተንትኖ ዘለዎ። እዚ ኩሉ ተገበረ ጉድ ሕጊ ዓለም ዳ ክፈርዶ ኣለዎ እምበር ብ10 20 ናይዚኦም ተደቢሱ ዝድቅስ ትግራዋይ ከም ዘየለ ክፈልጡ ኣለዎም። ኣርባዕተ ነጥቢ። በዚ ንድቅስ ከይመስለኩም ኣይትድከሙ። ዘለዓለማዊ ፍቅሪ ካብ ልብኹም ስለ ዘይመፀኩም ንዕላማኹም ስለ ዝኾንኩም ዕላማኹም ከዓ ሽቶ ወቂዑ እዩ። ይኣኽለኩም ሕጂ መሓርና። በቃ ወረዱ ካብ ርእስና ይኣኽለኩም። እንታይ ትገብሩ እንታይ ትሓስቡ ኩሎ ስለ ንሪኦ ዘለና ይኣኽለኩም። ህዝቢ ትግራይ ንህዝቡ ክቃለስ ድዩ? እዎ ክቃለስ እዩ። ተቃወምትን ደገፍትን ክህልው ድዮም ኣብ ትግራይ? ይሃልው፣ ኣይግድሰኩምን እዩ። ንስኹም ሃገር ኣላትኩም፣ ብዛዕባ ሃገርኩም፣ ብዛዕባ ፖለቲካኹም። እንታይ ዱኪ ነቶም ሻዕብያ ዘይኮኑስ ንዓና ይቃለሱና። ሻዕብያ ዳ ኣቦ ዘፍለጠ ፀላኢ እንድዩ። ዓይኑ ፊት እኮ ፀላኢኹም እየ፣ ከጥፋኣኩም እየ፣ ምስ መንግስተ እየ፣ ምስ ህዝበ ኢሉ እኮ በቃ ይቃለስ ኣሎ። እዚኦም ግን ትሪኦ ዘለኺ ኣብ መንጎ ኣትዮም ዝኩሉ ዝገብሩ ዘለዉ እቶም ዝኸፍኡ ፀላእቲ እዚኣቶም እዮም። እቶም ዓበይቲ ፀላእቲ ንሳቶም እዮም። ምክንያቱ ደገፍቲ ይኮኑን እዮም፣ ፈተውቲ ኮይኖም ኣይፈልጡን፣ ሓገዝቲ ምስቶም ኣቦ ዘፍለጠ ምስቶም ሻዕብያ ብሓደ ተዝኾኑ መሓሹና ነይሮም ክነግረኪ። ለኣኑ ወላ ሓንቲ ጥቕሚ የብሎም ጉድኣት። ንሱ እኮ ንዓኣቶም ክጥዕሞም እኮ እዮም ተኸፋፊሎም። ስለያዊ ከይዲ ንክጥዕሞ እኮ እዩ መንግስቲ ከፋፊሉ ኮፍ ኣቢልዎም ህግደፍ እምበር ንህዝቢ ትግራይ ክጠቕሙ እኮ ኣይኮኑን እዞም ሰባት እዮም ተኸፋፊሎም። ብናይ ባዕሎም ፖለቲካዊ ዕላማ እኮ እዮም ተኸፋፊሎም እዞም ሰብ እዚኦም። ዕላማ እኮ ኣለዎም። ስኢልካ እኮ ኣይኮነን። ወይለ ንዓና ኢሎም ኣይኮኑን። ንህዝቢ ትግራይ ሓንቲ መዓልቲ ንህዝቢ ትግራይ፣ ህዝቢ ትግራይ ከይጣበቀሉ፣ ህዝቢ ትግራይ ዘዋፅኦ ከይዛተየሉ፣ ንስኹም ኣብ መንጎ ኮንኩም ክትሕንክሩ፣ ንስኹም ክትዛተይሉ፣ ንስኹም ንህዝቢ ትግራይ ጥርዓን ክተቕርብሉ ናብ ዓለም። ነቲ ህዝብና ግን ንሕና ክነቕርብ ዘይንኽእል ብኸመይ ምኽንያት እዩ? እንታይ ፀገምኩም? እንታይ ፀገምኩም? ዋ እንታይ ነገርናኩም? ውረዱልና ካብ ርእስና። ድሕሪ ምጭፍጫፍ ድሕሪ ምቕታል ይኣኽለና፣ ይኣኽልና እኮ ምሳኹም ወዲእና። ወዲ ህዝቢ ትግራይ ወዲኡ ሓወይ ዶ ሓፍተይ ዶ ወዲ ኣኮይ ዶ ወዲ ሓትነይ ዶ ዝበሃል ነበረ ተሪፉ። እቲ ኢን ጀነራል ሓፈሻዊ ሓው ዶ ኣለካ ብውልቅኻ? እዋ ሓውካ ተኮይኑ ሓወይ በሎ። እቲ ሓፈሻዊ ከምቲ ናይ ቀደም ግን ከምኡ ክቕፅል ኣይክእልን እዩ ሕጂ። እንታይ ትብል ነይራ? 80 ካብ 100 ኤርትራዊት እየ። በቃ እቲ ናይ ኤርትራውያን ንሱ እዩ ዘሕስባ ዘሎ እምበረይ ናይቲ ትግራዋይ ዝኾነ ዘሎ ኣይሕስባን ዘሎ። ስለዚ ንሕና ምሳኻ ኣለና ከዓ ትብል ትሓስብን። ያ ናይ መንነት ቅልውላው ዘለኩም ሰባት ካብ ኤርትራውን ካብ ትግራዋይን ዝተወለድኩም ከዓኒ ዘይተወለደ የለን። ዝተወለድኩም ከዓ ነታ ናሃትኩም ንዓኹም ንውልቅኹም ከይትጥዕመኩም ክትጥዕመኩም ክትብሉ ደም ህዝቢ ትግራይ ኣብ ማይ ኣይትኽዓውዎ። ኦኬ፣ ኣብ ማይ ኣይተፍስስዎ። ኩሉ ነናይ ባዕሉ መስርሕ ኣለዎ። ኩሉ ነናይ ባዕሉ ፖለቲካዊ መስርሕ ኣለዎ። ስነ ስርዓት ሓዙ። ስኢልኩም ኣንቱም ወሊደ ተወሊደ እንዳበልኩም ኣብ ማእኸል እንዳኣተኹም እቲ ፖለቲካ ከመይ ጌርኩም ትሕንክርዎ ከም ዘለኹም ዘይትፈልጡ ተጋሩ ኣብ ማእኸል ኣቲኹም ትሕንክሩ ዘለኹም ኣደብኩም ሓዙ እየ ክብለኩም ዝደሊ። ኣስተውዕልሉ፣ ኣስተውዕልሉ። ንሕና መንግስቲ ሂግደፍ ይቐጥቂጥኩም። ሂግደፍ ዝበሃል ፓርቲ የብልናን። ንሕና ሂግደፍ ዝበሃል ፓርቲ ኣይንፈልጥን። ንሕና ሓፈሻዊ መንግስቲ ኤርትራ ህዝቢ ኤርትራ ጨፍጪፍዎ ንህዝብና። ኤርትራዊት ኣደ ወሊዳ ኣሰልጢና ዓሊማ ኪድ ዝወደይ ኢላ ዝሰደደቶ መፂኡ። መፂ ነደ ትግራይ ወዳ ቀዚፍላ፣ ቀዚፍዎም ኣሕዋትና፣ ቀዚፍዎም ኣኮታትና። ተወዲኣ። ወዲ ህግደፍ ዝበሃል የለን። ህግደፍ ዝበሃል ንበይኑ ሓደ እንተኣሽሙ የለን። ካብታ ኤርትራ ትበሃል ሃገር ተወሊዱ ዝመፀ ህዝቢ፣ ተዓሊሙ ዝመፀ መንእሰይ፣ ተዓሊሙ ዝመፀ ወተሃደር እዩ ንህዝብና ጨፍጪፍዎን ዘሚትዎን ዓሚፅዎንን ዘይግቡር ገይሩ ናብ ማህፀን ላማ ሰይሩ ዝእቱ ናብቲ ተወለደሉ ተፈጠረሉ ማህፀን ንስኹም ከመይ ጌርኩም ኢኹም ንሰብ ክትሕሰቡ? እንታይ ክብል ከውዒሉ ሳሙኤል ኢሎምኺ? ኣደ ትግራይ ሲ ንወዳ ሰዲዳቶ ንሓፍቱ ክደፍር ኢሉ እዩ ክዛረብ ውዒሉ ኢሎምኺ። ከይዱ እኮ እብለኪ እኮ ኣለኹ፣ ንሃቲ ምስ ሰማዕኩ እንዲ ደመይ ጠጠው ኢሉኒ። ሕጂ እንደ ሰሚዐ ኣጋጣሚ ስኢለ ጎራጉር ነይረ፣ ኣብ ስራሕ ነይረ መፅየ ምስ ረኣኽዎ እዩ ደመይ ጠጠው ኢሉኒ በቃ። ኣብ ቲክቶክ፣ እዚ ናይ ፌስቡክ እዩ፣ ኣብ ቲክቶክ እየ ዝብለኪ ዘለኹ። ትኽ ኢሉ ትኽ ኢሉ ናብታ መስመሩ ከይዱ ናብታ ይግደፉ ቀስ እንዳበለ ይወፅእ ኣሎ። ኣስተውዕሉ ሕጂ ኣዘራርቡ ቀስ እንዳበለ ቀስ እንዳበለ ይወፅእ ኣሎ። ምክንያቱ እቲ ዝሓስቦ ነገር ገይሩ እዩ፣ እቲ ዝሓሰቦ ዕላማ ኣሳኺዑ እዩ። እንታይ ኣለዎ ሕጂ? ጋና ሕጂ ህዝቢ ትግራይ ግን እንታይ ኣለዎ? ኣድሓነት ጌርኩም ንዓና ይትፍርዱና ዝብል ዝሓሳብ ንሱ ካብ ኣድሓነት ዝኸፍአ እዩ። ኩሎም ሓደ እዮም። ወጮ ተገልበጥካዮም ኩሎም ሓደ እዮም። ዝገርመኪ ጋና ወረ ካልኦት እውን ኣፍ ኣውፂኦም ስጋብ እቲ ትግራዋይ ሲ ኣፍ ኣውፂኦም ስጋብ ዝዛረብዎ ጥራይ ይፅበ ዘሎ። ኣብኡ እንከሎ ሲ ባዕሉስ ክዕዘብ ኣይኽእልን ድዩ? ኣነ ኣይርድኣንን እዩ። ና ና፣ ሕጂ እንታይ ይመስለኪ ስታዘይ፣ እቲ ናይ ፖለቲካ ኣፍልጦ ዘለዎ ሰብ ፈሊጥዎም እውን ክኸውን ይኽእል እዩ። ግን ባዕላቶም ከምዚ እንዳበሉ ምስ ግዜ ክሳብ ዝቃልሑ እውን ትዕግስቲ ትግራዋይ ትፈልጥዮ ኢኺ፣ ይዕገሶም ኣሎ። እቲ ሓደ ሓደ ዘይተረድኦም ስኢሉ ሓቂ መሲልዎ ምስኦም ዕንክሊል ዝብል ዘሎ ሰብ ግን ንቓሕ ኢና ክንብሎ ንኽእል፣ ካልእ መማረፂ የለን። በቃ እዚኦም ሲ ሓቅነት ዝተላበሰ ስራሕ ኣይኮኑን ዝሰርሑ ዘለዉ። ንባዕሎም ንፖለቲካዊ ዕላማ ንኻልእን ናይ ባዕሎም መስርሕ እዮም ዝሰርሑ ዘለዉ እዞም ሰባት እዚኦም። ኣበየናይ ዓለም ተራእዩ እንዳሓገዘ ህዝቢ ኣነ እኮ ይሕግዝ ኣለኹ፣ ንስኻ ንሰብካ ንትግራዋይ ከይተልዕሎ ትግራዋይ እንታይ ደኣ ንሕና ኢና ክነልዕሎ ንሕና ኢና ክንዛረበልኩም እንዳበልካ እሞ ከዓኒ ዘይሮም ዘይሮም ናብቲ ናቶም ፓርቲ ምስ ኣተዉ ናብቲ ዕላምኦም ኣሳኺዖም ናብቲ ዝደልይዎ ነገር ምስ ኣተዉ ኸኒ እንታይ ይብሉ ኣለዉ ረእዮም። ንሕና ኢና እኮ ሳላና ኮንፊደንስ የብልኩም እንታይ የብልኩም። እዋ ናይ መን መእተዊ ተኣኻኺብኩም እስኪ ገለ ለማሉ መእተዊ ትግራዋይ ንህዝቡን ንስርሑን ንኻሊእን ብኣኹም ዲና ዝመሓደር ነይሩ ትግራዋይ? ንስኹም ዲኹም ተመሓድርዎ ነይርኩም? ትድፍረቶም እኮ እዩ ዘርእየኪ፣ ትንዕቀቶም። ያ ኢልዎም እኮ ጀነራል ፃድቃን እኮ ኢልዎም። ዝገርሙ እዮም ትንዕቀቶም ትብል ቃል ናይ ጀነራል ፃድቃን ኣብ በረኻ ኮይኑ ተዛረበ ዓሚ በቃ ኩሉ ግዜ እዩ ዝመላለስ ኣብ ሕልናይ። ዝገርሙ እዮም ትንዕቀቶም ብጣዕሚ ትገርሙ ኢኹም ትንዕቀትኩም ናይ ብሓቂ። ሰብ ዘይቆፅርዎ ትግራዋይ ሰብ ኣይቆፅርዎን። ንውላድካሲ ንውላድካስ ኣነ ክሕፅየልካ ኣነ ከምስለልካ ንስኻ ስቕ ኢልካ ከምኡ እኮ ኢላኒ በቃ። ወይለከ ወደቓ። መሕፈርቲ እዮም፣ ብጣዕሚ መሕፈርቲ እዮም። ዘኽፍኣልኩምን ዘፀብቐልኩምን ፈሊጥኩም ተትኸዱ ከምኡ ጌርካ ኣይኮነን እቲ ሰላም ክመፅእ። እንታይ ድመስለኪ ሕጂ በብሓደ እንድዮም ዝወድቁ ዘለዉ። ናይ ዝራቢዕ ሳሙኤል ከዓ ሰዓቱ ስለ ዝኣኸለ እዩ ሕጂ ወፂኡ ከምኡ ዝዛረብ ዘሎ። በቃ ወዲኡ ተወዲኡ በቃ ካብኡ ንላዕሊ። እተን ቪድዮታት ንሪአን ዘለና። ሓሰውቲ ሓሰውቲ። ንሱ እንድዩ ንሱ እኮ ይኾኑ ዝብል ዘሎ። ካልእ ይትረፍ ሎማዓንቲ ሲ ኣነ ኣብቲ ላይቭ ናይ ቲክቶክ ኣትየ ሲ ናይ ኣድሒን ምስ ኡስታዛ ሱዓድ ናይ ቅድሚ 4 ዓመት እዩ ክነግረኩም እየ ኣነ ኢሉ ይሕሱ ነይሩ። ኣንታ ግደፍ ኣይትሓሱ። ኣብኡ ይሰምዕ ነይረ ይፅሕፍ ነይረ። ኣይትሓሱ እንተ ሓሳዊ። ሕጂ እቲ ጌታቸው ወዲ ራያ ዝበሃል ሲ ትግራዋይ ተዝኸውን ንዓይ ከመይ ገይሩ የውፀአኒ ከመይ ገይሩ ይኽልክለኒ? ኣይትሓሱ። እቲ ወንድም ምስኡ ክዛረብ ተበልክዎ ንዓይ ዓፂኒ ማለት እዩ። ስለዚ ኣነሲ መዓስ እየ ከምኡ ኢለ ቪድዮታተይ ኩሉ ኣብ ፌስቡክ ኣሎ ኣብ ዩቱብ ኣሎ። ሰብ ኣትዩ ክደልዮ ይኽእል እዩ። ከምቲ ከማቶም መዓስ ኣነ ጨካን ኮይነ ወይ ሕማቕ ኣይዛረብን እየ ኣነ። መብዛሕቶም ግን ንክረኽቡ ትምኒተይ እዩ። ብሕጊ ድዩ ብሓይሊ ድዩ ብገለ ድዩ ከም ማንም ትግራዋይ ዝምነዮ እንተዘየለ ግን ንማንም ዋላ ወዲ ኣከሉ ግዛይ ኣነ እንታይ ኢለ ኣከሉ ግዛይ እዚኦም ንባዕሎም ሲ ካብ ማንም ንላዕሊ ፀላእቲ ተጋሩ እዮም፣ ሓሰውቲ እዮም። ንሕና ተጋሩ ኢና ገለመለ ዝብሉ ሓሰውቲ እዮም። ኣነ ከምኡ እየ ዝኣምን። ተዘየለስ መዓዝ እየ ኢለሞ ንስኸስ ኩሉ ግዜ ትሰምዕኒ ኢኺ። መዓዝ እየ ከምኡ ኢለ ትዛረብ? በየናይ መለክዒ እዮም ተጋሩ ዝኾኑ? ከይነግሩ ጓና እንታይ እዩ ይዛረበሉ ሕጂ ትውፊ ፅንሒ ክሰደልክ እየ ናይ መዓስ ተዛረበ እዩ ረኪበ ኣለኹ። ንሕና ህዝቢ ኣኩለ ግዛይ ናብ ትግራዋይ ንኸይንለግብ ንገብሮ ዘለና እንዳበለት ሓንቲ ቀንጢባ ኣምፅያ ተዋርዶም ኣላ። እንድዕላ ህግደፍ ድያ እንታይ ፈሊጠ ተዋርዶም ኣላ። ስለዚ ያ ስለዚ ስነ ስርዓት ትግራይ ትዕወት መፅያ። ያ እዚኣተን ሸራሙጥ እየን። ንህዝቢ ትግራይ ይውክልኦን መን እዩ ተጋሩ ገይርዎ እንዶ እንታይ ዶ ከመይ ዶ እንዳበላ ብስኦም ዘዳኽራ ዘለዋ ከዓኒ ተጋሩ ስነ ስርዓት ሓዛ። ኤርትራውያን ዲኽን ተጋሩ ዲኽን ኣገባብ ግበራ። ኣገባብ ስነ ስርዓት ክንሓዛ ውዒሉ ሓዲሩ ምስ ተረዳእክን ፅባሕ ንግሆ ይቕሬታ እንተበልክን ዝተዛረብኩን ቃላት ግን በሰላ ልቢ ንዘለኣለም እዩ ዝተርፍ። ማንም ሰብ እስታዝ ተኾነ ኩሉ ትግራዋይ ኣብዚ ዘሎ በብዝመስሎ ንህዝቡ ድምፂ ክኸውን ዝመፀ ነገር ከቃልዕ። ወላ ሓንቲ ይሰማዕኹም፣ ወላሂ ምንም ኣይሰማዕኹም። ደሓን። ብዝኾነ ኩሉ ብዝኾነ ደሓን ዘረባ ከየብዝሓልኪ፣ ያ ዘረባ ከየብዝሓልኪ ስታዘይ። በርትዒ ቀፅልሉ። ንስኺ ካብታ ሚድያ ንክትእለይ ዝገብርዎ ዘለዉ ውዲት ዘይተኣደነ እዩ። ንህዝብና ባዕልና ኣለናዮ። በቲ ይኹን በቲ ህዝቢ ትግራይ ንህዝቢ ትግራይ ባዕሉ ኣለዎ። ንስኹም ነቲ ህዝብና ሕልፊ ተሓላፊ ተሓለቕቲ ኮንኩም ንህዝብና ክተመሓድርዎን ክተናብርዎን ኣይትኽእሉን ኢኹም። ክትሕግዙ ዲኹም ትደልይዎ? ሓግዙ፣ ግን ኣይትዛረቡ። ኣነ ብወገነይ ሓገዞም ይትረፈና እየ ዝብል። ኣነ ብወገነይ ሓገዞም ይትረፈና እንዳበላ ህዝቢ ኣይበላዕ ኣይረኸብ። ኣይበላዕ ናይ እዚኦም ዳ ናይዚኦም ኣይበላዕ። ጠሚኻ ጠሚኻ ምሕዳር ሓይሽ ካብ ናይ እዚኣቶም። ፅባሕ ንግሆ ጌርናልኩም ጋና ብሕጁ ጌርናልኩም። ሚድያ ናትና ተዛሪብናልኩም ብባዕልና ፖለቲካ ከምዚ ጌርናልኩም። ንስኻትኩም ተዳሂልኩም ነርኩም ዶ? እንታይ እዮም እሞ ዘይብሉ ጓል እንታይ እዮም ዘይብሉ እንታይ ኣዝዩ ኣዑዝ ቢላ። ያ ግን ህዝቢ ትግራይ ዝኩሉ ዓመት ዓሰርተታት ዓመታት ኣኪብኩም ሓቂፍኩም ኣስቤዛ ምስኡ ተማቂልኩም ኣብ ዕዳጋ ዘዝኸበረን ዘዝፀበቐን ንስኹም እንዳቆለብኩም ሰብ ሓወላ ኮንኩም ዘይብልኩም ድማ ወይ ሃብዎም። ደሓን ስደተኛ እንዲኹም ቅርሺ ክልተ ቅርሺ ተተሪፍኩም ኣይ ስደተኛ እንዲኹም ደሓን ኪዱ በሉ ትበሃሉ ከም ዝነበርኩም ኣብ ስደት ዝነበርኩም ምስክረይ ምስክረይ ከምኣ ዘይበለኩም ተኮይኑ ህዝቢ ትግራይ ኣብ ዕዳጋ ህዝቢ ትግራይ ኣብ ገዛ ክራይ ከምኣ ዘይበለኩም ተኮይኑ እቲኦም ዘለዉ ሓደ ሓደ ቁኑዓት ስደተኛታት ምስክረይ ኣብ ዝንጣሕ ዓለም ኣብፂሕኩም። ኣንቲ ሰብ ቀቲሎም እኳ ሰብ ቀቲሎም እኳ ናፃ ዝተባሃሉ ኣብ ትግራይ እኮ እዮም ሰብ ቀቲሎም ናፃ ተባሂሎም ኤርትራውያን። ያ ስደት ዝወለደ ጭንቀት ዝወለደ እዩ። ደሓን ብዘይ ልቦም እዮም። እንታይ ከዘይተገበሩ ናብኡ ኣቲና እሞ ብዙሕ እንዲስሩ ናብኡ ይስሩ። ደሓን ትቆቆፁ ግዳ ክንዛረብ ትቆቆፁ። ያ እንታይ ደኣ። ብዝኾነ ቀፅልሉ ዝሓፍተይ ዕድመ ጥዕና ይሃብኪ። ግን ኣሕዝንዎ ህዝቢ ትግራይ ኣሕዝንዎ ኣጥምይዎ ቁስልና ኣይትጉድኡና። ኣብዚ ኮይንና ደምና ተብተብ ተብተብ ይብለለ ህዝብና በትን በትን ተኸርዲኑ ንስኻትኩም ዶላር ከተሸራሽሩ ንስኻትኩም ማኪንኡ ወሪርኩም ገዝኡ ወሪርኩም ዓራቱ ወሪርኩም ኣብ ሓመድ ኡፍ ኢሉ እንዳደቀሰ ህዝብና ማስጣ ህዝቢ ትግራይ ከውርደልኩም እዩ። ደሓን ተፀበዩ መዓልትኹም ቀሪባ ቀሪባ ኣላ። ሕራይ ኣዜብ። ኣኽእልዎ 10 ግዜ ተተኽትኹና ህግደፍ ዲኹም ተቃወምቲ ዲኹም ደገፍ ዲኹም ባዕልኩም ትፈልጡ ኣይተልዕልዎ ሽምና ሽም ህዝቢ ትግራይ ኣልዒልኩም ኣይትዛረቡ። መዛተይትና ኣይኮንኩም መዛርብትና ኣይኮንኩም። ዓለም ክሳብ ዝፈርደኩም ክሳብ ትፍረዱ ብሓይሊ ዝፍታሕ ብሓይሊ ብሕጊ ዝፍታሕ ብሕጊ ክሳብ ኣብቲ ምብፃሕ ዝበፅሕ። የቐንየለይ ኣዜብ የቐንየለይ ብጣዕሚ ፅቡቕ ኢኺ ተዛሪብኪ በቃ። ንስኺ ድማ ዕድመን ጥዕናን ይሃብኪ ቀፅላሉ ኣጆኹም በርትዓ እዚኣቶም ስለ ዝበሉ በርቲዕኽን በርቲዕኽን ክትሰርሓ ኣለክን። እዚ ንዓኣቶም ዓነውነው ስለ ዘከልክልኦም ጉዶም ስለ ዝወፁ እዩ። ያ እሱ እዩ ብሓቂ ስለ ዝኾነ እዩ ኣብ ከምዚ በፂሖም ዘለዉ ኣልሓምዱሊላህ። መራርያ ብዝኾነ ቀፅልሉ ዝሓፍተይ። የቐንየለይ። ሕራይ። እሺ፣ ሕራይ ዝሓፍተይ፣ ደሓን ሕደሪ። ያ፣ ወዲእና ኢና ሕጂ፣ በቃ ሰዓት 1:30 ኮይኑ ኣሎ ብኣና። ክትኣትዊ ድዩ ደሊኺ ወላስ ናበይ ኢኺ? ናብ ላይቭ ዲኺ? ኦኬ። ደዊለልኪ የበልክን። ዝኾነ ኮይኑ፣ ያ፣ የቐንየለይ፣ ብጣዕሚ እየ ዘመስግን። ኣብ ኩሉ፣ በዞም ሓሰውቲ በዓል ሳሙኤል ይኹኑ፣ በዓል ኩሎም እቶም ጸላእተይ ማለት እዮም። ጸላእተይ ደለይቲ ፋሕፋሕ ኩላቶም ናተይ ጸላእቲ እዮም። ገሊኦም ኣግኣዝያን ዝብሉ፣ ገሊኦም ከዓ ሰረቕቲ፣ ገሊኦም ከዓ ሓሰውቲ፣ ገሊኦም ኩሎም ሓደ እዮም። ንዓይ ካብቶም ደገፍቲ ሻዕብያ ፈልየ ኣይሪኦምን እየ። ካብ ቀደም ኢለኩም እየ። ኩሉ ሓደ እዩ ንዓይ፣ ዜሮ። ወላ ሓደ ኤርትራዊ ዜሮ ዝኣምኖ የብለይን ኣብ ሰዓት እዚ። ካብቲ ጦርነት ጀሚሩ ስጋብ ሕጂ፣ ስጋብ መጠረሽታ ኣነ እምነት የብለይን ኢለኩም እየ። እንተኾነ ኣልሓምዱሊላህ እቲ ሓቂ ዝብሎ ቀስ እንዳበለ ኩሉ ይወፅእ ኣሎ ማለት እዩ። ሳሚ እውን ሰዓት ስለ ዝኣኸለ እዩ። ኣነ ብሓይለይ ዘይኮነ ብሓይሊ ፈጣሪ ኩሎም ክትሪኢኹም በብሓደ ክወፅእ እዩ ጉዶም። ጋና ጋና ከምዚኣ ኢሎም ዓቂሮማ ኣብ ከማን ፀኒሖም ነዊሕ ንዓመትን ገለንሲ፣ ንተጋሩ ከይተፃረፉ እሞ ምሳኹም ኢና ኢሎምሲ ክኢሎም ዝኸዱ ዘለዉ እዚኣ ገንዘብ ስለ ዘላታ እያ። ማኒ ቢዝነስ ስለ ዘላታ ዩቱብ ይእትዉ ኣለዉ፣ ጋሻ ይፅውዑ ኣለዉ፣ ናይ ትግራይ ፖለቲካ ይዛረቡ ኣለዉ። እሱ ስለ ዝኾነ እንጀራ መብልዒ ረኺቦም እያ፣ ስርሖም ረኺቦም። ስራሕ ፈቺ ዝነበሩ ሽዑ እዚ ዓጋመ እዚ ቆንዳፍ ኢሎም ዝፃረፉ ዝውዕሉ ዝነበሩ ሕጂ ብናይ ትግራይ ትዕወት ይሰርሑ ኣለዉ። ተፃሪፎም ይኹኑ ዋላ ደገፍቲ ኢና ኢሎም ይኹኑ ይሰርሑ ኣለዉ ማለት እዮም። ስለዚ ዝእመኑ ኣይኮኑን። ኣብ ሰዓት እዚ ንሕና እቲ ትግራዋይ በቃ ምስ ናሃቱ ተደጋጊፉ ሓደ ኢድ ኮይኑ፣ ህዝብን መንግስትን ተሰማሚዑ እቲ ኣክቲቪስት ይኹን ዋላ እቲ ዝሰርሕ ዘሎ ክሰርሕ እዩ ዝግብኦ። እንተዘየለ ድማ ተጋሩ ውፅእ ዝበልኩም ተጋሩ ከዓ ንፀላእትና ደጊፍና ንህዝብና ኣሕሊፍና ክንህብ ኢና ዝበልኩም ድማ ፅባሕ ንግሆ ብወንጀል ክትሕተቱ ኢኹም። ዋላ ተጋሩ ኩኑ፣ ዋላ ተጋሩ ኩኑ፣ ተጋሩ ጨካናት ተጋሩ እንድሕር ኮይንኩም፣ ናይ ህዝብኹም ዘይሕመኩም እንድሕር ኮይኑ፣ ንህዝብኹም ተንዕቑ ተኾንኩም ፀግዕኹም ትሕዙ። ክትለሓሕሱ ተደሊኹም ንኤርትራውያን ከዓ ዋላ ምሽ ዶንኢ ኣብ እግሮም ምውዳቕ ዋላ ዝገበርኩም ግበሩ ኣይግድሰናን። ካብ ትግራይ ግን ትርሕቁ፣ ካብ ህዝቢ ትግራይ ግን ትርሕቁ። ተዘየለ ግን ኣነ ወዲ ሽረ ዶ ወዲ ራያ ዶ ወዲ መንደፍ ዶ ወዲ ገለ እንዳበልካ ሓሰውቲ ኤርትራውያን ዝጥቀምሉ ዘለዉ፣ ትግርኛ ስለተዛረቡ። ምክንያቱ እንታይ እዩ ዝብለካ? ኣነ ዕባይ ኤርትራ ትግራዋይ ይብለካ። እንደገና ከዓ ኣብ ትግራይ ለሚዶም ዝመፁ ዘረባ ከዓ ከም በዓል እዚኦም ሰለይቲ ቢንያም ምስ በዓል ሳሙኤል ኮይኖም ዝሰርሑ ዘለዉ ተጋሩ ኣይኮኑን፣ ኤርትራውያን እዮም። ፍፁም ናይ ስነ ልቦና ናይ ትግራዋይ ከማን የብሎምን። ፍሉጥ እዩ፣ ትግራዋይ ፍሉጥ እዩ፣ ማንም ክክሕዶ ኣይክእልን እዩ። ስለዚ እዚ ወፂኡ ሳሚ ኢልዎ ዘሎ ድማ ብዛዕባ ኣዶ ትግራይ፣ እዚ ሕማቕ፣ እዚ በላዒ ኩሊት፣ ሸያጢ ኩሊት፣ ዓቕሚ የብልካ ንስኻ ብዛዕባ ኣዶ ትግራይ ንውላዳ ንጓላ ክተድፍር እያ ኢልካ፣ ንስኻ ሓደ ስዲ ስለ ዝኾንካ ኢኻ እምበረይ ማንም ኣደ ጓል ኣንስተይቲ ከምኡ ኣይትብልን እያ። ሸይጣን ከምዚ ናትካ ኣተሓሳስባ ተልይዋ ሸይጣን ስለ ዝኾንካ ንስኻትኩም ትገብርዎ ኢኹም። ምክንያቱ ናይ ሸያጢን ጠባይ ስለ ዘለኩም እምበር ኖርማል ሲ ኣደ ከመይ ገይራ እያ ንውላዳ ክድፈራ ትብል? ንስኻ ግን ንዒቕካ ሞይትካ። መዓልትኻ ግን ኣኺሉ እዩ ኣንታ ዝራቢዕ። ዝራቢዕ ኢኻ ንስኻ። ሰብ ኣይኮንካን። ዝራቢዕ ትፈልጥ? ብናይ ትግራይ ትዕወት ዝሃጠርካ ፀጊብካ። ስለዚ ኣፍካ ሓዝ፣ ስነ ስርዓት ግበር። ሹመ በዓለይ ከዓ ከይተልዕል፣ ኣይ ሹመይ ኣይተኽፍኣኒ፣ እንተ ሓሳዊ። ሓሳዊ ኢኻ ንስኻ። ኣነ ሰብ እየ ዝቆፅረካ ነይረ፣ ግን ሰብ ኣይኮንካ። ሕጂ ከዓ እንዳወፀኻ ከምዚ ኢላ ዶ ናይ ሃይማኖት ዶ ኣድሓነት፣ ኣድሓነት ትፈልጥ ኢኻ። ኣነ ካብ መጀመርታ እንታይ ርእይቶ ከም ዝነበረኒ ንዘይፈልጥ ቪድዮታተይ ኩሉ ብዩቱብ ኣለኩም። ቅድሚ ዓመትን ፈረቓን ቅድሚ 2 ዓመት ዝነበረ ኩሉ ታሪክ ኣሎ፣ ኣብ ዩቱብ ኣሎ፣ ኣብ ፌስቡክ ኣሎ። ተመሊስኩም ክትርእይዎ ትኽእሉ ኢኹም። እዚኦም ግን ሓሰውቲ ምዃኖም ኤርትራውያን ብበዓል ሳሙኤል፣ ብበዓል ሰልጠነ፣ ብበዓል ገለ ታሪክ ዘወርቲ ምዃኖም ዘርእየካ ልክዕ በዚ ናህና ህይወት እዩ። እንታይ ናብ ርሑቕ ንኸይድ? ትማል ተዛረብክዎ ኣነ ኣብ ዩቱብ ዘሎ ሓስዮም ሕጂ ካልእ ይዛረቡ ኣለዉ። እዚኦም ከመይ ጌርካ ትኣምኖም? እዚኦም ከመይ ገይሮም ምሳኻ ኣሕዋት ክኾኑ ይኽእሉ? ከመይ ጌርካ ምስዚኦም ብሓደ ክትነብር ትኽእል? ሰብ ዘይኮኑ? ዋ ትማሊ እኮ ንኣሕዋቱ ኣሕሊፉ ዝሃበ እኳ እዩ። ገንዘብ ብወንጀል ዝሕተቱ እኳ እዮም እዚኦም ኩሎም ኣብ ኤርትራ ከይዶም ክኣትዉ ዘይኽእሉ እኳ እዮም። ስለዚ ንዓና ጀጋኑ ክሰርሑልና ደልዮም ብናይ ትግራይ ትዕወት ሓንቲ ቴሌፎን ደዊላ ስለ ዝበለትካ ሳሚየ ሳሚ ከይተሓመና ስለ ዝበለትካ ኣሚንካ ሞይትካ። እንሻላ ፍግም በል፣ ኣይግድሰናን እዩ ንዓና ኣይምልከተናን እዩ። ንስኻ ዘይተባሃለ ትዛረብ ዘለኻ። ኣነ ንማንም ሰብ ከም ትብሎ ዘለኻ ንስኻ ሕረዱ ይበልኩ ቅተሉ ይበልኩ ሓሳዊ ኮንካ፣ ግን ኣስላመይቲ ስለ ዝኾንኩ እየ ኣሕሚሙካ ንዓኻ። ምክንያቱ ኣብ እስላማይ ዘለካ ፅልኢት ሳሚ ይፈልጥ እየ ፀቢቐ። ብጣዕሚ ወሰን ዘይብሉ ፅልኢት ኣለካ። ስለዚ ንዓይ ምንም ክተርክበለይ ኣይትኽእልን ኢኻ ከምኡ ኢልካ። ምክንያቱ ኣነ ትግራወይቲ እየ፣ እስኻ ኤርትራዊ ኢኻ። ኤርትራኻ ትፅጋዕ ተወዲኣ። ምስ ትግራይ ዘቀራርብ የብልካን። ትግራይ ትዕወት እንዳበልካ ትግራይ ንትግራይ ሓላይ ክትከውን ኣይትኽእልን ኢኻ። እስኻ ሓሳዊ ፀጋዕካ ትሕዝ። ፅባሕ ንግሆ ብመንግስቲ እስኻትኩም ከማን ተሓተትቲ ኢኹም። ሙሽ ዶ ምስ ህዝቢ ትግራይ ክትቀርቡ ክትሕተቱ ኢኹም። ጋና ወንጀል ኣለኩም። ደፋራት ንስኻትኩም ንህዝብኹም ኣሕሊፍኩም ስለ ዝሃብኩም ንሕና ንኣምነኩም መሲልኩም? ኣይንኣምነኩም። ስለዚ ትድውሊ ዘለኺ ኦኬ፣ እሞ ደዊለልኪ እኮ ክንደሻዕ ኣነ ኣይመለስክን። ናብ ላይቭ ክትኣትዊ ተደሊኺ ወላስ ንበይነ ኢኺ ትድውልለይ ዘለኺ? ኣይተረድኣንን። ናብ ላይቭ ዲኺ ወላስ ንዓይ ኢኺ ደሊኽኒ? ሓሳብ ክትህቢ ኣብቲ ላይቭ? ሓሳብ ክህብ ደልየ። እወ ተዛረቢ። ሰምዐኪ ኣምሽየ። ንሕና ተጋሩ ባዕልናን ንባዕልናን ምቅላስ ይሐሸና፣ ህዝብና ባዕልትና ምርዳእ ይሐሸና። ኤርትራዊ ድማ ንጥቕሙ ኢሉ እዩ እምበር ለኣና ሓሊ ኣይኮነን ከም ዝበልክዮ። ትኽክል ክትዛረብዮ ዘምሽኽ እና ኩሎም ፀሊኦም ዘለዉ እቲ ጉዶም ስለ ዝፈለጥክዮም እዩ። ህዝቢ ትግራይ ከዓ ከምዚ ከማይ ለዋህ ኣይፈልጥን፣ ትኽክል ይመስሎ ማለት እዩ። ካብ ንትግራዋይ ምሽጥር ክህብ ንኤርትራዊ ምሽጥር ክህብ እዩ ደስ ዝብሎ ትግራዋይ ማለት። ትግራዋይ ዋላ ክፃረፉን እዮም፣ እቲ ዘሎ ሓቂ ክተኽዐሎም እየ። ካብ ትግራይ ምስ ተጨልዐ እዩ ዝፈልጦ ፃዕዳ ሓፍተይ። ትግራዋይ ማለት እዩ ምስ ተፀፍዐ ደም ምስ ንብዕዎ ፀላእቲ እዩ ዝፈልጦ እምበር ኣብ ኣደባባይ ምስ ፀላእቲ ኮይኑ ክጋፈጥ ኣይኽእልን። ስለዚ ንቃለስ ኩላትና ብሓባር ብሃገርና ኩላትና እየ ክብል እየ እምበር ካልእ ኣይኮነን። እና እዚኣቶም ፀላእቲ ትኽክል ቁልቁል ኣፉ ስድፍእ ዘይብል ሽምባይ ምፍጋም ይኾን እዋ። ወላሂ ስለዚ ካብ ህዝቢ ትግራይ ዝበልፁ ይኮኑ ንሳቶም ኣብዚ ወፂኦም ዝሕጭጩ ዘለው ደፋራት። ትኽክልኪ። ህዝቢ ትግራይ ከርተብ ተቢሎም ረአዮ ጓለይ ዘይብላዕ ዘይስተ ኮይኑ ህዝቢ ትግራይ ከርተት ለይትን ቀትርን ሓመድ ክስታይ ዝኩሉ ውርደትን ሽግርን ረኪቡ ብሰንኮም እንድዮም። እና እዞም ትግራይ ትዕወት ዝብሉ ሲ መብዛሕትኡ ተዘይኣመናዮም ዝሐሸ እየ ዝብል ኣነ። ትኽክል። እና ንስኺ እቲ ውሽጦም ስለ ዝፈለጥክዮም ዳ ኩሎም ኣብ ፅሊ ኣብ ክስታይ እዮም ኣቐሚጦም ዘለዉ። ፀገም የብሉን፣ ፀገም የብሉን። እንታይ ይመስለኪ ንዓይ ዝውስኹለይ ዝጉድሉለይ የብሎምን፣ ወላ ንኢዶም ዝመፀኒ ነገር የለን። ኣነ እቲ ስርሐይ ንሓቂ ስጋብ ዝኾነ ካብ ፈጣሪ ይፅበ እምበር ካብ ማንም ኣይፅበን። ህዝቢ ትግራይ ድማ ርግፀኛ እዩ ልክዕ ከምቲ ኣነ ዝሓስቦ እንተዘይኮነ ካብኡ ንላዕሊ ኣነ ዝፅበዮ። ምክንያቱ እቲ ኣነ እቲ ህዝቢ ዝወረዶ እዩ ኣነ ውሽጠይ ዝስማዓኒ፣ ተረዲእኪ? ከመይ ገይሩ እዩ እዚ ህዝቢ እዚ ከምዚ ኩሉ ሕማቅ ወሪድዎ ሲ ከምዚ ሕጂ ኣብዚ ደገ ዘሎ ኮይኑ ምስ ኤርትራውያን ፈቐዶ ክስዕስዕ ዝሓድር ክስዕስዕ ዝውዕል እንድዒ እንታይ ዓይነት ሰብ ከም ምዃኑ ይርዳእንን። ኤርትራውያን እንተዝኾኑ ግን ንሕና ኣብ ቦታኦም ኮይንና ከምኡ ጌርናዮም እንተዝኸውን ነርና እንኳን ዶ ምሳና ክቀርቡ ክንረክብ። ኣብ መላእ ዓለም ኩሊትና መዋፅ ክልተ ግዜ መዛረብና ይብለካ ኣለኹ። ኣፍ ደገ ገዛና ኩሊትና ኣብ መንቆፅና ይብለካ ኣለኹ። ኤግዛክትሊ። እዚኣቶም ዘምርቁማ እዞም ኣረሜን እዚኣቶም ያ ያ። ከም ትግራዋይ መሲልኪ እሞ ዘረባ ህዝቢ ስማዕ እዩ። ትግራዋይ ምስ ተጨርዐ እዩ ዝፈልጦ። ሕዚ እውን ወሲኾም ከየጥፍኦና ከየጥፍኦና ነጥፍኣዮም እየ ዝብል ኣነ መጨረሻ። እና ኤርትራውያን መብዛሕትኡ ተዘይኣመናዮም ዝሓይሽ እየ ዝብል። ያ ድማ ስእና እኮ ኢልና ንሕና ሲ ካብ ፖለቲካና ይውፁልና፣ ሓገዞም ኣይድልየናን እዩ። ኣብ መንጎና ኣትዮም ኣየባእሱና። ተጋሩ ዘይኮኑ ተጋሩ እዮም እንዳበሉ ንዓና ይፃወቱልና። እንታይ ኢልና እስከ ካልእ ወፂና እንታይ ተዛሪብና ንፈልጥ? እስከ ኣብዚኣ ሲ እንታይ ሕማቕ ብዛዕባኦም ሲ ከምዚ ይኾኑ ዲና ኢልና እቲ ንሳቶም ዝገብርዎ ድማ እቲ ፅልኢቶም እቲ ዝዛረብዎ ኣብ ተረቶም ድዩ ኣብ ፊልሞም ድዩ ኣብ መውስቦ ድዩ ኣብ ኩሉ ዝብሎ ከዓ ነቃልዕ ኣለና ንዛረብ ኣለና። ምክንያቱ ንምንታይ ዘይንዛረብ? ንሕና እኮ ቅድሚ ሕጂ ተዛሪብና ኣይንፈልጥን። ምክንያቱ ሓውካ ተኮይኑ ድሓር ምስ ሽግሩ ኢኻ ሓወይ ኢልካ ትቕበሎ። ንሳቶም ግን ሓው ስለ ዘይረኣዩና ንዓና ከም ፀላእትና ኮይኖም ስለ ዝቐረቡና ሕጂ ድሕሪ ሕጂ ግን ከም ፀላእትና ኢና ንቐርቦም፣ ኣሕዋትና ኢና ንቐርቦም። 30 ዓመት ሙሉእ እዚ ስለ ዝሰርሕሉ ንሕና ከዓ ደቂ ስለ ዝነበርና ሕዚ ከዓ ይሽከርከሩ ኣለዉ እዚኣቶም እብለካ ኣለኹ። ስለዚ ክንደኣቶም ይኾን ክንርኦም ንሕና ንኽእሎ ዘለና ኣይመስለንን እና ንቃለስ ተቃሊስና ብሓበራ ዘይንሰግረዎ የለን ትብል እየ እምበር ካልእ ኣይኮነን። ኣይዞኺ ህዝቢ ትግራይ ከምኡ ጌርኪ ኣንቅሕዮ። ከምዚ ኢለ ኣይ ንኩሉ ምንቃሕ ፅቡቅ ኢሉ ህዝብና ነርዳእ፣ ዓድና ሓራ ነውፅእ፣ ንቃለስ ነቃልስ እየ ክብለክን። ኣይዞኺ ዝሓፍተይ ብሩኽ ለይቲ ይቐንየልና። የቐንየለይ ሓራይ ዝሓፍተይ የቐንየለይ ብሩኽ ለይቲ። ፅቡቅ መወዳእታ ጌርክና። እሱ እዩ በቃ ትግራይን ተጋሩ ብተጋሩ ደኣ ክኸውን ኣለዎ እምበር እዚ ሕምስምስ ኣየድልየናን እዩ። እዚኣቶም ከዓ ጋናቶም ካልኦት ከዓ ጋና ረብል ዓለሚን ከቃልዖም ክትርእዩ በብሓደ በብሓደ ኩሉ ዝከኣሎ ጎይታ ክወፅእ እዩ። እቲ ናይ ልቦም ሕጂ ከምዚ ኢሎም ዓቢጦሞ ዘለዉ ዓቕሎም ፀቢቦም ዘሎ ሓንቲ መዓልቲ ክትመፅያ ኩሉ ተተኪሶም ከውፅእዎ እዮም። ኩላቶም እንህለው በብሓደ ወፂኦም እዮም። ርኢናዮም ኢና፣ ኣብ ኩሉ ኩነታት ርኢናዮም ኢና። በዓል እዞም ብላሽ ዶ በዓል ሰልጣንያ ዶ በዓል ገለ ዶ ኩሎም ተዛሪቦም እዮም። እዚ ኩሉ ግፍዒ እንዳተዛረበት እዛ ዕንቅርቢት ሓፍቶም ከማን ኣፎም ሒዞም ሕጂ ህዝቢ ትግራይ እንዳተፀረፈ ኣፎም ሒዞም ምንም ኣይብሉ። ስለዚ ዝኾነ ኮይኑ ኣብዚ ክንውድእ ኢና። ኣኻእሎት ረብል ዓለሚን ባዕሉ ይሃበና እምበር ብጣዕሚ እዮም በዲሎምና። ምክንያቱ ኣብቲ ሽግርና ከማነይ ሽግርና ክንክእል ኣይገደፉና ኣይገደፉና። ስለዚ ካብ ዝኸፍእ የለን። እዚ እውን ናይ ባዕሉ ካብቲ ክፋል ናይ ጀኖሳይድ ስለ ዝኾነ ንሕና ተስፋ ከይቆረፅና ክንሰርሕ ኣለና። ሓድነትና ክነስጥም ኣለና። ዕድል ክንቦም የብልና። ዋላ እቶም ናህና ዝጋገዩ ዘለዉ መናእሰይ ቀስ እንዳበልና ንዓኣቶም እውን ክንመልሶም ክንክእል ኣለና እንዳበልኩ ፅቡቅ ለይቲ ይግበረልኩም ይግበረልና። ያ ወጊሑ እዩ ባና ከማን እኳ እና ረቢ ዓፊ ይበለና ንኩሉ ነገር። سبحان اللهم وبحمدك نشهد أن لا إله إلا أنت نستغفرك ونتوب إليك. بسم الله الرحمن الرحيم. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.